ማርያም እምነ ወሞ ለእግዚእነ ሰአሊ በእንቲአነ ከመ ይማረነ ወይሳለነ ያሰሪ ሄርቶ በላዕሌነ ሰራለነ ሰንበተ ለዕረፍተ ዚአነ ፍስሐ ወሰላም ለእለ አመነ። ሰላም አብ ወወልድ ወመንፈስ ቅዱስ ፍቅር ለእግዝእትነ ማርያም ድንግል ወላዲተ አምላክ ሞገሰ መስቀል ወሀብተ ረድኤቱ ለእግዚእነ አምላክነ መድኃኒነ ኢየሱስ ክርስቶስ ወትረ ያሃሉ ማእከሌነ ወማእከለ ኩልክሙ ሕዝበ ክርስቲያን እግዚኦ መሐረነ እግዚኦ መሐረነ መሐረነ እግዚኦ መሐረነ መሐረነ ክርስቶስ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ እግዚኦ መሐረነ መሐረነ ክርስቶስ እግዚኦ መሐረነ ክርስቶስ ዘነግ መስዋዕት ዘሰርክ ዘነገሮሙ ዜና አምላክነ መድኃኒነ ኢየሱስ ክርስቶስ እምድኅረ ትንሣኤሁ እሙታን እምቅድመ ዕርገቱ ሰሰማይ ሳልዎ ምሕረቱ ያህሉ ምስለ ኩልነ ሕዝበ ክርስቲያን ወምስለ ነፍሳት አክብርቲከ ሃይማኖቲከ ምስለ ገብርከ ኖኅ ምስለ ኩልነ ሕዝበ ክርስቲያን ለዓለመ ዓለም ቅዱስ
እየመውት ኣብ ቅድስት ድንግል ማርያም ዘወልደ ኦ ጎይታ ይረበለና። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሃይማኖት ዘጠምቀ ኣብ ዕንፀይቲ መስቀል ዝተሰቕለ ኦ ጎይታ ይረበለልና። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ሙታን ተፈልዩ ዝነሰ ብምስጋና ናብ ሰማይ ዝተዓረገ ኣብ የማነ አቡኡ ዝተቐመጠ ከማንን ንሙታንን ክፈርድ ከም ብሓድሽ ክመጽእ እዩ። ኦ ጎይታ ይቅረበለልና። ቅዱሳና ምስጋና ንወድ ምስጋና ንመንፈስ ቅዱስ ይኹን ሎምን ኩሉ ሰዓትን ንዘለዓለም ዓለም አሜን አሜን። ይሁን ይሁንና። ቅዱስ ስሉስ እግዚአብሔር ሕያው ዘላለም ነዚዮን ስብሐት ለእግዚአብሔር ጎይታናኻ ሁሉን ዝፈጠርካ ዘይትርኢ ኣምላኽ ኩልንትናና ነምልኸካ ኣለና። እውን ፍልጦ ብሓያት ዝኾንካ ጎይታ ናይ ንጎ ምስጋና ንውፍየልካ ኣለና። ባዕሉ ዘምሕረት ናይ ነፍሲ ፈጣርያ ዝኾንካ ኣምላክ ቅድሚ ጣዕሪ ዓለም ካብ ኣብ እንተወለድካ ነመስግነካ ኣለና። ቅዱሳን ዝዓርፍ ናይ ፍቕቲ ቃሊኻ ንስኻ ብዘይቋር ምስጋናን ባዕሉ ሰራዊት መላእክትን ትምስገን ኢኻ። ብዘይተፈጠርካ ብዋት ዝፈጠርካ ንጹሕን ቅዱስን ዘይትመርመር ኢኻ። ናይ ምስጋናኻ ስውር ጥበብ ነገርካ እናመመሪኻ ዘይጠፍ ብርሃን ተስፋኻንና ንዓኻ ምስጋናን ክብርን ቅድስና ነቕርብ ኣለና። ኣብ ጎይታ ንሕና በረትካ ንጹህ ምስጋና ንውፍለና ህዝብኻ ንዓኻ የመስግኑ ኣለዉ። ዝፈጠርካ ካብ ፍጹም ጸጋ ወሃብ ጸጋ ዝኾንካ ርእሰ ኣእምሮ ነፍሰ ተረ መዝገብ ጥበብ ረዳእ መንፈስ ቅዱስ መሃብ ዘብቲ መምህር ቅዱሳንን መሰረት ዓለም ዝኾንካ ጸሎን ጸሃን ትቕበል ወልዲ ዋህድ ንዓኻ ነመስግን ቀዳም ንዓኻ ነመስግን ኣለና። ቀዳማይ በኹርናይ ኣብቃ ነዞም ንጽዋዓካ ንኣና ንኹሉ ዝኸውን ናትካ ጸጋ ዝሃብካና ንስኻኸ ኦነብሩ ዘይብሉ ንጹሕ ኣቦ ጻጽየን ቁንቁንን ዘይበላሹ ኣብ ዘሎ ነቶም ብፍጹም ልቢ ዝኣምንኻ ትህብ ንመላእክትኻ ከመስግኖ ዘፍቶም ዓለም ከይተፈጥረ ዝነበረ ዘይጠፍዕ ኣለውና ብርሃኒኻ ነታ ኣባና ዝረመረ መዝገብ ጽልመት ኣርሒቕካ ብፍቓድ ኣባኻ ብራኻልና ካብ ማዕሙ ጸልማታን ብርሃን ኣውፃኻልና ካብ ሞት ኣድንካ ሕይወት ኣብካልና ካብ ባርነት ሓር ኣውፃኻልና ብመስቀልካ ናብቲ ኣብ ሰማያት ዘሎ ኣባኻ ኣረብካና ብወንጌል መራሕኻና ብነቢያት እውን እናዘዝካና ኦ ኣምላኽ ባዕልኻ ኢኻ ዘቕረብካና ስለዚ ጎይታ ንሕና በረትካ ንኣኻ ንኣምላኽና ክንውድስን ብዘይ ምቁራጽ ኩሉ ሰዓት ከነመስግን ብርሃና በና ህዝቢ እውን ንዓኻ ይውድሱ ኣለዉ። ሳቦ ልዕሊ ኩሉን ዝኾንካ ኢየሱስ ወዲ እግዚኣብሔር ምስ ናይ ዘላለም መንግሥትኻ ምስጋና ዝንሳሳ ጊዜ ከኣብና ነቕርብ ኣለና። ኩሉ ፍጥረት ድማ ብምርዓድን መንፈስ ፍርሃትን የመስግነካ ኣሎ። ኦ ኩሉን ዝፈርሖ ኩሎም ነፍሳት ጻድቃን ብኣኻ ጸኒዖም ይነብሩ። መናፍስቲ ዘምጽኦ ማሕሰም ኣብላትካ ሆና ዘዳኻ ካብ ጥፋት ወደ ሕይወት ዝኾንካልና ንስኻ ኢኻ።
ናብትናይ ዘለዓለም ተስፋ መድሓን ዘለዉ ፀገም የጎይ ዝኾንካና ንስኻኻ ነቶም ባሕሪ ጭንቑ ተድሕን ነቶም ኣብ ምድረ በዳ ዘለኹ ኣብ ፀጋኻ ትሕውይ ነቶም ኣብ ፅሉም ማእሰር ዘለኹ ኣምሳቶም ትነብር ካብ ማእሰርቲ ዝፈታሕኻና ንመሳኺንን ንዝበኺኑ ዝናዘዞም ነቶም ፃመው ድማ ብመስቀሉ ዝብጆም ነቶም ኣብኡ ተወከልና ኩሉ መዓት ካባና ዝመልስን ዘርቅን ንስኻ ኢኻ ወጎይታ ነቢያትን ሃዋርያትን ብሕቡእ ንዘመስግኑኻ ንዓኻ ንውድስን ነመስግነካን ኣለና እማህደር ህይወት ምንትኸ ንዕርፍ ብኣኻ ኣሚንና ፍቓድካ እናገበርና ብትእዛዝካ ከም እንመላለስ ግበረና ጎይታ ንኩሉና ንእሽትን ንዓበይትን ንመመሓደሩን ንህዝቡን ንጓሳን መጓሲኡን ብመረትካ ሓሉ ኦ ጎይታና ንኣምላኽና ብሩህ መንግስትናትካ ይምኖ ካብ ቅድሚ ዓለም ምስጋና ንኣብን ወልድን መንፈስ ቅዱስን ይግባእ ሎምን ኩሉ ሰዓን ውሉድ ወለዶን ዘይውዳን ዘለዓለም ዓለም ለዓለም ወለ ትውልደ ትውልድ ዘያሃልቅ ለዓለም ዓለም አሜን። ጸጋ ዘእግዚአብሔር ያሉ ምስለ ኩልከ ምስለ መንፈስከ ለአምላክ ህልና ልብከ ብነ አበ እግዚአብሔር አቡነ ዘበሰማያት አቡነ በሰማያት አቡነ ዘበሰማያት አብርሃም እግዚኦ ውስተ መንሱት እግዚአብሔር ኣብ ወሃብ ብርሃን እዩ ንኩሉ ዝኸውን ሓይሊ ዘለዎ ንኩሉ ነፍሱን ዝሕሉ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ ናብ ህይወት ዝመርቕ ዘይሓልፍ ሓጎስ ዝህብ ከም መዐንቀፍ ጸልመት ዘውፃእኸና ዘይርከብ ብርሃን ከዓ ፀጋኻና ነቶም ባኻ እናምን ከም ማሰርቲ በቲሕኻ ብእምነት ከለልካና ቅዱሳት ኣባሮት ዘይርሕቕ ምስኣቶም ዝነብር ነታ ብምፍራን ብምርዓድን ትልሙና ነፍሲ ዘይጽነን ቅድሚ ሓሳብ ኩሉ ዝፈልጥ ቅንሕናኻ ዝምርምር ከይለመናዮ ዘልየልና ፈሪጡ ቃሪበና ብዘይምጥርጣር ክንጽኡ ከለና ሰምዓና ዘይምርምበር ብርሃን ሰራዊት ሰማያት እዩ ናይቶም ሓድሮም ዝነብር ሊቃነ መላእክቲ ምስጋና ማልየት ሰማይ እዩ ወጎይታ ንልምነካ ኣለና ስምዓና ንዓኻ ነመስግን ንዓኻ ንውድስን ንዓኻ ንባርኽን ኣለና በኣኻ ድማ ክንጸንብ እምነት ዘይቋረጽ ቃል ሃበና ኦ ጎይታ ንሕና ባሮትካ ነመስግነካ ኣሎና
ጌታ ኢየሱስ ክርስቶስ ለመናና ስምዓና ንዓባሳት ቃል ንስውራት ምርኩዝ ንዕውራት ብርሃን ንሓንካሳት እግርን ለምጻማት ምንጽእ ብሕማም ተታሕ ዝምሕወይ ንጸማማት ዝኮንካ እዮም ንሞት ዘለፎ ንጸልማት ካሰቐዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍ መብራህቲ እዩ ኩሉ ሰዓብ ንቅዱሳን ዘብርህ ፀሓይ ብምድፍታው ንኩሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ንኩሉ ተገለጽካ ነፍሲ መለስካ ንስኻኻ ንኩሉ ድማ በብዘለዮ ቀዲምካ ሓለኻ ንመላእክቲ ዝፈጠርካ ብኩሉ ገጽ ዓለም ንምድሪ ዝፈጠርካ ንስኻኻ ካብ ጥንቲ ጥበብን ኣይምሮን ካብ ኣብ ናብዚ ዓለም ተላኸ ዘላዊ ዘይበርስን ዘይምርመርን እዩ ዘይረአ መንፈስ እዩ ነዘበሰርካ እናንጽኻ ምስጉን ኢኻ ስምካውን መሰንክሪ ኦ ጐይታ ምእንቲ ዝንሕና ቆረትካ ነመስግነካ ኣሎና ዝቅድስ ምስጋና ሳልሳ ጊዜ ነባኻ ነቕርብ ኣለና ዘይልወጥ ናትካ እምነት ሃብካና ብኻ ማእሰርቲ ሞት ክንስሕር ግበርካና ካብ ሰብ መራሕቲ ክኾኑ ነቶም ባኻ ዝኣምኑ ቁንዕልና ዝሃብካ ንስኻኻ ንኩሉ ሓይሊ ሰላም መንፈስ ክንረግጽ ሃብካና ዘይፍታሕ ክንፈትሕ ድማ ምስ ኣቦኻ ፍቕር ገበርካልና ኣብ ማእኸልና ኹንካ ድመሓረካና ጐይታ ነቶም ድልሙንኻ ስምዓዮም ጐይታ እዞም እንድልምነካ ናይ ንከሰሳብ ጊዜ ክስሳብ ልዕሊ ጸላይና ዳዕወት ሃበና ካብ ምትላል ጸላእ ክንሕሉ ዘይቋርጽ ጸሎት ሃበና ኦ ዘላማክ ስማዕ ንመበለት ኣጻናን ዘፍታማትካ ተቐበል ብሓጢኣት ዝርሖስ ብረትካ አንጽን ዓያሻ ለብም ንጥፋት ምለስ ኣብ ቤት ማእሰርትን ዘለዉ ኣድሕን ኦ ጐይታናን ኣምላኽናን ብርኹ መንግሥትናትካ እሞ ንኹልና ጸግዖ ኩነና ስመለከ እግዚኦ አምላክነ መንግሥት ቡሩክ አሜን ያሁ ለእግዚአብሔር ያሃሉ ምስሌክሙ ምስለ መንፈስከ ለአምላክ ሬቶ ይደሉ መድኃን ነፍስናን ዝኾንካን ዘይትልወጥና ኸና መሰረተ ባትን ዓቃባ ኣልባብናን ዓልብናን ኣዘብራኻልና ጸልማት ሕልና ርሕቃ ብናትካ ኣይምሮ ዝኸለልካና ንስኻኻ ነትንትፋቶ ፈይ ናይ ትሰብ መስቀል ወድኻ ድሓንካዮ ብዘይጠፍእ ሓደስካ ብትእዛዝካ ድማ ስሕተታት ጠፈ ነትጠፈረለኻዮ ብሞት ወድኻን ተበጀኻዮ ኦ ጐይታ ምእንቲ ዝንሕና ባረትካ ነመስግነካ ኣሎና ብአገ ጐይታን ወድሰካ ኣሎና ሊቃነ መላእክቲ ብዘይቋር ምስጋና ማህሌት ኩሉ ሰዓት ዘመስግኑኻ ኢኻ ጐይታ ዛጋስ ጽባ ኩትትን ማሌትን ኩሉ ሰዓት ዘመስግኑኻ ናይ ክብሪ ምስጋና እዩ ቅድም ምሳኻ ዝነበረ ነትካ ቃልህን ነትካ ምኽርን ነትካ ጥበብን ነትካ ምጽሓን ዝለሃካ ኢኻ ዓለም ከይተፈጥረ ምሳኻ ኣለዉ ዝኾነ እወ እቲ ባህሪ ሰብ ንምድሓም ስጋት ተገልጸካ ልካባሮታት እያ ሓራ ዘውፃና ወድኻን ፍቅርካን ጐይታና ኢየሱስ ክርስቶስ እዩ ስለዚ ጐይታ ንሕና ባሮትካ ንውድሰካ ኣሎና ንውድሰ
ሀቢወት ጎይታን አኻ ካብ መዓሙቕ ልብና ምዛርሳ ጊዜ ውዳሴ ነቕርበልካ ኣለና ነፍሲ ትሖታት ዝርአየኒ ጭኑቕ መንፈስ ስለ ዘይበለ ነቶም ተሰዱ ዝቕበሎምን ዝረዶምን ነቶም ኣብ ረግረግ ሓጢኣት ጠዋሒቶም ሳቐይ መድሓኒን ጥምያት ዝሓለየ ንግፍዓት ዝውከለሎም ዓርቂ መመናን ንጻድቃን ዝምስክረሎም ንንጹሓን ማሕደሪኦም ብጽድቂ ንዝጽውዕዎ ሰማዕይን መበለት ቀዳኒ ዘቕታማት ዝኣልነታ ምራ ምስጋና እምነትን ጓዕ መንፈስን ኣብ ጸጋን ሓይልን ክትኮን ተኽለ ቤተ ክርስቲያን ቆልመራዝህ ወጎይታ ከየረፍና ኩሉ ሰዓና ኻ እናወደስና ብኣምሳል መንግሥትኻ ብልባትና ንፈልጥ ኣለና ባኻ ብፍቕሪ ወድኻን ጎይታና ኢየሱስን ብምስጋናን ጽንዓቱን ዘለካ ንዘለዓለም ዓለም በእንቲአከ ወበእንተፍቁር ወልድከ እግዚእነ ኢየሱስ ዘበቱ ለክ ስብሃት ወኢሕዝ ለዓለም ዓለም አሜን። አሜን ይበሉ መላእክተ ሰማይ በኪዳነ ቃሉ ስሉስ በአካሉ በአማኑኤል ስሙ በማርያም ወላዲቱ ይለመነና መሐረ አምላክ መሐረና ይቅረ በሃለ አምላክ ቅረብ ለልና አምላኽና ቤትካ ወጋሕታ ተረኺብና ልብና ናባኻ ቃሪርና ንልምን ኣለና እንጽልዮ ዘለና ጸሎት አምላኽና ኣብ ቅድሜኻ ቅቡል ግበረልና መዝሙርና መዝሙር መላእክቲ ከም ተቐበልካ ተቐበለልና ዕጣንና ሕሩይ መስዋዕትና ቐጽስ ስሙር ጸሎትና ስሙዕ ግበረልና ኩሉ ንኽብርኻ ንዓና ድማ ገጽካ መርአይ ይግበረልና ወዲ ሰብ መወዳእቱ እንተጸበቐ ኣምላኽና መወዳእታና ጸብቐልና ኣብዚ ምድሪ ኮይንና ብዛዕባ ሰማያዊ ኣብዛ ግዝያዊት ኮይንና ብዛዕባ ዘለዓለማዊት ክንሓስብ ድማ ኣእምሮና ኣስፍሕ ናብ ሰማይ ከም ንጥምት ግበረልና ዝሃብካና ዓድማ ኣምላኽና ብመንፈስና ዓብየሉ ናብ ሰማይ ንጥምተሉ መገድኻ እንሕዘሉ ተኣዘዝናየ ንፍጽመሉ ግበረልና ንዓለም ሰላም ነዛ ዘለና የሃገር ሰላም ንሃገርና ንህዝብና ንጎራብትና መንጎና ሰላም ሃበና ኣብ ሕማም ዘለው ፈውሰልና ኣብ ሓዘን ዘለው ጻናንዓልና ተጨኒቖም ዘለው ርህወሎም ጠምዮም ጸሚዮም ዘለው ንስኣልና ብስጋ ኣብ ነፍሲ ተኣትር ፍትሓልና ፋሕ ዝበሎ ኣክበልና ኣብ ፀበባ ኣብ መከራ ኣብ እህንታ ኣብ ሽግር ዘሎ መሰሮ ፍጠረሎም ኣብ ወፍሪ ዘለው ድሓን የትወልና ናብ ርሑቕ ናብ ቀረባ ዝገሽኩሎም ካብ መገሽኦም ድሓን ምለሰልና ዝወለድናዮም ኩሎም ባሪካ ቀዲስካ ናትካ ገድካ ዕብየልና ኣብ ሃገርናን ኣብ ከባቢናን ኣብ ተፈላለየ ኩነዓት ዓለም ዝወርሓት ክረምቲ እማ ኣምላኽና ዝናም ጠሊ ዝናም ሻይ ዝናም በረኸታን ዝመልና ዝበቆለ እኽሊ ድማ ካብ ነፋሪ ካብ ነጣረ ድሒንካ ኣብ ምህርቲ ኣብ ፍረ ብፅሓልና ነብሰ ገብርከኖ ገነት መንግሥተ ሰማይ ዓሪፈልና ከምቲ ሐዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንጽዋዓካ ኣለና ሰማያት ትነብር ኣቦና ስምካ ይቀድስ መንግሥትካ ትምጻእ ፍቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ንዕለት ምግብና ለማሃበና ሕናን ዝበደሉና በደሎም ከም ዝሓደግናሎ በደልና ንዕመሳና እንደገልና ካብ ክፉ ኣድሕነና እምበር ኣብ ፈተና ይተእትወና መንግሥትን ሓይልን ክብርን ዘለዓለም ናትካ ኢማ ኣሜን ኦ ዝትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ሕሊናኸ ድንግል ኢኺ ብስጋክ እውን ድንግል ኢኺ ኣደ እግዚኣብሔር ጽባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ ኦ ምልእተ ጸጋ እግዚኣብሔር ምሳኺ እዩ
ኦ ፍስህቲ ደስ ይበልኪ ኃጢአትና ሰሪየልና ነፍቱ ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። እግዚኦ ጸወነ ኮንከነ ጸወነ ኮንከነ ለትውልደ ትውልድ ትውልደ ትውልድ እግዚኦ ጸወነ ኮንከነ ለትውልደ ትውልድ ተድባረ ደዊነ ለይኩን ብርሃኑ ለእግዚአብሔር አምላክነ ላዕሌነ ስብሐት ለአብ ወወልድ ወመንፈስ ቅዱስ ለይኩን ብርሃኑ ለእግዚአብሔር አምላክነ ላዕሌነ እግዚኦ እግዚኦ ኩነኔ
ካቦ ኩነኔ ከሃቦ ለንጉሥ እግዚኦ ኩነኔ ከሃቦ ለንጉሥ ስብሐት ለይኩን ወይኩንን እምባሕር ውስተ ባሕር ውስተ ባሕር ወእምአፍላግ እስከ አጽናፈ ዓለም እስከ አጽናፈ ዓለም ስብሐት ለአብ ወወልድ ወመንፈስ ቅዱስ አይኮንን ባሕር እስከ ባሕር ወእምአፍላግ እስከ አጽናፈ ዓለም ግነዩ ለእግዚአብሔር ግነዩ ለእግዚአብሔር እስመ ኄር እስመ ኄር
እስመ ለዓለም ምሕረቱ ሃሌሉያ ሃሌሉያ ዘየኦብ ሲሳየ ዘየኦብ ሲሳየ ለኵሎ ዘሥጋ ለኵሎ ዘሥጋ በስመ ለዓለም ምሕረቱ እስመ ለዓለም ምሕረቱ ግነዮ ለአምላከ ሰማይ ለአምላከ ሰማይ ስብሐት ለአብ ወወልድ ወመንፈስ ቅዱስ ወለዓለመ ዓለም ዘኢዮብ ሲሳየ ለኵሎ ዘሥጋ ለዓለም ምሕረቱ ግነዮ ለአምላከ ሰማይ ከም በሃደሽ ኩለን እግዚአብሔር አብ በጎይታናን መድኃናን ኢየሱስ ክርስቶስ ንልምን ኣለና ንውሓተይ ስለ ዝሃለወና ነመስግኖ ኣለና ካብ ጸልማት ናብ ብርሃን ካብ ጥፋት ናብ ህይወት ካብ ድንቁርና ናብ ፍጹም ፍልጠት ኣብፅሕና እዩ ልምዓቲ ድማ ብኩሉ ሰላምን ጥዕናን ክህልወና ንህዝብኻ ብሓይሊ መላእኽቲ ክሓፅርን ንልምኖ ኣለና ነዚ ኩሉ ግብሪ በረኸት ስልጣን ዘለዎ እግዚአብሔር ኣምላኽና እዩ ወየጽርሕዎ በኃይለ መላእክቲሁ ዘለኩሉ ግብረ በረከት ስልጣን በቱ እግዚአብሔር አምላክን ሰማያት ነብር አቦና ስምከ ይቀደስ መንግሥትከ ትምጻእ ምድር ይኹን ዕለት ምግብና ለማሃበና
ንሕና ንዝበደሉና በደሎም ከምዝሃደግናሎም በደልና ናብሳና እንደገልና ካብ ክፉ አድኅነና እምበር ኣብ ፈተና ይተእትወና መንግሥትን ሓይልን ክብርን ንዘለዓለም ናትካ ኢኻ አሜን። ኦ እግዝእትየ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕሊና ድንግል ኢኺ ብስጋ ወድንግል ኢኺ ኣደ እግዚአብሔር ጸባኦት ሰራዊት ሰላም ለክለኹ ንስኺ ካብ አንስቲ ብርክቲ ኢኺ ፍረ ከርሥኹም ብሩኽ እዩ። ኦ ምልእተ ጸጋ እግዚአብሔር ምሳኺ እዩ። ኦ ፍስቲ ደስ ይበልኪ ኃጢአትና ሰሪየልና ነፍትው ወድኽ ኢየሱስ ክርስቶስ ምንታና ምሕረት ለምንልና አሜን። ኦ ንኩሉ ትሕዝ ጎይታ ንውሓት ለይቲ ዝሓለኸና ንስኻ ካሞ ሙሉእ መዓልቲ ድማ ብኩሉ ሰላምን ብድሓንን ከም እንውዕል ግበረና። ኦ ንኩሉ ትሕዝ ጎይታ ርሩሕ መርሓ መልአካ ስድደልና ከም ዕቤት ፍቅርኻ ይቅርበለልና ከም ብዝምሕረትካ ድማ ኣበሳና ደምስስ ካባና ንሓደግካ ካብ ጸጋኻ ውፁን ፍሉይ ናይ ትግበር ምእንቲ እቲ ኣብ ልዕለና ተሰሚዕ ዓብይ ስምካ ኢልካ ይቅርበለልና ናይትሕደገና ኣብ ቅድሜኻ ናብ ቅድሚ ክርስቶስ ወድኻ ንመጎስ ክንረክብ ኣበና ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘሎካ ሎምን ኩሉ ሰዓን ዘለዓለም ዓለም ይእዜኒ ዘልፈህሚ ወለዓለመ ዓለም ለከ ይደሉ እግዚኦ ለከ ይደሉ እግዚኦ ስብሐት በጽዮን ለከ ይደሉ እግዚኦ ስብሐት በጽዮን ጽርሑ እንዘ ይስየብሖ አርወዮ ለትለሚሃ አርወዮ ለትለሚሃ ወአስምሮ ለማይረራ አስምሮ ለማይረራ ወበነጠብጣብከ ትበቁል ተፈሲያ ኩል ተፈሲ ስብሐት ለአብ ወወልድ
መንፈስ ቅዱስ አርወዮ ለድለቢያ ወአስምሮ ለማይረራ ወበለጠብጣብ ክትበቁል ተበሲያ ዘይመውት ሕያው ዘይድቅስ ስጉ ዘይደክም ፈጣሪ ኣብ ልዕሊ ኩሉ ስልጣን ዘለካ ዘይትሽወር ኣምላኽ ኢኻ ንስምካ ከመስግኑን ቅዱስን ዝፈጠርካዮም ኣብ ሰማያትን ኣብ ምድርን ዘለዉ ኩሎም ናባኻ የንቃዕርሩ ኣለዉ ዓለም ዝሓዝካ እግዚኣብሔር ኣምላኽና ንስኻ ኢኻ ዘፈጠርከ ለስምከ ይሰብሑ ወያይኩቱ አሃዚ ዓለም እግዚአብሔር አምላክነ ሰማያት ትነብር አቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት መግብና ሎሚ ሃበና ንሕና ንዝበደሉና በደሎም ከም ዝሃደግናሎም በደልና ናበሳና እንደገና ካብ ክፉ አድሕነና እምበር ኣብ ፈተና ይትእትወና መንግስትን ሓይልን ክብርን ንዘለዓለም ናትካ ኢማ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ሕሊናኸ ድንግል ኢኺ ብስጋኽ እውን ድንግል ኢኺ እግዚአብሔር ጸባዖት ጎይታ ሰራዊት ሰላም ለክለኹ ንስኺ ካብ አንስቲ ብርክቲ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ ይበልኪ ኃጢአትና ሰሪየልና ናብ ፍትው ወድኺ ኢየሱስ ክርስቶስ መንታና ምሕረት ለምንልና ኦ አሜን። ኦ አምላኽና አምላኽ ሓጎስን አምላኽ ደስታን ኢኻ እሞ ነዚ ሓይለ ምስጋናኻ ብዝሓድሩ ቤተ መቅደስካ ካባኻ ስርየትን ህይወትን ክልሙፃም እዮም ዝመፁ ሰብኡትን ኣንስትን ባረትካ ጸሎቶም ተቐበል ኣበስኦም ሕደገሎም ናብ ግብሪ ሓጢኣቶም ኣይትጠምት ንስሖም ተቐበል ጸሎቶም ከምጦም መዓዛብ ቅድሚኻ ይብጻሕ እዎ ጎይትናን ኣምላኽናን ትርኢ እምበር ኣይትርአን ኢኻ ኦ መሓሪ ጠምተና ተመለሰናኻ ኣብ ዘለዓለምን ኣብ ዝመፅን ክንሰግደልካ ንስምካ ብሕብረት ከነኸብርን ከነመስግንን ክንውድስን ብሓደ ወድኻ ብኡ ዘለካ ምስጋናን ጽንዓትን ምስኡን ምስ መንፈስ ቅዱስን ሎምን ኩሉ ሰዓት ንዘለዓለም ዓለም ይእዜኒ ወዘልፈኒ ወለዓለመ ዓለም አሜን። በሰንበት
በሰንበት ቦአ ኢየሱስ ምኵራቦሙ ለአይሁድ በሰንበት አጋንንተ አውፅአ ወበቃሉ ለለምጽ አንጽሐ በሰንበት ቦአ ኢየሱስ ምኵራቦሙ ለአይሁድ በሰንበት ወረቀ ምድረ ወገብረ ጽቡረ ወበምራቆ አየወ እውረ በሰንበት ቦአ ኢየሱስ ምኵራቦሙ ለአይሁድ ዘይእዝዞሙ ለደመናት ያውርዱ ዝናመ ውስተ ኩሉ ምድር በሰንበት ቦአ ኢየሱስ ምኵራቦሙ ለአይሁድ ያውርዱ ዝናመ ውስተ ኩሉ ምድር ውስተ ፍና ሀበ ይትፈቀድ መካን በሰንበት ቦአ ኢየሱስ ምኵራቦሙ ለአይሁድ ውስተ ፍና ሀበ ይትፈቀድ መካን ከመ ህቡረ ይትፈሳህ ዘይዘርእ ወየዐርር በሰንበት ቦአ ኢየሱስ ምኵራቦሙ ለአይሁድ ምድርኒ ርእየቶ ወእኰተቶ ባሕረኒ ሰገደት ሎቱ በሰንበት ቦአ ኢየሱስ ምኵራቦሙ ለአይሁድ ምሮሙ ወይቤሎሙ አክብሩ ሰንበትየ በሰንበት ቦአ ኢየሱስ ምኵራቦሙ ለአይሁድ በሰንበት አጋንንተ አውፅአ ወበቃሉ እለ ለምጽ አንጽአ በሰንበት ቦአ ኢየሱስ ምኵራቦሙ ለአይሁድ በሰንበት ወረቀ ምድረ ወገብረ ጽቡረ ወበምራቆ አየወ እውረ በሰንበት ቦአ ኢየሱስ ምኵራቦሙ ለአይሁድ ዘይእዝዞሙ ለደመናት ያውርዱ ዝናመ ውስተ ኩሉ ምድር በሰንበት ቦአ ኢየሱስ ምኵራቦሙ ለአይሁድ ያውርዱ ዝናመ
ውስተ ኩሉ ምድር ውስተ ፍና ሀበ ይትፈቀድ መካን በሰንበት ኢየሱስ ምኵራቦሙ ለአይሁድ ውስተ ፍና ሀበ ይትፈቀድ መካን ከመ እሙረ ንትበሳዕ ዘይዘርእ ወየዐርር በሰንበት ኢየሱስ ምኵራቦሙ ለአይሁድ ምድር ርእየቶ እኮቶ ባሕርኒ ሰገደሎት ሃሌሉያ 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 በሰንበት ቦአ ኢየሱስ ምኵራቦሙ ለአይሁድ ሃሌሉያ ሃሌሉያ በሰንበት ኢየሱስ ምኵራቦሙ ለአይሁድ ምኵራቦሙ ወይቤሎሙ አክብሩ ሰንበትየ በሰንበት ኢየሱስ ምኵራቦሙ ለአይሁድ በሰንበት አጋዕዝተ አውፅአ ወበቃሉ አጽአ በሰንበት ኢየሱስ ምኵራቦሙ
ሰገደ ሎቱ ሰገደ ሎቱ
ሶ
Seven
وأكوتتو بعرني سجدت لوتو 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 Bye.
ሰገሎቱ
ሰገደሎቱ ባሕርኒ ሰገደሎቱ ባሕርኒ ሰገደሎቱ ባሕርኒ ሰገደሎቱ ምድርኒ ርየቶ ወአዕወቶ ምድርኒ ርየቶ ወአዕወቶ ባሕርኒ ሰገደት ሎቱ ባሕርኒ ሰገደት ሎቱ ባሕርኒ ሰገደት ሎቱ ባሕርኒ ሰገደት ሎቱ ሃሌሉያ ሃሌሉያ ሃሌሉያ
مزمرنا مزمر ملاطم تقبل كأملاخنا تقبلنا بسمايات تنبر أبانا لما نبي ربنا سمك يقدس من زاد زعفاري لما حبنا نحن نزبنا نعودر من زعلنا لنا في تنقلي في السقاط الدجال في السواوات ويتسرى بالسلام لك
ንስሪ ካብ ኣንስቲ ምርኢቲ ፍረ ከርሶም ኦም ዝተጸጋ እግዚአብሔር ስላፈ እዩ ክርስት ደስ ይበልኪ ኃጢአትና ሰሪርና ነፍቱ ወድኽ ኢየሱስ ክርስቶስ ምእንታና ምሕረት ለምንልና አሜን። ስሉስ ቅዱስ መሐረነ ኦ ስሉስ ቅዱስ ማከነ ኦ ስሉስ ቅዱስ ተሳሃለነ ጸጋ ዝተመላኺ ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ እግዚአብሔር ምሳኺ እዩ ንስኺ ካብ ኣንስቲ ብርኽቲ ፍረ ከርስኹም ብሩኽ እዩ ክርስቶስ ወድኽ ለምነልና ኃጢአትና ሓሪገልና ቅዱስ ቅዱስ ንአብ ንወድን መንፈስ ቅዱስ ክብርን ምስጋናን ይኩን ሎምን ኩሉ ሰዓት ንዘለዓለም አለ እግዚኦ ለኩልከሙ ጎይታና እግዚአብሔር ኢየሱስ ክርስቶስ አምላክና ንቅዱሳን ደቀ መዛሙርትኻን ንጹሓን ሐዋርያትካን ነዚ ንስኻትኩም እትሪእዎን ዘለኹም ፍሩይ ብዙሓት ነቢያትን ጻድቃንን ደለይ ግናኻ ይረአዩን ነዚ ንስኻትኩም ሰምዖ ዘለኹም ክሰምዑ ደለይ ግናኻ ይሰምዑን ናታትኩም ግና ዝርእያ ዘለዋ አንትኹም ንሰምዓ ዘለዋ ይዛንኩም ሳትዮም ዘልክያም ንዓና እውን ከማታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ጸሎት ቡቕዓት ጸሎት ቅዱሳን ቡቕዓት ግበረና እዮ በእንተ ወንጌል ቅዱስ ለሰሚዐ ወንጌል ቅዱስ ዚአከ ውእቱ ሰማያት ወእንቲአከ ይእቲ ምድር ዓለምኒ በምሉእ አንተ ሳረርከ ባህረ ወሰማይ ዘአንተ ፈጠርከ ዘአከ ውእቱ ሰማያት ወእንቲአከ ይእቲ ምድር ዓለምኒ በምሉእ አንተ ሳረርክ ባህር ወመሰ ዘአንተ ፈጠርከ ዚአከ ውእቱ ሰማያት ወእንቲአከ ይእቲ ምድር ዓለምኒ በምሉእ
ሰማያት ወእንቲአከ ይእቲ ምድር ዓለመኒ በምሉእ አንተ ሳረርከ ባህረ ወመሰአ ዘአንተ ፈጠርከ ዚአከ ውእቱ ሰማያት ወእንቲአከ ይእቲ ምድር ዓለምኒ በምሉእ አንተ ሳረርከ ባህረ ወመሰአ ዘአንተ ፈጠርከ ዚአከ ውእቱ ሰማያት ወእንቲአከ ይእቲ ምድር ዓለምኒ በምሉእ አንተ ሳረርከ ባህረ ወመሰአ ዘአንተ ፈጠርከ ሃሌሉያ ቆሞ ዋትምዑ ወንጌለ ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ ዘሰበከ ዮሐንስ ቃለ ወልደ እግዚአብሔር ስብሐት ለከ ክርስቶስ እግዚእየ ወአምላኬየ
ኩሎ ጊዜ ኩሉ ጊዜ መሐረና ኩሉ ጊዜ ድማ ቅረበለልና መንፈስካ ምርሐና ብሓይልኻ ደግፈና ግብርና ሓዲካ ተዓርቐና ከም ምሕረትካ እምበር ከም በደልና ይትኺደና ኣምላኽና ትዝንበብ ቃልካ ድማ ንዓና እሞ ንዓና ምዃኑ ፈሊጥና ክንምርሓሉ ክንነብረሉ ናብ ሰማይ ክንጥምተሉ እስኻ ሓግዘና ነብሰ ገብሩኖ ናይ ነብሲ ዕረፍታ በልና ምስ በዓል ኣቦና አብርሃም ኣቦና ይስሐቅ ኣቦና ያዕቆብ ኣቐምጠልና ኣብ ሰማያት ትነብር ኣቦና አቦና ስምካ ይቀደስ መንግሥትኻ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ይኩን ናይ ዕለት ነገርና ሎማ ሃበና ንሕና ንዝበደሉና በደሎን ከም ዝሓደግናሎም በደልና ናምሳና ደገልና ንኳድሕነና እምበር ኣብ ፈተና ኣይተእትወና መንግሥትን ሓይልን ክብርን ዘለዓለም ናትካ ኢማ አሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ሕሕናኺ ድንግል ኢኺ ስጋኹን ድንግል ኢኺ ኣደ እግዚአብሔር ጸባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርሱ እዩ ምልዕተ ጸጋ እግዚአብሔር ምሳኺ ኦ ፍስሕቲ ደስ ይበልኪ ኃጢአትና ሰሪየልና ፍቱት ወድኺ ኢየሱስ ክርስቶስ ምእታና ምሕረት ለምንልና አሜን። ነዋ ወንጌለ መንግሥት መንግሥቶ ጽድቆም ዘአወፈን አውፈይኩከ እሁየ ዲያቆን እዚ ቃል እዚ ናይ ጎይታናን መድሓናን ኢየሱስ ክርስቶስ እዩ። ንክብረ መንግሥቱ ንዘለዓለም ዓለም ክብርን ምስጋናን ንዑ ይኹን። ወንጌል ዮሐንስ ምዕራፍ 6 ካብ ቁፅሪ 1 ክሳብ 10 ድሕሪ እዚ ከዓ ኢየሱስ ናብ ማዕዶ ባሕሪ ገሊላ ንሳ ከዓ ባሕሪ ጥብርያዶስ ከደ ብዙሓት ህዝቢ ከዓ ኣብ ሕሙማት ዝገበሮ ተኣምራት ርእዮም ነበሩ እሞ ሰዓብዎ። ኢየሱስ ድማ ናብ ከረን ደይቡ ኣብኡ ምስ ደቀ መዛሙርቱ ተቐመጠ። ፋሲጋቲ በዓል ኣይሁድ ድማ ቀሪቡ ነበረ። ሽዑ ኢየሱስ ዓይንቱ ቋሕ ኣቢሉ ብዙሕ ህዝቢ ናብኡ ክመጽእ ከሎ ርእዩ። ንፊልጶስ እዚኣቶም ምእንቲ ክበልዑ ስንጌራ ካበይ ክንዕድግ ኢና በልኦ። እቲ ክገብሮ ዝደለዮስ ባዕሉ ፈሊጥዎ ነበረ እሞ እዚ ዝበሎ ምእንቲ ክዕዘቦ እዩ። ፊልጶስ ከዓ ናይ 200 ዲናር እንጌራ እኳ ቁራስ ኣይበጽሖምን እዩ ኢሉ መለሰሉ። ካብቶም ደቀ መዛሙርቱስ ሓደ ንሱ ከዓ እንድርያስ ሓዊ ስምዖን ጴጥሮስ 5 ጎጎ ስገምን 2 ዓሳን ዘለዎ ቆልዓ ኣብዛ ኣሎ። እዚኣተን ግና ንኽንድዚ ዝኣክል ሰብ እንታይ ይጠቕማ በሎ። ኢየሱስ ከዓ ኣቐምጥዎም በለ። ኣብታ ቦታ እቲኣ ከዓ ብዙሕ ሳዕሪ ነበረ። ሽዑ ተቐመጡ። ቁፅሮም ከዓ ኣሳት 5,000 ሰብኣይ ዝኣኽሉ ነበሩ። ብወዲ ዝኣምን ናይ ዘለዓለም ህይወት ኣለዎ። ንኣምን ቃለ ቅዱስ ወንጌል አቅዲሞ ፈጠሮ ወለምድኒ በእደዊሁ ሳረራ ለሰንበት አክበራ ገሰጻ ለባሕር በአቅማ ከመትቆም ወይትታደው ወሰና ለሰማይ አቅዲሞ በፈሮ ወለምድኒ በእደዊሁ ሳረራ ለሰንበት አክበራ ገሰጻ ለባሕር ማከመት ቆም ወይትታደው ሃሌሉያ ሃሌሉያ
አግዲሙ ፈጠሮ ለሰማይ አግዲሙ ፈጠሮ ሃሌሉያ ለሰማይ አግዲሙ ፈጠሮ ወለምድኒ በእደዊዎ ሳረራ ለሰንበት አክበራ ገሰጻ ለባሕር በአቅማ ከመትቆም ወኢትታደው አምላከ አዳም ኃያለ ከዊኖ በውሰሰብ ዘእምቅድመ ዓለም መንግሥቱ ሰፋኒት ለቅዱሳን እዘዝ ተራ ሰንበተ ለዕረፍት ያርኅ ክረምተ በበዓመት አምላከ አዳም ኃያለ ከዊኖ በውስተ ጸብ ዘእምቅድመ ዓለም መንግሥቱ ሰፋኒት ለቅዱሳን ሰራ ሰንበተ ለዕረፍት ያርኅ ክረምተ በበዓመት ሃሌሉያ ሃሌሉያ አምላከ አዳም ኃያለ ከዊኖ አምላከ አዳም ኃያለ ከዊኖ በውስተ ጸብ በውስተ ጸብ ሃሌሉያ አምላከ አዳም ኃያለ ከዊኖ በውስተ ጸብ ዘእምቅድመ ዓለም መንግሥቱ ሰፋኒት ለቅዱሳን እዘዝ ሰራ ሰንበተ ለዕረፍት ያርኅ ክረምተ በበዓመት ዘይፄውኦ ለማየ ባሕር ወይክእዎ ውስተ ገጸ ለምድር እስመ ውእቱ እግዚአ ለሰንበት ሰላመ ይጸጎ ለኩሉ ፍጥረት ያርኅ ክረምተ በበዓመት ዘይፄውኦ ለማየ ባሕር ወይክእዎ ውስተ ገጸ ለምድር እስመ ውእቱ እግዚአ ለሰንበት ሰላመ ይጸጎ ለኩሉ ፍጥረት ያርኅ ክረምተ በበዓመት ተሳሃልከ እግዚኦ ምድረከ ተሳሃልከ እግዚኦ ምድረከ ሃሌሉያ ሃሌሉያ ዘይፄውኦ ዘይፄውኦ
እግዚኦ ምድረከ ሃሌሉያ ዘይጼውዖ ለማየ ባሕር ወይክዎ ውስተ ገጸ ለምድር እስመ ውእቱ እግዚአ ለሰንበት ሰላም ይጸድቁ ለኩሎ ፍጥረት ያርዩ ክረምተ በበዓመት ሃሌሉያ አኪሞ ፈጠሮ ወለምድኒ በእደዊሁ ሳረራ ለፍነት አክበራ ገሰጻ ለባሕር በአግባብ ከመ ትቆም ትታደው እወሰና ሃሌሉያ አምላከ አዳም ሃያለከ ዊኖ በውስተ ዘእምቅድመ ዓለም መንግሥቱ ሰባኔ ለቅዱሳን ያርሆ ክረምተ በዓመት
ምሕረትከ ሃሌሉያ with that is my way so exia ሰላም ይጸጉ ለኩሎ ፍጥረት ያርሆ በአመድ እግዚኦ ዛለለከ ሃሌሉያ ሰላም ሰላም ማይገለክሙ ናይ አብ ሰላም ናይ ወልድ ሰላም ናይ መንፈስ ቅዱስ ሰላም ምስ ኩልና ይኹን። መዝሙርና ጸሎትና ኩሉ አምላኽና ስኻ ተቐበለልና። ወርሓቱ ወርሓት ክረምቲ እሞ ኣብቲ ወርሓቱ ዝኾነ ቦታታት ድማ አምላኽና ዝናም ጠሊ ዝናም ሳይ እንዳንበረኸት ኣዝመልና ዝበቆለ እኽሊ ካብ ነፋሪ ካብ ነጣሪ ድሒንካ ኣብ ፍረ ኣብ ምህርቲ ኣብፅሓልና ነፍሰ ገብርከኖ ናይ ነፍሲ ዕረፍቲ ሃበልና ምስ በዓል ኣቦና አብርሃም ኣቦና ይስሐቅ ኣቦና ያዕቆብ ኣቕምጠልና ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቃድካ እንተ ኣብ ሰማይ ከምኡ ድማ ምድሪ ይኹን ንዕለት መግብና ለመሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንዕሳና እንደገልና ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘለኣለም ናትካ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልና ከደንገል ኢኺ ብስጋኹን ደንገል ኢኺ ኣደ እግዚኣብሔር ፀባዖት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብርኽ እዩ። ኦ ምልዕተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ በልኪ ኃጢአትና ሰሪየልና ፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን።
በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። አተሐወይ ኣብዚ ልቦና ዝኾን ምእንቲ ገዛእ ርእሶምን ምእንታኻን ንጹ መስዋዕቲ ብዘቕርብሉን ዘቕርብሉን ግዜ ካብ ቤተ ክርስቲያን ከይወፃኻ ምሕረት ምእንቲ ክትረክብ ስርየት ሓጢኣት ለምን። ነቲ ምእንታኻ ጽልን ዘቕርብን ካህናይ ትሕደጎ ደኣ ከመይ ነቲ ዘይትጠንቀ ዘውፅዎ ሓቢርካ ከይትወፅእ ኣብ ውሽጢ ቤተ ክርስቲያን ከዓ ኮንካ ደኣ ነቲ ካህንፅን በሎ ነቲ ምእንታኻ ዝልምኖ ስርየትን ምእንቲ ኩሎም ሓጣን ኣምላኾም ከነሕስየሎም ዝልምኖን ስማዕ። ኣታ ሰብ ስርየት ሓጢኣትካ ክትቅበል እንተ ደኣ ትደሊ ኮንካስ ስለምንታይ ካብ ቤተ ክርስቲያን ትወፅእ? ስለምንታይ ከ ካልእ ምእንታኻ ደኒኑ ምሕረት ዝልምን? ንስኻ ብማሕተም ሰማያዊ መርዓዊ ክርስቶስ ሕቱም ክነስኻ ደኣ ስለምንታይ ከንቱ ኮንካ? ቤተ ግዜቲ ካብ ሃገር ናብ ሃገር ብልብኻ ትዘውር በዓል ቤተ ክርስቲያን ንደገ ከተውፅኣካ እያ። ባዕዲ ኣብ ማእኸላ ስለ ዘይርከብ ንስኻ ንዘለኣለም ናብኣ ምእንቲ ከይተኣቱ ኣፍ ደጊኣ ክትዓፅወልካ እያ። መርዓውያ ኣብ ዝመፀ ግዜ ሕፅይቱን መርዓውያ ማዕፆ ትኸፍተሉ ትምግበውን ባዕዲ ግና ኣይተዋህበን እሞ ካብኡ ኣይጥዕምን እዩ። ኣብ ግዜ ኸብካቡ ስጋኣ ክበልዕ ፍፅም መግቢ ገሩ ዝስውእ መርዓዊ ዝረኣየ መን ኣሎ? ወዲ እግዚኣብሔር ኣብዚ ዓለም እዚ ሓድሽ ግብሪ ገበረ። ዓለም ካብ ዝፍጠር ከዓ ብዘይካኡ ከምኡ ዝገበረ የልቦን። ኣብ ግዜ መርዓው ካብኡ ክበልዑን ብኡ ዝኣምን ከዓ ክሳዕ ዘለዓለም ህያው ኮይኑ ክነብርን ኣብ ቅድሚ ሃዋርያት ቅዱስ ስጋኡን ክቡር ደሙን ሰርዐ። ኣብ ግዜ መርዓው መብልዕ መስተን ዝኾነ ድማ ባዕሉ ኢየሱስ ክርስቶስ እዩ። ጥብዱቕ ቅዱስ ስጋኡን ክቡር ደሙን ክሳዕ ዘለዓለም ንስርየት ሓጢኣት ህያዋን ክንከውን ዝሃበና ኣምላኽና ብሩኽ እዩ። ንዑ ክሳዕ ዘለዓለም ዓለም ምስጋና ይኹን ኣሜን። ናይ ንስሓ ጸሎት። ኦ ጎይታ ኩሉ ዓለም ዝሓዝካ እግዚኣብሔር ኣብ ቆስ ነፍስናን ስጋናን መንፈስናን ትፍውስ ንስኻ ኢኻ። ብኣፍ ሓደ ወድኻ ብጎይታናን ኣምላኽናን መድሓኒናን ኢየሱስ ክርስቶስ ነቦና ጴጥሮስ ንስኻ ኸውሒ ኢኻ። ኣብ ርሳኸው እዚኣን ቤተ ክርስቲያነይ ካንፃየ ናይ ስእላት ደገታት ከጥብጓን ከናውፅዋን ኣይከዱን እዮም። ነፍቲ መንግስቲ ሰማያት ንኣኻ ክበካ እየ። ኣብ ምድሪ ዝኣሰርካዮ ኣብ ሰማይ ታስረ ክኸውን እዩ። ኣብ ምድሪ ዝፈታሕካዮ ድማ ኣብ ሰማይ ተፈትሐ ክኸውን እዩ ዝበልኮ ንስኻ ኢኻ። ሰቡእትና ንስን ባረትካ ኩሎም በብስሞም ብቓል መንፈስ ቅዱስ ተፈትሑን ናፃ ዝወፁን ይኹኑ። ሓጥን በደለኛም ዝኾንኩ ብኣይ ብቓል ባርያኻውን ብፍልጠትን ብዘይፍልጠትን ተበደሉ። ኦ ጎይታ ነዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ኣሓተይን ኣጽኒዕካ ሃልዎምን ተማሕፀኖምን ከምኡ ከዓ ሓጢኣተኛን በደለኛን ዝኾንኩ ንዓይኑ ትሑት ባሪኻ ፍትሓኒ። ብኣብ ስሉስ ቅዱስ ኣብ ወልድ መንፈስ ቅዱስ ተፈትሑን ናፃ ዝወፁን ይኹኑ። ሓጥን በደለኛም ዝኾንኩ ኣይ ብቓል ባርያኻውን ተፈትሑ ይኹኑ። ኦ መሓሪ በዓል ዘምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት ተርሑቕ ናይ ሰቡእቱና ንስን ባረትካ ንስን ንስሐኦም ተቐበል ናይ ዘለዓለም ነወት ብርሃንካ እውን ኣብርሃሎም። ኦ ጎይታ ኩሉ ሓጢኣቶም እውን ሕደገሎም። ንስኻ ለዋሚ ፍቅር ሰብ ኢኻ እሞ እግዚኣብሔር ኣምላኽና በዓል ብዘምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባርያኻ ሓጢኣተይ ይስረየለይ። ንኩሎም ሰቡእቱና ንስን ባረትካ እውን ካብ በደልን ካብ መርገምን ኣድሕኖም። ኦ ጎይታ በእንዛረቦን በእንሰርሖም በእንሓስቦን ኩሉ ንዓኻ እንተበደልናካ ሕደገልና ስርየልና ኣናሕስየልና ይቕረ በለልና እግዚኣብሔር ኣምላኽና ንስኻ ለዋሚ ፍቅር ሰብ ኢኻ እሞ ጎይታ ተፈታሕናን ናፃ ዝወፃናን ግበረና። ንኩሉ ህዝብኻን ፍትሓዮም ሓጢኣተኛን ዝኾንኩ ንዓይኒ ኣገልጋሊ ኢኻውን ፍትሓኒ። ኦ ጎይታ ኣኢርፍ ነፍሲ ኣቡነ እንጠኒዮስ ንብፃን ጳጳሳትና ብመቃሪስን ኣባ ሽኖዳን ዘክሮም። ወኣምላኽና ንብዙሕ ዓመታትን ነዊሕ ዘመናትን ብፅድቂ ብሰላምን ሓልወልና። ኦ ጎይታ ንኩሎም መራሕትን ሰበስልጣን ብፅድቂ ብሰላምን ሓልዎም። ኦ ጎይታን ሊቃነ ጳጳሳትን ኤጲስቆጶሳትን ንቐሳውስትን ዲያቆናትን ኣናጉንስጢስን ኣንበብትን መዘምራንን ደናግልን መነኮሳትን ረዳእን ጠዋርን ዘይብልን ዘኽታማትን ሰቡእትን ኣንስን ኣረጋውትን ህፃናትን ኣብዛ ቅድስት ቤተ ክርስቲያንካ ቆይሞም ንዘለዉ ህዝብኻን ኩሎም ዘክር። ብእምነት ክርስቶስ ኣጽናዕዮም። ኦ ጎይታ ብቑኑዕ ሃይማኖት ጸኒዖም ንዝሞቱ ቦታትናን ኣዴታትናን ኣሕዋትናን ኣሓትናን ዘክሮም። ነብሶምን ምስ ኣብርሃምን ይስሐቅን ያዕቆብን አንብር። ኦ ጎይታ ነፍሰ ገብሪ ከኖህ ምስ ኣብርሃምን ይስሐቅን ያዕቆብን ነፍሲ ኩሎም ሰማዕታተ ኤርትራ አንብር። ንኣና እውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ መምሓልን ምውጋዝን ኣድሕነና። ብክሕደትን ብርክሰትን ምስ ካዓትን ለወጥቲ ሃይማኖቶምን ምስ ኣረማውያንን ካብ ምፅንባር ኣድሕነና። ኦ ጎይታ ጥበብን ሓይልን ልብን ምስውዓልን ኣይምሮን ሃበና።
كل ساعة كاب زفاتاتنا كل قبر سيطان كاب حجب ساعة العالم فسمنا كم نرحق قبرنا وقويتا فقار كان ليت كان كل ساعة كم بتسمع بنا سمنا ونس كلهم كل ساعة سمايتاتنا مكس السماء أما صحفي وصحفلنا كويتانا يسكر سوس مسؤول سون فس كل سن سكانا سلطان بوزل لك كلامون كل ساعة زل عالم عالم آمين
ስም አብን ወልድን መንፈስ ቅዱስን ሓደ ኣምላኽ ብኣብ መንፈስ ቅዱስ ካብ ሰማያ ሰማያት ወሪዱ ነዚ መስዋዕት ዘጽለላን ዝቕድሰላን ዛዕለ እዚኣ ክንደይ ተፍርሕ እያ እዛ ሰዓት እዚኣ ክንደይ ተሰምም እያ ሰላም እግዚኣብሔር ምሳይን ምስ ኩልኹምን ምእንቲ ኩሉ ብጽሞናን ብፍርሃትን ቁሙን ጸልዩን ያከብር ሰንበት ይፈርቀኒ ኖእም ህዝቡን ኩሉ ዘገብራ ጻድቅ ያክብር ሰንበተ ክርስቲያን በጊዜ ቅዳሴ ወይ ሰማ መጻሕፍተ ቅዱሳተ ወይ ታገሰ እስከ ይፈጽሙ ጸሎተ ቅዳሴ ወይ ተመጠወ እምቁርባን ይሰድርም ቤተ ክርስቲያን እስማ ማሰነ ሕገ እግዚአብሔር ዋስተሃቀረ ቁመተ ቅድመ ንጉሥ ሰማያዊ ንጉሠ ሥጋ ወመንፈስ ከመዝ መሃሩን ሐዋርያት ባብትሊሶሙ አንቲ ውእቱ መሶበ ወርቅ ንጹሕ እንተ ውስቴታ መናህቡ ኅብስት ዘወረደ እምሰማያት ወሃቤ ሕይወት ለኩሉ ዓለም። ኦ ጎይታ ነዚ ቁርባን እዚ ንኣኻን ዘቕረቡን ምእንቶም ዘምፅን ዘክር ንኩሎም ኣብ ሰማያት ዘሎ ዓስቦም ሃቦም ብዝበለፀ ድማ ባርያ ናባኻን ዘምፅእ በዛዕለ እዚኣ ባርያኻ ናባናኻን ዘምፅኣልካ من زمثال كباري تقبل له قربان عبيل صادقا مسوات أبونا أبراهام كاتا مبلت كتا سانتيم كم تقبل كاكم وبزهن وحدن ببون قودن زغنين عبارت كامهم تقبل أبايت تموان كاكل سنات كاملا قدسم كام درخب زنكرو أو سمايات الله ما قسقا ذكرهم بزون نزل عالم يتحدقهم وقويتا قسقا دلخو ناتكا قدر لخمو كزكا هايت ملاس تغطي خادم كباري خايت فلا ردا خنني تكدفني أملاقين مدحانيني غمو شللايت بلني أو دجاج يسوس كريستوس ودهيا وزابير أجيس مانتس والمامتون على تنني أمين كريستوس أملاقنا زهب السزين سنة حتى أزبغا خوم بحق بيمان كعتب بيت كوم بارخ بحيلغا قدس منفس كعتنا اذهب استاذين سرت حاتيات بخايقون ኢየሱስ ክርስቶስ ሊቀ ካህናት በከመ ገነዝከ ዮሴፍ ወኒቆዲሞስ በልብሰ ሰንዱናቱ አፏት ወሰመርከ ሎሙ ከማሁ ስመር ለነ
አሜን ካብ እግዚኣብሔር ኣብ ስርየት ኃጢአት ንምርካብ ዝቕዳስ የዚ ዝምስጋና እዚ ዝዕብየት እዚ ቅቡል ይኹን ሓይልን ብርሃንን ቅዳሴ ነዛ ቤተ ክርስቲያን እዚኣ ይኹን አሜን እግዚአብሔር አምላክና በረኻ ቁርባን አቤት ተቀበልካ ናብ ውሽጢ መርከብ ንአብርሃም ኣብ ርእሲ እምባ ንኤልያስ ኣብ እምባ ቀርሜሌዎስ ዳዊት ኣብ ኣብ ደብረና ኢያቢሳዊት ኣብ ቤተ መቅደስ 2 ሳንቲም ካብ መበለት ተቀበልካ ከምኡ ናይ ሓጥባርያኻ ቅዱስ ስምካ ዘቕረቦ ናይ ሓጥባርያኻ መባን ቁርባንን ተቀበል በጂ ኃጢአት ይኹን ብዛ ዓለም ዝምዝምፅን ሰናይ ዋጋ ፍደዮ ሎምን ኩሉ ሰዓት ንዘለዓለም ዓለም እግዚአብሔር ጓሳዩ ዝጎልደኒ የለን አብሎ መሻሃ ይሆነኒ ናብ ዘልፉማ ይምርሃኒ ንሱ ነሰይራ ምንቲ ስሙ ኢሉ በመግሊቲክ ይምርሃኒ በድረሃሙ ርስካይ ጽናዕኒ እዩ በሮበሮ በድነ ሞት እንተኮድኮ ነሳ መሳያው ሞከፋይ ፍርንየ ነስሃ ቅሜት ጽላቴ ማዲ ተሰራለ ጿይ መል ይጀበባሎ ባቂ ሳለ ምህረቱ በህሉን መይከሰእባንየን አቤት እግዚአብሔር ካ ንዝላለም ክነብርየ ሃሌሉያ ምስጋናን አብን ወልድ መንፈስ ቅዱስን ሎሚን ኩሉ ሰዓት ዘላለም ዓለም አሜን ኦ ክርስቶስ አምላክና ናይ ብሓቂ ጎይታና ኣብ ቃና ናይ ገሊላ ምፀውዕኻ ናብ መርዓ ዝኸድካ እሞ ዝባረካሎም ነቲ ማይ ናብ ወይኒ ዝለወጥካዮ ነዛ ኣብ ቅድሜኻ ዝቐርብ ወይኑ ከምኡ ግበሮ ሕጂ እውን ባርኮ ኣንጽሃዮ ኩሉ ሰዓት ንህይወት ነብስናን ስጋናን መንፈስናን ይኹን ኣብ ወልዲ መንፈስ ቅዱስ ምሳና ኮን እሞ ወይን ደስታን ሓጎስን ምላእ ንሰናይ ነገርን ንህይወትን ንመድሓኒትን ንስረት ኃጢአትን ንልቦና ንፈውስን ንምኽሪ መንፈስ ቅዱስ እውን ይኹን ሎምን ኩሉ ሰዓት ንዘለዓለም ዓለም ብሓቂ ሰብ ዝኾንካ ካብ ክቡር ደምካ ንሰትዩ ንጹህን ጦምን በረኸትን ይኹን አሜን ኩሉ ዝሓዘ እግዚአብሔር ኣምላኽና ብሩኽ እዩ አሜን ወልድ ዋሕድ ጎይታናን መድሓናን ኢየሱስ ክርስቶስ እውን ብሩኽ እዩ አሜን ኩልና መጽንዕን መንጽህን ዝኾነ መንፈስ ቅዱስ ጳራቅሊጦስ እውን ብሩኽ እዩ አሜን ኩሉ ዝሓዘ እግዚአብሔር ኣምላኽና ብሩኽ እዩ አሜን ወልድ ዋሕድ ጎይታናን መድሓናን ኢየሱስ ክርስቶስ እውን ብሩኽ እዩ አሜን ኩልና መጽንዕን መንጽህን ዝኾነ መንፈስ ቅዱስ ጳራቅሊጦስ እውን ብሩኽ እዩ አሜን ዘለዓለም ማዕረን ዝኾኑ ንስሉስ ቅዱስ ኣብ ወልድ መንፈስ ቅዱስ ክብርን ምስጋናን ይግባእ ሎምን ኩሉ ሰዓት ንዘለዓለም ዓለም ኣቦታተይን ኣሕዋተይን ምእንታይን ምእንቲ ዝመስዋዕቲ ዝንጸልዩ እግዚአብሔር ዝለመንካዮ ሁሉ ይስማዓኻ ናይቲ በኩሩ ክርስቶስ ካህና ዝኾኑ ናይ መልከ ጸዴቅን ናይ ኣሮንን ዘካርያስን መስዋዕቲ ዝተቐበለ መስዋዕትኻን ቁርባንካን ይቀበለልካ ብሰማያት ትነብር ኣቦና ስምካ ይቀድስ መንግሥትኻ ትምጻእ ፍቃድካ ምጻእ ብሰማይ ከምኡ ድማ ምድሪ ይኹን ዕለት መግብና ሎማ ሃበና ንሕና ንዝበደሉና በደሎም ከም ዝሓደግናሉ በደልና ኣበሳና ተደገልና ወድሕና እምበር ኣብ ፈተና ኣይተእትወና መንግሥትን ሓይልን ክብርን ዘለዓለም ነትካ ይማእሜን ኦ ዝትየ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ልህክ ኣለኹ ብሕድና ድንግል ኢኺ ብስጋኽ እውን ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ልህክ ኣለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርሥኹ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ ይበልኪ ኃጢአትና ሰሪየልና ነፍርቶ ወድኺ ኢየሱስ ክርስቶስ ምንታና ምሕረት ለምንልና ኣሜን ኦ ኣባይ ቀሲስ ብቅድስ ጸሎትካ ዘክረን እግዚአብሔር ንክህነትካ ይሓልዋ መስዋዕትኻን ቁርባንካን ብቡሩህ ገጹ ይቀበለልካ ኦ ጎይታ ከተድሕነኒ ስመ እንሳብ ኣብ ዘለናዮ ብፍርሃት እግዚኣብሔር ጸጢትና ንቁም
አሐዱ አሐዱ መንፈስ ቅዱስ ለእግዚአብሔር ኩልክሙ ምህረቱ ላዕሌነ ለአብ ወወልድ ወመንፈስ ቅዱስ
ለጸሎት እግዚኦ ተሳሃለነ ሰላም ለኩል ከሙ በስላማ አኩቶ ለገባ ርእሰናያ ትላ እልየነ እግዚአብሔር ማሪ አቡሁ ለእግዚእነ ወአምላክነ ወመድኃኒነ ኢየሱስ ክርስቶስ ሰናይ ነገር ንዝገበረልና ይቅረ በሃሊ እግዚአብሔር አቦን ጎይተናን አምላኽናን መድኃኒናን ኢየሱስ ክርስቶስ ነመስግኖ ኣለና። ሰዊርና ሮዲእናን ሓልውናን ኣቕሪብናን ተቐቢልናን ተማኽበናን ነትንናን ክሳብ ዛ ሰዓት እዚኣ እውን ኣብፅሕና እዩ። ሕጂ እውን በዛ ቅዱስ ስቕለት እዚኣ ብኩሉ ዘመን ሂወትናን ብፍፁም ሰላም ክሕልወና እዚአ ኩሉ እግዚአብሔር አምላክን ጎይታና እግዚአብሔር ኩሉ እትሕዝ ኣቦን ጎይታናን ኣምላኽናን መድሓናን ኢየሱስ ክርስቶስ ልዕሊ ኩሉ ግብርን ምንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና። ስለ ዝሰወርካናን ዝረዳእኻናን ዝሓለኻናን ናብኻውን ስለ ዘቕረብካናን ተቐበልካና ስለ ዘዓወብካናን ዘፅናዕኻናን ክሳዕ ዛ ሰዓት እዚኣ እውን ስለ ዘብፅሓኻና ነመስግነካ እሶ ዋስተብኩኦ ከመ የማረነ እግዚአብሔር ወይሳላይለነ ክርያ ላይሶን ዝንቱ ንሰለከ ወነሃስስ እምነይሩ ትክን ኦ መፍቀር የሰብ ኦ መፍቀር ሰብ ስለዚ ልምነካ ኣለና ካብ ምሕረት ካብ እንደልለና ነዛ ቅዱስ ስቕለት እዚኣ ኩሉ ዘመን ሂወትና ንኣኻ ብምፍራ ብፍፁም ሰላም ክንብፅም ሃበና ኩሉ ቅንዓትን ኩሉ መከራን ሕቡን ጉድን ዝኾነ ኩሉ ግብሪ ሰይጣንን ምክርኽፉ ኣሰባትን ምልዓል ፀላን ኦ ጎይታ ካብ ኣርሕ ካብ ኩሉ ህዝብኻ እውን ኣርሕ ካብ ዙርያ ዝቅዱስ ቦታት እውን ኣርሕ ጣዕምን ዝሓይሽን ኣዝዘልና ተመንን ቅርቢትን ኩሉ ሓይሊ ሰላም ክረግፅ ስልጣን ዝሃብካና ንስኻ ኸሙ ካብ ኩሉ ክፉእ ኣድሕነና ባላህና እምበርና ፈተና ይተእትወና ሓደ ወድኻ ጎይተናን ኣምላኽናን
مدحنا ኢየሱስ ክርስቶስ من تفرس ሰብ ልቢ ዝገበሮ ምሕረትን ይቕረታን ምሳኻ መዓሪ ምሕቡም ዝኾነ መንፈስ ቅዱስን ምስጋናን ክብርን ጽንዓትን ብኡ ዘለካ ለምን ኩሉ ሰዓን ዘለዓለም እግዚኦ ሰላም ለኩልክሙ ምስለ መንፈስከ ወካዕበ ናስተበቅ ዘኩሎ እግዚአብሔር አብ ለእግዚእ ወመድኃኒነ ኢየሱስ ክርስቶስ በእንተ ለአበዊኡ መባ በውስተ ቅድሳቲ እንተ ላዕለ ኩሉ ቤተ ክርስቲያን በሓደሽ ኩሉ ዝሓዘ እግዚአብሔር አብ ጌታ መድኃኒነ ኢየሱስ ክርስቶስ ለምን አሎና ልዕሊ ኩሉ ዝኾነት ሓንቲ ቅድስት ቤተ ክርስቲያን ምንትቶም መባእን መስዋዕትን ቀዳሚያትን ኣስራትን ናይ መዘከርታ ምስጋና ብዙሕ ንዑድን ሕቁን ጉድን ዘቕርቡ ክህቡ እናደለዩ ዝህብዎን ዘይብሎም ድሌቶም ኣብ መንግስተ ሰማያት ይቀበለሎም ዘለኩሉ ክብረ በረከት ስልጣን ቦቱ እግዚአብሔር አምላክነ በእንተ ለአበዊኡ መባእ ወከመ ባኦሙ ለአብ ወተወከፍ መባኦን ለአት ለነቢተ ወከፍ መባኦን ወቁርባንነ ለጸሎት እግዚኦ ተሳለነ ለኩል መንፈስከ ኦ ጎይታ ኢየሱስ ክርስቶስ ምስቀድና ማያ ብሓደ ዝኾንካ ንጹህ ናይ ኣብካ ናይ ምሕቦ መንፈስ ቅዱስ ውንካ ካብ ሰማያት ወረድካ ናይ ህይወት ህብስቲ ንስኻኻ ምንተ ንሕነት ዓለም ነብሩ ዘይብሉ መስዋዕቲ ከም ትኸውን ኣቐዲምካ ነጊርካኻ ሕጂ ከዓ ካብ ሕያውነትካ ሰናያት ድምን ንምሕፀንን ኣለና መፍቀር ሰብ ኣብ ዝናትካ መንፈሳዊ ታቦት ዘንበርናዮ ናብ ዝህብስቲ ናብ ዝፅዋዕ ገጽካ ርኢ ነዚ ህብስቲ ዝባርኮ ነዚ ጽዋዕ እዚ እውን ቀድሶን ክልቲኦም እውን አንጽሃዮም ነዚ ህብስቲ እዚ ንጽጋኻ ኸውን ለውጦ ኣብዚ ጽዋዕ ዘተኾነውን ክቡር ደምካ ይኹን ንኹላትና ንምድሓን ነብስናን ስጋናን መንፈስናን ዕሩግን ፈውስን ይኹን ኦ ክርስቶስ ኣምላኽና ንጉስ ኩልና ንስኻ ኢኻ ምልዑል ምስጋናን ክብርን ስግደትን ንኣኻ ነቐርብ ኣሎና ሩሩእ ምስ ዝኾነ ሰማያዊ ኣቦኻ ምሳኻ መዓር ምሕቦም ዝኾነ መንፈስ ቅዱስን ሎምን ኩሉ ሰዓን ዘለዓለም ዓለም በምሳል ሰለስተ መዓልትን ሰለስተ ለይትን ዝነበርካሉ መቓብር ኣብዚ ብሩኽ ፃሕሊ ዝንቢርና ኣለና ነዳዊ ምስጋጋ ከም ዝገነዙ ከም ኣድያዋ ሴፍን ኒቆዲሞስን ግበረን ብኡ ቅሳነትን ዕረፍትን ክብርን ካብ ኣብን ወልድን መንፈስ ቅዱስን ረኺቦም እዮም ሎምን ኩሉ ሰዓን
ዘለዓለም ዓለም ትእዛዛትና ሐዋርያት ሰብ ኣብ ልዕሊ ምጽኣዩ ኣብ ልዕሊ ዝሆን ይሁን ኣብ ልቡ ቂመ በቀልን ከናትን ጥልን አይድር ስገዱ ለእግዚአብሔር በፍርሃት እግዚኦ ንሰግድ ወንሴብሐከ ናይ ኑዛዜ ጸሎት ኦ ጎይታ ኢየሱስ ክርስቶስ ናይ እግዚኣብሔር ኣብ ቃል ወይ መድኃኒትን ብዝኾነት መከራ መስቀልካ ኸባና ናይ ሓጢኣትና ማእሰርቲ ዝበፅሕካ ቅዱሳን ዝኾኑ ደቂ መዛሙርትኻ ንጹሃን ዝኾኑ ኣገልገልትኻ ሐዋርያት ወፊልካ መንፈስ ቅዱስ ዘሕደርካሎም መንፈስ ቅዱስ ተቐበሉ ንዝሓደክሙሎም ሓጢኣቶም ክሕደገሎም እዩ ንዘይሓደክሙሎም ግና ሓጢኣቶም ኣይክሕደገሎም እዩን ዝበልካዮም ሕጁን በዛ ቅዱስ ቤተክርስትያንካ ኩሉ ግዜ ናይ ክህነት ስራሕ ንሰርሑ ንጹሃን ኣገልገልትኻ ኣብዚ ዓለም እዚ ሓጢኣት ክሰስርዩ ኩሉ ማሰርቲ ዓመፃ ፈትሖን ክኣስሩን ኦ ጎይታ ንስኻ ስልጣን ክህነት ሂብካ ኢኻ ሕጂ ከዓ መፍቀሪ ሰብካ ምሕረትካን ለምን እንደልና ኣሎና ምእንቲ እዞም ባሮትካ ሰቡትና ንስን ኣቦታተይን ኣሕዋተይን ሓተይን ምእንቲ ድኹም ዝኾንኩ ኣገልጋሊ ኢኻ እውን ኣብ ቅድመ ሰዊኻ ርእሶም ኣድኒኖም ንዘለዉ ኩሎም ምእመናን ምእመናንን ንልምነካ ኣሎና መንገዲ ምሕረት ፅረገልና ኩሉ ምእስር ሓጢኣት ቁረፀልና ኦ ጎይታ ፈሊጥና ድግረት ከይፈልና ብስሕተት ተንኮል ኮነ ብኽፍኣት ልቢ ብግብሩ ኾነ ብምዝራብ ወይ ከዓ ፍልጠት ምሳን ተበደልና ከናይ ሰብ ድኻም ትፈልጥ ኢኻ እሞልዋ መፍቀሪ ሰብ ጎይታ ኩሉ ፍጥረት ናይ ሓጢኣትና ስርየት ሃበና ባርኸና ቀድሰና ነፃ ግብረና ንኩሎም ህዝቢ ከፍትሐዮም ነግሰ ገብርከ ወልደኖ ፍርሃት ስምካ መልአና ቅዱስ ፈቃድካ ብምፍፃም ኣጽንዓና ወልዋሕ ጎይታና መድሓኒትና ኢየሱስ ክርስቶስ ንስኻ ኢኻ እሞ ምስጋናን ክብርን ንዓኸ ነቕርብ ኣሎና ሰማያዊ ዝኾነ ቦኻን ንስኻ ማዕረ ማሕወይ ዝኾነ መንፈስ ቅዱስን ሎሚ ኩሉ ሰዓት ንዘለዓለም ዓለም በንትና ኮይኖም ህለው እግዚአብሔር ፍጹም ሃይማኖት ክቦም ምእንቲ ህዝባውያንን ምእመናንን ንለመናሎና ኦ ጎይታ ይቕረብ እግዚአብሔር ስና አይድልን ኃጢአት ነመስስራይ ካልኣይ ምውላድ ንዚረግ ክብሉ ጥምቀት ክቦም ብማዕተም ቅድስት ሥላሴ ካትሞም ምእንቲ ንሰ ክርስቲያን ንለመናሎና ጎይታ ይቅረብ እግዚአብሔር ኣብ መዋዕሉ ብዙ ሰላም ክቦም ምእንቲ መፍቀሪ አምላክ ምራኽ ሃገርና ንለመናሎና አሜን ኦ ጎይታ ይቅረብልና እግዚአብሔር ፍርሃቱን ጥበቡን ክቦም ምእንቲ መኳንንትን ሰበስልጣንን ንለመናሎና አሜን ኦ ጎይታ ይቅረብልና እግዚአብሔር ነፍሴ ወከፍ ዘጥሞን ዝህሾን ደልየትዋ አቅዲሞ ካዝበሉን ካልየሉን ምእንቲ ኩሉ ዓለም ንለመናሎና አሜን ኦ ጎይታ ይቅረብልና እግዚአብሔር በመንገዲ የማን ኪመርሆም ናማሃድሪሆ ከአበ ሰላም ምእንቲ ክመልሶም ምእንቲ በባህርን በየብስን በአይርን ዝነግዱ ስባለ ለመናሎና አሜን ኦ ጎይታ ይቅረብልና እግዚአብሔር ናይለቱ ሲሳዮም ኪስርአሎ ምእንቲ ጡምያትን ጽዋዕንን ንለመናሎና አሜን ኦ ጎይታ ይቅረብልና እግዚአብሔር ፈጺሙ ኪረጋግኦ ምእንቲ ህዝብናትን ጎያትን ንለመናሎና አሜን ኦ ጎይታ ይቅረብልና እግዚአብሔር ማሰርቶም ምእንቲ ክፈትሆም ምእንቲ ሱራ ንለመናሎና አሜን ኦ ጎይታ ይቅረብልና እግዚአብሔር ናብ ሃገሮም ኪመልሶም ምእንቲ ምኩራ ንለመናሎና አሜን ኦ ጎይታ ይቅረብልና እግዚአብሔር ትዕግስትን ቅኑ ትምህርትን ክህቦም ፍጹም ዋጋ ጽምአውን ኪከፍሎም ምእንቲ ዝተሰዱ ስባል ንለመናሎና አሜን ኦ ጎይታ ይቅረብልና እግዚአብሔር በቅልጡፍ ኪፈሶም ምሕረቱን ጽጋኡን ኪላይከሎም ምእንቲ ህሙማትን ድውያትን ንለመናሎና አሜን ኦ ጎይታ ይቅረብልና እግዚአብሔር ናይ ረፍቲ ቦታ ክህቦም ምእንቲ እቶም ቅድስት ቤተ ክርስቲያን ዝሞቱ ስባል ንለመናሎና አሜን ኦ ጎይታ ይቅረብልና እግዚአብሔር በደሎም ከያሰ
እናሰበ ካብ ቁጣኡ ናብ ምሕረቱ ተመሊሱ ፍጹም ረፍቲ ክህቦ ምንቲ ዝበደሉ ኣቦታትና ኣዴታትና ኣዋትና ኣሃትና ለለመናሎና አሜን ወጎይታ ይቅረበል እግዚአብሔር ዝናብ ኣብ ዝደለዮ ቦታ ከዝንብ ምንቲ ዝናብ ንለመናሎና አሜን ወጎይታ ይቅረበል እግዚአብሔር አፍላክ ከሳወስኖምን አቅሞምን ክመልእ ምንቲ መያት አፍላክ ንለመናሎና አሜን ወጎይታ ይቅረበል እግዚአብሔር ንምድሪ ዝዝራን ዘጥርን ክህባ ምንቲ ፍረ ምድሪ ነዞም በረከቱን ለመንዘሎና ኣይ ልቦናን አብሪሆ በመንፈስ ሰላም ፍቅርን ኪጽምዳናን ዝለመንካዮ ምንቲ ክስማና ናብ እግዚአብሔር አምላክና ቅሪብና ለለምን አሜን ወጎይታ ይቅረበልና ባርስ መንፈስ ቅዱስ ለቢብና ብፀጉህን ዓብድን ስሙን ብካዕ መሰረት ነቢያትና ሐዋርያትና ቅድሚና ጸሎትና ሰሚዑ ቅበልና እግዚአብሔር አምላክና ቀሪብና ለምኖ ለጸሎት ተሳሃለን ለኩል ከሙ ምስለ መንፈስከ
ቅድስት ቤተ ክርስቲያን ማኅደረ መለኮት ማርያም ወላዲተ አምላክ ቡሩክ ዘነሳ መቅደስ ዘይትሰሪ ኃጢአተ ወይ ደመስስ ጌጋዬ ዘእግዚአብሔር ርካ ተሰማይ ምኔኪ ዛይረገ ላቡርሶ ዕጣን ወመስዋዕተ ስሙረ ንሰግድ ለከ ክርስቶስ ምስለ አቡነ ሰማያዊ ወመንፈስከ ቅዱስ ማየዊ እስመ መጻእከ ወአድኃንከነ እግዚአብሔር አምላኽና ቀደም ቤት ባርያኻ እያስወድነው የቀጽረ ኢያሪኮን መፍረስካ ከምኡ በኣይ በቓል ባርያኻ ቀጽረ ኃጢአተይን ኃጢአት ኩሉ ህዝብኻ ናፍርስ መልአኽ ናባትዩ ኣብ ቅድሚያ ደው ኢሉ እምልተ ጸጋ ተሓጐሲ ተሓጐሲ ባህበል ክበላ ካብ ኣንስቲ ብርክቲ ክርስቶስ ወድኸ ለምንልና ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ሪስሎስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም ወክብር ለስሉስ ቅዱስ ይደሉ ወልድ ወመንፈስ ቅዱስ ሪስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ሪስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ ወልድ ወመንፈስ ቅዱስ ሪስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አቦይ ቀሲስ ብቅድስ ጸሎትካ ዘክረኒ እግዚአብሔር መስዋዕትኻ ምዕዝ ማዕዛጣን ክህነትካ ኣብ ጽድቂ ይሓሉ ናይቶም ኣብ በኽሪ ቤተ ክርስቲያን ዘለዉ መስዋዕት መልከ ጸዴቕን ዕጣን ኣሮንን ዘካርያስን ዝተቐበለን ይቀበለልካ
እግዚኦ ተሳለነ ሰላም ለኩልክሙ ምስለ መንፈስከ ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ ይደልዎ ለአብ ወወልድ ወመንፈስ ወልድ ወመንፈስ ቅዱስ ሩይ ስሉስ ኩለ ጊዜ የዚየኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ይደልዎ ለአብ ወወልድ አብ ወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ይደልዎ ለአብ ወወልድ ወመንፈስ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ይደልዎ ለአብ ወወልድ ወመንፈስ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ኩሉ ንጎይታናን አምላኽናን መድሓኒናን ኢየሱስ ክርስቶስ ዘየፍቅሮን ብሕልናኣን ብስጋኣን ድንግል ካብ ዝኾነት ቅድስቲ ማርያም ውላዱ ዘይኣምን ዘበለን ከምቲ ሓዋርያ ቅዱስ ጳውሎስ ዝተዛረቦ ክሳብ ተሓድስ ምጽኣት ጎይታ ዝተፈለየ ይኹን። ቀዳመይቲ መልእክቲ ጳውሎስ ናብ ሰብ ቆሮንጦስ ምዕራፍ 10 ካብ 1 ክሳብ 13 ካብ ኣምልኾ ጣዖት ምጥንቃቕ ከም ዝግባእ ኣሕዋተየ ንኹላቶም ኣቦታትና ደመና ከም ዘጽለሎም ኩላቶም እውን ባሕሪ ኤርትራ ከም ዝተሳገሩ ዘይትፈልጡ ክትኮኑ ኣይፈቱን እየ። ኩላቶም ድማ ሰዓብቲ ሙሴ ክኾኑ ብደመናን ብባሕርን ተጠምቁ። ኩላቶም ከዓ ሓደ መንፈሳዊ መግቢ ይበልዑ። ኩላቶም እውን ሓደ መንፈሳዊ መስተ ሰተዩ። ከመይ ካብቲ ዝስዕቦም ዝነበረ መንፈሳዊ ከውሒ ሰትዮም እዮም። እቲ ከውሕቲ ከዓ ክርስቶስ እዩ። እንተኾነ ብመብዛሕትኦም ኣምላኽ ኣይተሓጐሰን። ስለዚ ሬሳኦም ኣብ በረኻ ተበቲኑ ተረፈ። እዚ ከዓ ከምቲ ንሳቶም ነቲ እከይ ዝተመነይዎ ንሕና እውን ምእንቲ ከይንምነዮ መለበሚ ኮነና። እቲ ህዝቢ ክበልዕን ክሰትን ተቐመጠ ክትጻወት እውን ተንስአ ዝብል ከም ዝተጻሕፈ ከምቶም ገሊኣቶም መምለኽቲ ጣዖት ኣይትኹኑ። ከምቲ ገሊኣቶም ዝመንዘሩ እሞ ብሓንቲ መዓልቲ 23,000 ዝሞቱ ኣይንመንዝር። ከምቲ ገሊኣቶም ንእግዚአብሔር ዝፈተንዎ እሞ ብኣትማን ዝጠፍኡ ንክርስቶስ ኣይንፈትኖ። ከምኡ እውን ከምቲ ገሊኣቶም ዘዕዘምዘሙ እሞ እቲ ዝቐዝፍ መልኣኽ ዘጥፍኦም ኣይንዕዘምዝም። እዚ ኩሉ መለበሚ ክኸውን እዩ ዝበፅሖም። ንዓና እቲ መወዳእታ ዘመናት ንዝርከበና እውን ንተግሳጽ ክኾነና እዩ ዝተጻሕፈ። ስለዚ እቲ ደው ኢሉ ዘሎ ዝመስሎ ከይወድቕ ይጠንቀቕ። ሰብ ክጾሮ ዘይክእል ፈተና ኣይበጽሓኩምን። ኣምላኽ እሙን እዩ። ስለዚ ካብ ዓቕምኩም ንኔው ክትፍተኑ ኣይሓድገኩምን እዩ። ምጽዋሩ ምእንቲ ክትክእሉ ግና ምስቲ ፈተናኹም መዋጽኦ ገይሩልኩም ኣሎ።
First Corinthians chapter 10 verse 1 to 13. Now I want you to know, brothers, that our fathers were all under a cloud, all passed through the sea, and all were baptized into Moses in a cloud and in the sea. They all ate the same spiritual food, and all drank the same spiritual drink. For they drank from a spiritual rock that followed them, and that rock was Christ. But God was not pleased with most of them, for they were struck down in the desert. Now these things became examples for us, so that we will not desire evil as they did. Don't become idlers, as some of them were, as it is written. The people sat down to eat and drink and got up to play. Let us not commit sexual immorality, as some of them did. And in a single day, 23,000 people fell dead. Let us not tempt Christ, as some of them did, and were destroyed by snakes. Nor should we complain, as some of them did and were killed by the destroyer. Now these things happened to them as examples, and they were written as a warning to us, on whom the ends of the ages have come. Therefore, whoever thinks he stands must be careful not to fall. No temptation has overtaken you except what is common to humanity. God is faithful, and He will not allow you to be tempted beyond what you are able. But with the temptation, He will also provide it a way of escape, so that you are able to bear it. በረከት ናይ ኣብ ፍቕሪ ናይ ወልድ ሃብቲ ናይ መንፈስ ቅዱስ ኣብ ቅድስት ስርሐ ጽዮን ኣብ ልዕሊ ቦታትና ቅዱሳን ሐዋርያት ከም ዝወረደ ከምኡ ድማ ኣብ ልዕለይና ኣብ ልዕለይኹምን ብዕፅፍን ድርብን ኮይኑ ይውረድ። ቅዱስ ሐዋርያ ጳውሎስ ሰናይ መልእክት ፈዋስየ ዶያነ ዘነሳይከ አክሊለ ሰአል ወጸሊ በንቲያነ ያድኅን ነፍሳተነ በብሳሳህሉ ወምህረቱ በእንተ ስሙ ቅዱስ ለጸሎት እግዚኦ ተሳሃለነ ለኩልክሙ ምስለ መንፈስከ አምላክ ዘለዓለም ቀዳማይ እንዳሓራይን መጀመርታን መወዳእታን ዘይብልካ ብጥበብካ ዓብይ ብስራሕኻ ሓያል ብምክርኻ ፈላጥ ብሓይልኻ ድማ ጽኑዕ ኣብ ኩሉ ትነብር በዛ ሰዓት እዚኣ ምሳና ክትውልን ልመነካ ኣለና ገጽካ ርኤና ኣብ ማእኸልና ምሳና ንበር ልብና አንጽህ ሰብነትና ቀድስ ካብ ፍቓድካ ወፂና ፍቓድና ዝገበርናዮ ኃጢአትና ሕደገልና ናይ ጎይታናን ኣምላኽናን መድኃኒትናን ኢየሱስ ክርስቶስ ሐዋርያን ኣገልጋሊን ዝኾነ ያዕቆብ ዝተነገረ ቃል እዚዩ በረኸቱ ምስ ኩሉና ህዝበ ክርስቲያን ይኹን። ያዕቆብ ምዕራፍ 3 ፍቕሪ 1-9 ኣሕዋተይ ንሕና መምሃራን ዝበርትዕ ፍርዲ ከም እንቕበል ፈሊጥኩም ብዙሓት መምሃራን ኣይትኹኑ። ኩላትና ብብዙሕ ነገር ነስሕት ኢና። ሓደ ብቓል ዘይስሕት እንተሎ ግና ንሱ ንኹልንትናኡ
ክገትዕ ዝኽእል ብቑዕ ሰብኣይ እዩ። እንሆ ኣፍራስ ምእንቲ ክእዘዛና ኢልና ልጓም ኣብ ኣፎም ንገብረሎም፣ ንብዘሎ ኣካላቶም እውን ብእኡ ነቕንዖም። እንሆ መራክብ ድማ ክንድዚ ዝዓብያ ከለዋ ብርቱዕ ንፋስ እናተኸብከባ ናብቲ ፍቓድ መራሒ ዘድልዮ ብንእሽቶ ስካን የቕንዓ። ከምኡ ድማ ልሳን ንእሽቶ ኣኽላስ ክነሳስ ብዓቢ ነገር ተመካ። እንሆ ንእሽቶ ሓዊ ክንደይ ዓቢ ፉር ዘየተንድድ፣ ልሳን እውን ሓዊ እያ፣ ናይ ካልኦት ዓለም እያ። እታ ንምሉእ ሰብነት እትምርዝ ክፍሊ ኣካላት ንምሉእ ጉዕዞ ናይ ህይወት እውን እትቐጽል እያ። ንገዛእ ርእሳ ድማ ብገሃነም እሳት ዝሃረረት እያ። ኩሉ ዓሌት እንስሳን ኣዕዋፍን ለመም ዝብሉ እንስሳ ባሕርን ሰብ ተገዚኦም እውን ኣለዉ። ንልሳን ግና ካብ ደቂ ሰብ ክግዛእ ዘይክእል ሓደ እኳ የለን። ንሳ ዘይተዓርፍ እኪቲ ዝቐትል ሕንዚት ዝመልአት እያ። ብኣ ጌርና ንጐይታናን ናባናን ነመስግን። ብኣ ጌርና እውን ነቶም ብምስለ ኣምላኽ ዝተፈጥሩ ሰባት ንረግም። James chapter 3 verses 1 through 9. Not many should become teachers, my brothers, knowing that we would receive a stricter judgment. For we all stumble in many ways. If anyone does not stumble in what he says, he is a mature man who is also able to control his whole body. Now when we put bits into the mouth of horses to make them obey us, we also guide the whole animal. And consider ships, through very large and driven by fierce winds, they are guided by a very small rudder wherever the will of the pilot directs. So too, though the tongue is a small part of the body, it boasts great things. Consider how large a forest a small fire ignites, and the tongue is a fire. The tongue, a world of unrighteousness, is placed among the parts of our bodies. It pollutes the whole body, sets the course of life on fire, and is set on fire by hell. For every creature, animal, bird, reptile, or fish is tamed and has been tamed by man. But no man can tame the tongue. It is a restless evil, full of deadly poison. With it we bless our Lord and Father, and with it we curse men who are made in God's likeness. ኣቱም ኣሕዋተይ ዓለምን ፍትወቱን ኩሉ ሓላፊ እዩ እሞ ነዚ ዓለም እዝን ኣብዚ ዓለም ዘሎን ኣይትፍተው። ቅዱስ ስሉስ ዘውር ህላዌ ከእከ ማይበረነ በእንተ ቅዱሳን ህሩያን አርጋይከ ናዝዘ
ቅዱስ ስምከ ለጸሎት እግዚኦ ተሳሃለነ ለኩልክሙ ምስለ መንፈስከ ጎይታናን አምላኽና ናይ ወድኻ ክብሪ ወንጌልን ምስጢርን ንቅዱሳን ኣገልገልትኻ ወርያት ዝገለጽካሎም ንስኻ ካብ ምሕረትካ ዝኾነ ብዘይስብሪ ዓብዪ ኣብ ጸጋኻ ዝሃብካዮም ዘይምርመር ብዝምሕረትካ ክሳዕ ወሰን ዓለም ከሰምሩ ዝተደድካዮም ንስኻ ኦ ጎይታና ናውን ርስቶምን ብፅሒቶም ንምብራስ በቕዓና ክትገብረና ንልምነካ ኣለና ብመገዶም ክንከይድ ኣሰኣሰሮም ክንስሕብ ኩሉ ግዜ ንዓታቶም ክንመስል ብፍቕሮም ክንጸንዕ ብሰናይ ኣምልኾ ኣብቲ ድኻሞም ክፍሊ ክህልወና ጸጋኻ ሃበና ወቀባ ለቤተ ክርስቲያንከ ቅዱስ እንተሰረርካ በእንቲአሆሙ ወባርክ ላይላባግ አመሬትከ ወአብዝሃ ለዛቲ አጸደ ወይን እንተ ተከልካ በማንከ ቅዱስ በኢየሱስ ክርስቶስ ዚነ ዘወት ለከ ምስሌው ወምስለ ቅዱስ መንፈስ ስብሃት ወይእዜኒ ወዘልፈን ወለዓለመ ዓለም አሜን። መሰረት ሕጊ ካብ ዝኾኑ ንጹሓን ሃዋርያት ዝተረኽበ እዚ ዜና ግብርን የሃዋርያት እዩ። በረኸቶም ምስ ኩላትና ህዝበ ክርስቲያን ይኹን። ስለ ነብሰ ገብሩ ወልደኖ ለዓለም ዓለም አሜን። ግብረ ሃዋርያት ምዕራፍ 27 ካብ ፍቕዲ 27 ክሳብ 34 ኣብ መበል 14 ለይቲ ኣብ ባሕሪ ኣድርያን ንፋስ እናጋፍዓና ክንከይድ ኮለና እቶም መርከበኛታት ኣብ ፍርቂ ለይቲ ናብ ምድሪ ዝቐረቡ መሰሎም። ሽዑ መለክዒ ገይሮም እንተዓቑሩ 40 ሜትር ኮይኑ ረኸብዎ። ኣብኡ ቁሩብ ሕልፍ ኢሎም ካልኣይ መለክዒ ገይሮም ዓቑሩ እሞ 30 ሜትር ኮይኑ ረኸብዎ። ምስ ከውሒ ከይንናጐጽ ፈሪሆም ከዓ ብሸነኽ ድሕሪታ ነታ መርከብ 4 መልሕቕ ኣውረዱ። ክወግሓሎም ከዓ ጸለዩ። እቶም መርከበኛታት ድማ ካብታ መርከብ ክሃድሙ ደለዩ። ደልዮም ብወገን ቅድሚታ መልሕቕ ከም ዘውርዱ ተመሲሎም ነታ ጀልባ ናብ ባሕሪ ኣውረድዋ። ጳውሎስ ከዓ ነቲ ሓለቓ ሚእቲ ነቶም ዓቀይትን እዚኣቶም ኣብ መርከብ እንተዘይጸንሑ ንስኻትኩም ኣይከትድሕኑን ኢኹም በሎም። ሽዑ እቶም ዓቀይቲ ማእሰር እታ ጀልባ በቲኾም ትውደቕ ሓደግዋ። ኣጋ ጽባሕ ምስ ኮነ ጳውሎስ እናተጸበኹም ገለ ከይጠዓምኩም ጾምኩም ሎሚ መበል 14 መዓልትኹም እዩ እሞ እንጌራ ብልዑ ኢሉ ንኹሎም ለመኖም። እምበኣርከስ ናይ ሓደ ካባኻትኩም ጸጉሪ ርእሱ እኳ ኣይከጠፍእን እያ እሞ ብህይወት ምእንቲ ክጸንሑ ክትበልዑ ልምነኩም ኣለኹ በሎም። Acts
chapter 27, verse 27 to 34. Now, when the 14th night had come, as we were driven up and down in the Adriatic Sea about midnight, the sailors sensed that they were drowning near some land, and they took sounding and found it into 20 fathoms. And when they had gone a little further, they took sounding again and found it to be 15 fathoms. Then, fearing lest we should run aground on the rock, they dropped 4 anchors from the stern and prayed for day to come. And as the sailors were seeking to escape from the ship, when they had left down, just skipped into the sea under pretense of putting out anchors from the prow. Paul said to the centurion and the soldiers, "Unless this man stay in the ship, you cannot be saved." Then the soldiers cut away the ropes of the skiff and let it fall off. And as the day was about to dawn, Paul implored them all to take food, saying, "Today is the 14th day. You have waited and continue without food and eating nothing. Therefore, I urge you to take nourishment, for this is for your survival, since not a hair will fall from the head of any of you." ናይ እግዚኣብሔር ቃል መለ ዓብየ ተለዓለ ኣብ ቅድሲ ዝኾነት ቤተ ክርስቲያኑ በዚሑ ተወሰኸ ብጎይታ ኢየሱስ ክርስቶስ ዝኣምኑ በዚሑ ንስሙ ምስጋና ይኹን ኣሜን። ቅዱስ ቅዱስ አንተ አምላክ አባዜ ኩሎ ቅዱስ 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 አንተ ወልድ ዋሕድ ዛንተ ቃለ አብሔር ቅዱስ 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 አንተ መንፈስ ቅዱስ ዘተአምር ኩሎ እግዚአብሔር አምላክና ምንሳ ንስዓት ኣቦና ኣብርሃም ተቐበልካ ክንዲ ይስሐቅ ወዲ በጃኹም ብጋ ኣዳሊኻ ዘውረድካሉ ኦ ጎይታ ከም መስዋዕትናን ዝመዓዛታናን ተቐበል ኣብ ክንዱ ድማ ብሳልኻን ምሕረትካን ላኸልና ካብ ኩሉ ጽዮ ጨና ሓጢኣትና ንከውን ንፅሓን ግበረና ኦ መፍቀር ሰብ ኣብ ናይ ጽናኻ ምስጋና ከነገግዝ በቕዓና ግበረና ብኩሉ ዘመን ህይወትና بحق بنصحنا كوينا بدستان بحقوسن كنقلقل أبقعنا تنسو لا ጸሎት እግዚኦ ተሳለን سلام لكلكم መንፈስ ኦ ጎይታ ካብ ወሰን ክሳዕ ወሰን ዓለም ዘላነ ሃዋርያት ጉባኤ ዝኾነት ሰላም ሓንቲ ቅድስት ቤተ ክርስቲያን ክትዝክራን ልምነካ ኣሎና ጸልዩ በእንተ ሰላም ቤተ ክርስቲያን አቲ ቅድስት ጉባኤን ሐዋርያ ርትዕት ቅድስት ጉባኤን ሐዋርያ ርትዕት አበ እግዚአብሔር አሜን ኪርያ ላይሶን እግዚኦ ተሳለን ኦ ጎይታ
ነፍሲ አቡነ አንጦንዮስ ዓርፍ ኣብ መንግስተ ሰማይ ድማ ምስጋድ ቃና ሓድሮም ሓለዉ ከም ዘለና ባጊዕ ኮይንኸውን መንጣል ተኽላው እንዲያብሎስ ከይበታትነና ካባናት ተፈልዩ መናፍቃን ድማ ከይሳለቑና ኣብ ክንዱ ሓላዊ ርኅሩሕ ኣብ መንበሩ ኣንብረልና እዩ በእንተ ርእሰ ሊቃነ ጳጳስ አባ አንጦኒዮስ ብፁዕ ጳጳሳት አባ መቃርዮስ ወሲኖዳ ወኩሎሙ ጳጳሳት ኤጲስቆጶሳት ቀሳውስት ወዲያቆናት ወኩሎሙ ህዝበ ክርስቲያን ለትሆን ሃይማኖት አሜን። ኪርያ ላይሶን እግዚኦ ተሳለነ ጎይታን ማሕበርና ዘክሮም ባርኮምን ቅዱስን ብፅእትን ዝኾነት ብዘይምስኽናኻልን ብዘይምቆራፅን ፍቓድካ ክገብሩ ፀጋ ከዓድሎም ብቕንዕቲ ሃይማኖት ዘዕረፉ ኣቦታትናን ኣዴታትናን ኣሕዋትናን ኣሓትናን ቤት ዘክር ቤት ንፅናን ቤት በረኸትን ድማ ግበሮም ጎይታ ንዓና ንኣገልገልትኻ ብድሕዳን ዝመፅሉ ትውልድን ጸጋ ሃበና ክሳዕ መወዳእታ ዓለም ንመዋእልሃ ጸልዩ በእንተ ማህበረና ወግበት ለኩልና አሜን። ኪርያ ላይሶን እግዚኦ ተሳለነ ጎይታ ኣምላኸይ ተንስእ እሞ ጸላእትካ ይበተኑ ቅዱስን ብሩኽን ስምካ ዝጸልኡ ሰባት ካብ ቅድሚ ገጽካ ይርሓቑ ህዝብኻ ግና ኩሉ ግዜ ፍቓድካ ብዝገብሩ በረኸት ጥልፍን ኣይለፋትን ትልፊት ኣለፋትን ብሩኻት ኮኑ بحد ودخا مسون مسمن بس قدسن مسجانا سلطان بوزلك على من كل سان نزل عالم عالم آمين دحدات المنالكي كبرز تملاخي قدس غلو بزيادين كل لاي تاملاك عدو كريستوس دسيبالكي ኃጢአትና ከዓርገልና ጸሎትና ናብ ላዕልና ፍቅር ወድኻ ዓርገልና ሓቂ ናይ ጽድቂ ብርሃን ዝኾነ ክርስቶስ ኣምላኽና ዝወለድክልና ደስ ይበልኪ ድንግል ነፍሳትና ምሕረት ገብረልና ኃጢአትና ከዓርገልና ናብ ጎይታና ለምነልና ድንግል ማርያም ቅድስትን ንጽሕትን ወላዲተ አምላክ ደስ ይበልኪ ደቂ ሰብ ትልምኒ ኃጢአትና ከዓርገልና ናብ ክርስቶስ ወድኽ ለምንልና አሜን ብሓቂ ንግሲ ዝኾንኩ ንጽሕቲ ድንግል ደስ ይበልኪ ናይ ናትን ክሕቲ ዝኾንክ ደስ ይበልኪ ንኣማኑኤል ኣምላኽና ዝወለድክልና ደስ ይበልኪ ጌታና ኢየሱስ ክርስቶስ ናይ ብሓቂ መታዓረቂ ዝኾንክ ምሕረት ገይሩ ኃጢአትና ምእንቲ ከዓድገልና ክዝክርና ልምነከሎና ዘወቶ ጊዜ ማርጎት ወዘወረቱ ጊዜ ጣንሮየ ጊዜ ሰራቶ ለመራሒነ መፍቀሬ ጌቲ ማርያም አልቱ እስመ ተውስተ ቅርሳ ዘይድሜ አዝ ሰውነቶ ነፋዋልነና ክርስቶስ ነሆነ ስገላቶ ወትእዛዛቴዎ ከመ ይስረይ ለነ ኃጣውኢነ ወቦ ምህረት ለሚካኤል ወብስራት ለገብርኤል ዋብተ ሰማያት ለማርያም ድንግል ሳሙኤል ተሳውቱ ዘይቀበ ነገሥታት ወመራሁት ለአቡነ ጴጥሮስ ወድንግልና ለዮሐንስ ወመልእክት ለአቡነ ጳውሎስ እስመ ውእቱ ብርሃን ለቤተ ክርስቲያን
والوطن متى وتسلوى ማርያም ድንግል ሰምራ ብዋሰርገዋ ደብተራ ለማይደረ ፍቁር ወልዱ لموسى وكنت لا ገብርዋ በከመ ነገረ እግዚእ ወአሮን ካህን በማእከላ ያዕርግ ዕጣን ኅሩይ ቅዱስ ቅዱስ እግዚአብሔር በአብ አእላፍ ወክቡር በውስተ ረበዋት زيت موت ካብ ቅድስት ድንግል ዘተወልደ ሆይታ ቅዱስ እግዚአብሔር ቅዱስ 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 እግዚአብሔር ቅዱስ ኃያል ቅዱስ ዘይሞት አብሳሳቲ ከሙታን ፍልሰት በምስጋና ስዋይ ታረገ አዊባን ተመጠ ኔዋኔን ሙታንን ክፈር ከመሐድስ መጽሔ ኦ ጌታ ይቀበለና ምስጋናና ምስጋና ለወልድ ምስጋና ለመንፈስ ቅዱስ ይሁን ሎምን ኩሉ ሰዓት ለዘላለም ዓለም አሜን አሜን ይሁን ይሁንና ቅዱስ ቅዱስ እግዚአብሔር ሕያው ተሳሃለነ ዘእግዚአብሔር ያሃዱ ምስለ ኩልክሙ ምስለ መንፈስከ ለአምላክነ እቱ ይደሉ ህልና ልብክሙ እግዚአብሔር
አቡነ ዘበሰማያት አቡነ ዘበሰማያት አቡነ ዘበሰማያት ኢታብአነ እግዚኦ ውስተ እግዚአብሔር ኣብ ወሃብ ብርሃን እዩ ንኩሉ ዝኸውን ሓይሊ ዘለዎ ንኩሉ ነፍሱን ዝሕሉ ካብ ጥንቲ ጀሚሩ ነበረ ብርሃን ንዓለም ዝፈጠረ እዩ ናብ ሂወት ዝመርሕ ዘይሓልፍ ሓጎት ዝህብ ካብ መዕቀብ ፀለማ ዘውፃእኻና ዘይርከብ ብርሃን ፀጋኻና ነቶም ባኻ ንኣምን ካብ ማእሰር ፈቲሕካ ብእምነት ከለልካና ቅዱሳት ካባሮት ዘይርሕቕ ምስኣቶም ዝነብር ነታ ብምፍራን ብምርዓድን ትልሙና ነፍሲ ዘይፅናን ቅድሚ ሓሳብ ቅዱስ ዘሊት ቅንመናኻ ዝምርምር ከይለመና እዩ ዘልየና ፈሪጡ ፍቓድ ሂበና ብዘይምጥርጣር ክንፅኦ ከለና ሰምዓና ዘይምርመር ብርሃን ሰራዊት ሰማያት እዩ ናይቶም ሓዲሮም ዝነብ ሊቃነ መላእክቲ ምስጋና ማለት ሰማዕ እዩ ጎይታ ንለምነካ ኣለና ስምዓና ንኣኻ ነመስግንን ንኣኻ ንውድስን ንኣኻ ንባርኽና ኣለና ብኣኻ ድማ ክንፀንብ እምነት ዘየቋርፅ ቃል ሃበና ኦ ጎይታ ንሕና በረትካ ነመስግነካ ኣሎና እግዚኦ ጎይታ ኢየሱስ ክርስቶስ ለመናና ስምዓና ዓባሳትካ ስቡራት ምርኩስ ንዕውራት ብርሃን ንሓንካሳት እግሪ ንለምፃማት መንጽሂ ብሕማም ዝተሓዙ መሕወይ ንፀማማት ፈውሲ ኾንካዮም ንሞት ዘለፎ ንፅልመት ካሳኸዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍእ መብራህቲ እዩ ኩሉ ሳብ ልዕሊ ቅዱሳኑ ዘብርህ ፀሓይ እዩ ብምዱ ፍታው ንኩሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ንኩሉ ተገለጽካ ንነፍሲ ዝመለስካ እያ ንስኻ ኢኻ ንኩሉ ድማ በብዘድልዮ ኣቐዲምካ ሓሊኻ ንመላእኽቲ ዝፈጠርካ ኣቦ ኩሉ ጌጽ ዓለም ንምድሪ ዝፈጠርካ እያ ንስኻ ኢኻ ካብ ጥንቲ ጥበብን ኣእምሮን ካብ ኣብ ናብዚ ዓለም እዚ ተላእኸ እዚ ላዌ እዚ ዘይበርስን ዘይምርመርን እዩ ዘይርአ መንፈስ እዩ ነዚ ዘብሰርካና ንስኻ ምስጉን ኢኻ ስምካ መስተንክር እዩ ኦ ጎይታ ምእንቲ እዚ ንሕና ባሮትካ ንውድሰካ ኣሎና ጎይታ ነዚ ቅዱስ ምስጋና ንሳልሳይ ግዜ ናባኻ ነቕርብ ኣለና ዘይልወጥናትካ እምነት ሃብካና ብኡኻ ማእሰርቲ ሞት ክንስዕር ገበርካና ካብ ሰብ መራሕቲ ኮኑ ነቶም ኣኻ ዝኣምኑ ቅኑዕ ሕልና ዝሃብካ ንስኻ ኢኻ ንኩሉ ሓይሊ ፀላም መንፈስ ክንረግፅ ሃብካና ዘይፍታሕ ክንፈታሕ ድማ ምስ ኣቦኻ ፍቅሪ ገበርካልና እማኸድና ኸኳ ድማ ዓረግካና ጎይታ ነቶም ዝልሙናኻ ስምዓዮም ኦ ጎይታ እዞም እንድልምነካ ናይ ንከሰሳብ ግዜ ክስሳብ ልዕሊ ፀላኢና ዳዓወት ሃበና ካብ ምትላት ፀላእ ክንሕሎ ዘየቋርፅ ጸሎት ሃበና ኦ ዘላምና ክስማዕ ንበበለታ ጸናንዕ ንዘኽታማትካ ትቐበል ብሓጢኣት ንረኽ ስብረትካ አንፅን ዓይሻ ለብብ ንጥፋኣት መለሳት ቤት ማእሰርትን ዘለዉ ኣድሕን ኦ ጎይታና ንኣምላኽና ንብርኽ መንግስትናትካ ይመን ኩሉና ፀግዑ ኩነና እስመ ለከ እግዚኦ አምላክነ መንግስት ብሩክ ይበሉ መላእክተ ሰማይ በኪዳነ ቃሉ ስሉስ በአካሉ በአማኑኤል ስሙ በማርያም ወላዲቱ ይለመነና አምላክና መሐሪ ኢኻ እሞ መሐረን ይቅረ በሃሊ ኢኻ እሞ ይቅረ በለልና ከም ምሕረትካ እምበር ከም በደልና ይትሒደና ወዲ ሰብ መወዳእቱ እንተፀበቀ መወዳእታ ኩልና ድማ ፀብቀልና እንፅልዮ ዘለና ጸሎት እናዓጥኖ ዘለና ዕጣን እነርገሞ ዘለና መስዋዕቲ ኣብ ቅድሜኻ ቅቡል ግበረልና
ስኻ ትኸብረሉ ትሕጐሰሉ ንሕና ድማ ኣምላኽና መወዳእታና ጸቢቑ ኣስማት ኩልና ኣብ መጽሓፍ ህይወት ናብ መጽሓፍካ መጽሓፍ ህይወት ኣስማትና ዝምዝገበሉ ግበረልና ንዓለም ሰላም ንዛ ዘለና የሃገር ሰላም ሃገርና ንህዝብና ንጎራብትና መንጎና ሰላም ሃበና ኣብ ሕማም ዘለዉ ፈውሰልና ሓዘን ከቢድዎም ዘሎ ጸናንዓልና ትዳር ደሲኢኖም ዝጭነቑ ዘለዉ ድማ ኢድካ ኢድ በረኸት ዘርግሓሎም ብስራት ፍትሓልና ምርኻት ነናብዓዶም ምለሰልና ኣብ ጭንቅን መከራ ኣብ ፀባ ኣብ እህንታ ዘለዉ ድማ መሰረ ፍጠረሎም ዝወፈሩ ድሓን የእትወልና ናብ ርሑቕ ናብ ቀረባ ዝገሽኻ መገሽኦም ድሓን ምለሰልና ኩሎም ወሊድና ንዕብዮም ዘለና ኣምላኽና ባሪካ ቀዲስካ ናትካ ገርካ ዕብየልና ኩሎም ኣብ እዚ ወርሓት እዚ ኣብ ሃገርና ናብ ተፈላለየ ኩርናዓት ዓለም ወርሓት ክረምቲ እማ ኣምላኽና ዝናም ፀሊ ዝናም ሻንዳ በረኸታን ዝመልና ዝበቆለ እኽሊ ድማ ካብ ነፋሪ ካብ ነጣሪ ድሒንካ ኣብ ምህርቲ ብፅሓልና ነፍሰ ገብርከኖ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ከምቲ ናይ ሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንፅዋዓካ ኣለና ስምካ ይቀደስ መንግስትኻ ትምፃእ ፍቃድካ ምታ ኣብ ሰማይ ከምኡ ድማ ምድሪ ይኹን ንዕለት መግብና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናለን በደልና ንዕሳና እንደገልና ካብ ክፉ ኣድሕነና እምበረ ፈተና ኣይተትወና መንግስትን ሓይልን ክብርን ዘለኣለም ናትካ ኢማ ኣሜን ኦዘቴ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክሎ ሕድና ከድንግል ይኺ ብስጋኹም ድንግል ይኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክሎ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ ይበልኪ ኃጢአትና ሰሪየልና ነፍቲ ወድኺ ኢየሱስ ክርስቶስ ምንታና ምሕረት ለምንልና ኣሜን ስሉስ ቅዱስ መሃረነ ስሉስ ቅዱስ መሃከነ ስሉስ ቅዱስ ተሳሃለነ ጸጋ ዝተመላእኺ ኦ ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ እግዚአብሔር ምሳሌ ኢልና ለምንልና ናፍቁር ወልድኪ ኢየሱስ ክርስቶስ ኃጢአና ምተዛል ቅዱስ ቅዱስ ንአብ ንወልድን መንፈስ ቅዱስ ክብርን ምስጋናን ይኹን ሎምን ቅዱሳን ዘለዓለም ዓለም ለጸሎት እግዚኦ ተሳሃለነ ለኩልክሙ ምስለ መንፈስከ ጎይታና እግዚኣብሔር ኣምላኽናን ቅዱሳን ደቀ መዛሙርትኻን ንፃን ሃዋርያትካን ነዚ ንስኻትኩም እትሪእዎ ዘለዎም ክርኢ ዝዓበየ ብዙሓት ነቢያትን ጻድቃን እንደለይ ግና ከዓ ይረኣዩን ነዚ ንስኻትኩም ሰምዖ ዘሎም ክሰምዖ ደለይ ግና ከዓ ይሰምዖን ናታትኩም ግና ዝርእያ ዘሎ ዓንትኹምን ሰምዓ ዘላ እዛምኩም ንሳትዮም ዘልካዮም ወከማሆሙ ለነኒ ረስየነ ድልዋነ ንስማዕ ወንግበር ቃለ ወንጌልከ ቅዱስ በጸለቶሙ ለቅዱሳን
ክርስቶስ ስየ ነድ ልዋነ ለሰሚያ ወንጌል ቅዱስ ኦጎይታ ካባኻ ንደልዮ ክንረክብ ኣብ ንጽልየልን ለልን ጊዜ ክንዝክሮም ዘኩርና ንዝበሉና ዘክር ኦ እግዚኣብሔር ኣምላኽና ብሞትን ዝቐደሙን ዓይርፍቶም ንዝኾም ብቕልጡፍ ዓብዮም ናይ ኩልና ህይወት ናይ ኩልና ተስፋ ናይ ኩልና መድሓኒት ናይ ኩልና መተንስስኻ ስለ ዝኾንካ ንዓኻ ምስጋና ክሳዕ ኣርያም ነቕርብ ኣለና ንዘለኣለም ኣለም ያርግ ደመናት እማስናፈ ምድር ወገብረ መብረቀ ለጊዜ ዝናም ዘያውፅኦሞ ለነፋሳት እምዛግብቲሆሞ እግዚኣብሔር ኣብ ሰማይን ምድርን ኣብ ባሕርን ማዕሙቕን ንዘድልዮ ዘበለ ይገብር እዩ። ንግመ ካብ ወሰን ምድሪ የብሉን። ንምብራቕ ኣብ ዝናም ይገባእ። ያርግ ደመናት እማስናፈ ምድር ወገብረ መብረቀ ለጊዜ ዝናም ዘያውፅኦ ለነፋሳት እመዛግብቲሆሙ ያርግ ደመናት እማስናፈ ምድር ወገብረ መብረቀ ለጊዜ ዝናም ዘያወፅኦሙ ለነፋሳት እመዛግብቲሆሙ ያርግ ደመናት እማስናፈ ምድር ወገብረ መብረቀ ለጊዜ ዝናም ዘያውፅኦሙ ለነፋሳት እመዛግብቲሆሙ ያርግ ደመናት እማስናፈ ምድር ወገብረ መብረቀ ለጊዜ ዝናም ዘያወፅኦሙ
ለነፈሳት መዛክቲሆሙ ያርግደ ወገረከ ለጊዜ ዝናህ ዘይዋጽኦሙ ለነፈሳት ልዑል እግዚአብሔር ብኩሉ መንፈሳዊ በረኸት ንኩልና ይባርከና ይቀድሰና ናብ ቅዱስ ቤተ ክርስቲያን ምእታውና ኩሉ ሰዓት በብግዚእን በብሰዓቱን ብምፍራህን ብምንቅጥቃጥን ምስ ዘገልግልዎን ምስ ዘመስግንዎን መላእክቲ ሕብረት ዘለዎ ይግበረልና ሎምን ኩሉ ሰዓት ንዘላለም ዓለም አሜን። ኦ ጎይታና እግዚአብሔር ኩሉ ኦ እግዚአብሔር አምላኽና መድሓኒና ነፍቀር ሰብ ንቅዱሳን ደቀ መዛሙርትኻ ንሙፃን ሐዋርያትካ ክሳዕ ወሰን ዓለም ሰደድካ ንስኻ ኻና መንግስትኻ ወንጌል ክምሩን ክሰብኩን ኣብ ውሽጢ ህዝብኻ ዘሎ ኩሉ ደዌን ኩሉ ሕማምን ክሕዊን ካብ ዓለም ኣቐዲሙ ዝነበረ ሕቡብ ምስልካን ዝለኣካዮም ንስኻ ኢኻ ሕጂ ኸ ጎይታና ኣምላኽና ብርሃንካን ፅድቅኻን ለኣኸልና ናይ ልብና እናሕልና ንዓንታ ኣብርሃልና ቃል ቅዱስ ወንጌል ካብ ጥባት ክንሰምዕ ዝበቃዕና ግበረና ከም ሰማዕናዮ ክንሰርሕ እምበር ክንሰምዕ ጥራሕ ይኹን ኣብ ክንዲ 130 60 ሰና ፍራግወትና ክፈር ባርከና ናይ ህዝብኻ በሳ ክትሓድግ መንግስተ ሰማያት እውን ተዳለና ክንከውን ኩሉ ዝሓዘ እግዚአብሔር አምላክና ብሩክ እዩ። አመስግንዎ። ወልድ ዋህድ ጎይታናን መድኃኒናን ኢየሱስ ክርስቶስ እውን ብሩክ እዩ። አመስግንዎ። ኩልና መጽንዕን መንስን ዝኾነ ጰራቅሊጦስ መንፈስ ቅዱስ እውን ብሩክ እዩ። ቅዱስ አመስግንዎ። ዋጽምዑ ወንጌለ ቅዱስ ዘይናኦ ለእግዚእነ ወመድኃኒነ ኢየሱስ ክርስቶስ እግዚአብሔር ምስለ ኩልክሙ ምስለ መንፈስከ ማቴዎስ ቃለ ወልደ
ክርስቶስ እግዚእየ ወአምላኪየ ኩሎ ጊዜ በወንጌል መራእከነ ወበነቢያት አዝዝከነ ዘለሊከ አቅረብከ ስብሐት ለከ ቅዱስ እግዚአብሔር አምላኽና ንመስግነካ ኣለና ብወንጌልካ ምርሓና ኣብ ቅዱስ ወንጌልካ ሰሚዕና ክንፍፅም ደግፈና እግዚአብሔር አምላክ ንዝሓመሙ ምሕረት ንዝሓዘኑ ምጽንናዕ ንዝዓረፉ ነብሳት ወልደኖ ገነት መንግስት ሰማያት ዕርፈልና ስምካ ንፅውዕ ብቕዓት ግበረና ብሰማያት ትነብር ኣቦና ቅድስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ላይትን እንጀራና ሎሚ ሃበና ንሕና ዘበደሉና በደሉ ከም ዝሃለናሎ በደልና ካብ ኩሉ ኣብ ፈተና ይተትወና መንግስትን ሃይልን ክብርን ለዘለዓለም ናትካ እዩ ኣሜን። ኦ እግዝእትነ ማርያም በናይ ቅዱስ ገብርኤል መልአክ ሰላምታ ሰላም ለካ ኣለኹ በደህና ግልግል በሥጋዊ ግልግል ኣዴ እግዚአብሔር ጽባኦት ተሰነቢ ሰላም ለካ ኣለኹ ንስሒ ከባስ ብረክትጊ ርክስኹም በርሂዮም ኦ መልእተ ጸጋ እግዚአብሔር መሳሂው ኦ ብስቲ ደስ ይበልኪ ኃጢአትና አሳርያና ናፍቱ ለይ ኢየሱስ ክርስቶስ መንጣና ምሕረት ለመለና አሜን። ንዋ ወንጌለ መንግሥት ጽድቆ ዛኦፌና ውየከና ዲያቆን ንሱስ መቅርበ መንግሥተ ሰማያት አብለውኪር ጭርዮስ ወይታ ካብ ወንጌል ማቴዎስ ወደ መዝሙርን ሐዋርያን ዝንገል ቃል ባርክ ንክብረ መንግሥቱ ንዘለዓለም ዓለም ክብርን ምስጋናን ንዑ ይኹን። ወንጌል ማቴዎስ ምዕራፍ 7 ካብ ቁፅሪ 16 ክሳብ ፍጻሜ። ምሸት ምስ ኮነ ኣጋንንቲ ዝሓደርዎም ብዙሓት ናውምፁ እቲ ብነቢይ ኢሳይያስ ንሱ ድኻምና ወሰደ ሕማምና እውን ጸረ ተባህለ ምእንቲ ክፍጸም ብቓሉ መናፍስቲ ውፅአ ሕማም ንዘለዎም ኩሎም ድማ ኣሕወዮም። ኢየሱስ ብዙሕ ህዝቢ ከቢብዎ ምስ ረኣየ ንማዕዶ ክሳገሩ ኣዘዘ። ሓደ ጸሓፊ መጺኡ መምህር ናብ እትኸዶ ዘበለ ኩሉ ክስዕበካ እየ በሎ። ኢየሱስ ድማ ንወኻሩ ጉድጓድ ኣለወን ንዕኡ ኣብ ሰማይ ዘጽልላሉ ንወዲ ሰብ ግና ርእሱ ዘጸግዓላ እኳ የብሉም በሎ። ሓደ ካልእ ወደ መዝሙር ከዓ ጐይታይ ከይደ ነቦይ ክቐብሮ ፍቐደለይ በሎ። ኢየሱስ ግና ሰዓበኒ ደኣ ንሙታሲ ሙታቶም ይቕበርዎም ሕደጎም በሎ። ናብ ጃልባ ምስ ኣተወ ደቀ መዛሙርቱ ሰዓብዎ። እነሆ ከዓ ማዕበል ነታ ጃልባ ክሳዕ ዘጐልብብ ኣብቲ ባሕሪ ዓብዪ ምንዋፅ ኮነ። ንሱ ግና ደቂሱ ነበረ። ደቀ መዛሙርቱ ከዓ ቀሪቦም ጐይታይ ጠፋእና ኣድሕነና እናበሉ ኣተንስእዎ። ንሱ ከዓ ኣቶም ጉዱላት እምነት ከመይ ከ ትፈርሁ በሎም። ሽዑ ተንሲኡ ንንፋስን ንባሕርን ገንሖም ዓብዪ ህድኣት ከዓ ኮነ። እቶም ሰብ ከዓ እዚ ንፋስን ባሕርን ዝእዘዘሉ መን ኮን ይኸውን ኢሎም ኣስተንከሩ። ናብ ምድሪ ጀርጀሰነን ምስ ተሳገሩ ኣጋንንቲ ዝሓደርዎም ክልተ ሰብ ካብ መቓብር ወፂኦም ተጓነፍዎ። ንሳቶም ሓደ እኳ በታ መገዲ እቲኣ ምሕላፍ ክሳዕ ዝስእን ኣዝዮም ክፉኣት ነበሩ። እነሆ ከዓ ኢየሱስ ወዲ ኣምላኽ ምሳኻ እሞ እንታይ ኣሎና ቅድሚ ግዚኡ ከተሳቕየና ዶ ናብዚ መጻእኻ እናበሉ ጨርሑ። ካባታቶም ርሕቕ ኢሉ ብርቱዕ መጓስ ሓሰማ ይበልዕ ነበረ። እቶም ኣጋንንቲ ድማ እተውፃእና እንተኾንካስ ናብዚ መጓሰ ሓሰማታት ክንኣቱ ፍቐደልና ኢሎም ለመንዎ። ንሱ ከዓ ኺዱ በሎም። ወፂኦም ድማ ናብቶም ሓሰማታት ኣተዉ። እነሆ ከዓ ኣብ ዘሎ እቲ መጓሰ ካብ ጸድፊ ነፊፁ ናብ ባሕሪ ኣተወ።
ኣብቲ ማይ ከኣኩም መንበለ እቶም ጋሶት ሃዲሞም ናብ ዓዲ ኣተዉ በቲ ዝኾነ ኩሉን ብናይ ተማጋንንቲ ዝነበርዎምን ከዓ ኣውረዩ እንሆ ድማ ብዘላታ ዓዲ ንኢየሱስ ክትራኸቦ ወፀት ምስ ረኣይዎ ከዓ ካብ ወሰን ምድሮም ከልግስ ለመንዎ ሰማይ ምድርን ክሓልፍ እዩ ቃለይ ግን ኣይክሓልፍን ይበለ ኩርሰት ደቀ መዛሙርቱ ንኣምን ቃለ ቅዱስ ወንጌል ነአምና ብዘባማን ወነአምን ወልደ ዘባማን ወነአምን መንፈሰ ቅዱስ ዘባማን ወስላሴሆሙ ነአምን ነወሰ ክርስቲያን ኦ እግዚአብሔር አምላክና ብዘይቲ መመርፀር ቃርካ ንሓደ ወድኻ እጠፈ በጊዕ ናባኻ ክመልስ ናብ ዓለም ሰደድካዮ መመርና ናብ ዝመፍሪ ቁርባን ኣብ እንቐርበሉ ግዜ ብሓጢኣት ንድሕሪት ከይንምለስ ናባኻ ንድምና ኣሎና ብምሕረትካ እምበር ብፅድቅና ኣብ ስራሕና ንምካሕ ኣይኮናን ኦ ነዛ ባህሪና ዝፈተኻያ ኦ መፍቀር ሰብ ደጊምና ካብ ርራእኻ ንምን እንደሉን ኣሎና ንዓና ንምድሓን ዝገበርካዮ እዚ ምስጢር እዚ ስጋ እንደሞ ንዓና እናኣገልገልትኻን ንኩሉ ህዝብኻን መፈራረዲ ከይኮነና ንምድሓንና ንመደምሰስ በደልናን ብዝናድነት ሰራሕናዮ ንመስተስሪ እንተዳለወ ይኹን ኦ ኣብን ወልድን መንፈስ ቅዱስን ንቅዱስንካ ክብርን ምስጋናን ይኹን ሎምን ኩሉ ሰዓት ንዘለዓለም ዓለም ለጸሎት ተስፋለን ለኩልክሙ ምስለ መንፈስከ ኩሉን ዝሓዝካ እግዚኣብሔር ኣብ ጎይታናን መድሓናን ኢየሱስ ክርስቶስ ካብ ርራኻ ልምን እንደልና ኣለና ኣብ ጎይታ ካብ ወሰን ክሳዕ ወሰን ዓለም ዘላ ናይ ሃዋርያት ሓንቲ ጉባኤ ዝኾነት ሰላም ቅድስቲ ቤተ ክርስቲያን ዘክር ጸልዮ በእንተ ሰላም ቤተ ክርስቲያን አሐቲ ቅድስት ጉባኤ እንተ ሐዋርያት ርትዕተ በኀበ እግዚአብሔር ላይሶን ለጸሎት እግዚኦ ተሳሃለነ አሜን ለኩልክሙ ምስለ መንፈስከ ኦ እግዚኦ አይረነ ዘአቡነ አንቶንዮስ ዋግሮ ውስተ መንግሥተ ሰማያት ምስለ ጻድቃን ወአንብር ለነ ዲበ መንበሩ ሂየንቴሁ ኖላዊ ሄረ ይንኩን ከመ መሬት ዘአልቦ ኖላዊ ወኢይምስጠነ ተኩላን ወሳጢ ዘይጽሉነ ሕዝብነ ሺራን እለ ውጹሃን እምኔነ በእንተ ቅዱስ
ሰማይት ከመያ አይረፍ እግዚእ ነፍሶ በሰላም ወይእዜም ለነ የንቲው ኖላዊ ኄር ወዐቃቤ ዲበ መንበሮ አባየ ኤርትራ ወዲበ ርእሰ ሀገረ አበዊነ ብፁዓን ጳጳሳቲነ አባ መቃርዮስ ወአባ ሽኖዳ ወኩሎሙ ኤጲስቆጶሳት ቀሳውስት ወዲያቆናት ርቱዓነ ሃይማኖት ለጸሎት እግዚኦ ተሳሃለነ ለኩልክሙ ምስለ መንፈስከ ኩለን ዝሕዝያ ብሔር ኣቦ ጎይታናን መድሓናን ኢየሱስ ክርስቶስ ልመና ኣለና ኣመቀር ሰብ ካብ ርራይኻን ልብን እንደልና ኣሎና ኦ ጎይታ ንማሕበርና ዘክር እሞ ባርኮ ጸልዮ ባበዛቲ ቤተ ክርስቲያን ቅድስተ ወማይበርነ ውስቴታ ነባርክ በሰላም ብዘይ ምቁራፅን ብዘይ ምክልኻልን ቅድስትን ንእትን ፍቓድካ ገብሩ ናትካ ኩን ጸጋኻ ኣቦም ቤት ጸሎትን ቤት ንጽህናን ቤት በረኸትን ድማ ግበሮም ንዓና ንባሮትካ ካባና እንድሓር ንዝመጽእ ንዘለኣለም ሰናይ መዋእልሃ ኦ ጎይታ ኣምላኸይ ተንስእሞ ጸላእትኻ ይበተኑ ቅዱስን ብርኹን ስምካ ዝጸልዩ ሰባት ኩሎም ካብ ቅድሚ ገጽካ ይርሓቑ ህዝብኻ ግና ኩሉ ግዜ ብበረኸት ፍቓድካ ብዝገብሩ በረኸት እልፊን ኣላፋትን ትእልፊት ኣላፋትን ብሩኻት ዝኾኑ ብሓደ ወድኻ ምስኡን ምስ መንፈስ ቅዱስን ምስጋናን ስልጣን ብኡ ዘለካ ለምን ኩሉ ሰዓት ንዘለዓለም ዓለም ንበል ኩልነ በጥበበ እግዚአብሔር ጸሎተ ሃይማኖት ነአምን ባህሉ አምላክ እግዚአብሔር አዝየ ኩሉ ገባሬ ሰማያት ምድር ዘያስተሪ ወዘያስተሪ ኩሉ ዘሓዘ ሰማይ ምድር ዘረን ብዝፈጠረ ባህሪ እግዚአብሔር አሜን። በጌታን በኢየሱስ ክርስቶስ ዓለም የተፈጥረ ምስሉ ለብዙ ኾነ
والآب واحد والآمن كبرهان زرق برهان كهاتنا أملاك زرق أملاك زتولد من الفطور زيكونه بملكوت مساب معنا زخونه كله بوز فترة بزيكاودنا عبزي مدري زلو يخون ويساب سماي زلو منهم زت فترة يلون من تانا من تساب من تلحلتنا كسمايا زوردن بمنفس قدوس قدس انجيل مريم سقع لبسن سبكونا سبكونا يوم بزمن بيننا وبيلاطوس من تانا تسغله حامله كرامة تقبله موتا تغبره أو كدسات مساحة كذبة تصحفه أما برسال ساي معانتي أموتات فليتنسى بابرينا بسماي أرقى أو يمن عبود أمتن كمحدشني هوانين موتانين كفرد بخبري كمسيو لما جستو المودات هيولون رويتان محوي مزخونم كاباب جسرته منفس قدس والنعمل بس عابد ولد يسدلون مسكنون بنبيات تزاربيو لعلم كلون حواريات قوائل بزخونه بحانتي قدس بيت الكريستيان آمن نهجات فاتيات بحانتي تبقى آمن تنسعي المتعلم زعلم عالم زمن تسفانا قبر آمين سيفوت تنسعي موتاني وهيبة زي ميت ንጹሕ ዝኾነ ካብ ቁርባን ይቀበል ንጹሕ ዘይኮነ ግና ይቅረብ ንሰይጣን ሰራዊትን ብተራለ መልኮት ሓው ከይነድድ ኣብ ልቡ ቂምን በቐልን ኣብ ሕልኑ እውን ዝሙትን ካልእ ሓሳብን ዘለዋ ይቕረብ ኢደይ ካብ ስጋው ርስሓት ከም ዘንጻኩ ከምኡ ድማ ካብ ናይ ኩልኹም ሓጢኣት ንጹሕ እየ ደፊርኩም ኣብ ናይ ክርስቶስ ስጋ እንደምን ተቐረብኩም ካብኡ ምቕባልኩም ሓላፍነት የብለይን ሓጢኣትኩም ኣብ ገዛ ርእስኩም ዝምለስ እምበር ብንጽህና ኮንኩም እንተዘይቀረብኩም ኣነ ካብ ሓጢኣትኩም ንጹሕ እየ ነዚ ናይ ቃል ዝተሃቀረ ወይ ዝሃቅን ዝተዛረበን ወይ ከዓ በክፋት ኣብ ውሽጢ ቤተ ክርስቲያን ዝእመን እንተሎ ንጎይታና ኢየሱስ ክርስቶስ ከም ዝቐጥኦን ኣብ ልዕሊኡ ከም ዘሸካለለን ይረዳእ ኣብ ክንዲ በረኸት መርገም ኣብ ክንዲ ህድገት ኃጢአት እውን ካብ እግዚአብሔር ገሃነመ እሳት ክቀበል እዩ ጎይታዬን አምላኬን ግባር ስርዓትን ወአብ ሰላምን ፍቅርን ክፍዕልናን ቅምቅናትን ስጋው ፍትወትን አርሕቀለይ ፍቅርን ሰላምን ብዘለዎ ዘመን ብሳናይ ናብሮም ዘስመርካ ቅዱሳን አገልገልትካ ፅንበሩን ክፈለኒ ካብ ሰማይ ዝወረድካ ምስ ሰማያውያንን ምድራውያንን ሰላም ዝገበርካ ንስኻ ኢኻ ምስጋና ንዘለዓለም ናትካ እሞ ንዓኻ ከመስግኑ ንኩሉ ህዝብካ ሓደ ዝገበርካ እዮም ንስኻ ኢኻ ተንስኡ ለጸሎት እግዚኦ ተሳለነ ሰላም ለኩልክሙ ምስለ መንፈስከ እግዚአብሔር አብይ ዘለዓለም ዘለሃኮ ለሰብ እንበለ ሙስና ዘለዓለም ዓብይ እግዚአብሔር ንሰብ ብዘይጥፍኣት ዝፈጠርካዮ ቀደም ብቕንዓት ሰይጣን ናብ ዓለም ዝኣተወ ሞት ምምፃእ ኣብ ወድኻ ብጎይታናን መድሓናን ኢየሱስ ክርስቶስ ዘጥፋእኻ ካብ ሰማያት ተረኽበ ሰላምካ ንኩላ ምድሪ መላእኻ እያ ናይ ሰማያት ሰራዊት ንእግዚአብሔር ኣብ ሰማያት ምስጋና ይኹን ኣብ ምድሪ እውን ንሰብ ፍቅርን ሰላምን ይኹን እናበሉ በኣ ዘመስግኑኻ ስብሃት ለእግዚአብሔር በሰማያት
ለእግዚአብሔር በሰማያት ወሰላም በምድር ስምረቱ ስምረቱ ጎይታ ኣብ ልቢ ኩላትና ስምረትካ መላእካ ኩሉ ርክሰትን ዕዳና ንፅሃና ካብ ኩሉ ቅምን ቅንኣትን ካብ ኩሉ ሕሱም ምግባረት ሞት ካብ እተምፅእ ምዘካረ ከውና ንፅሃና ንኩልና ብመንፈሳዊ ምሰዓም ንሓድሕድና ክንሰዓም ድልዋት ግበረና ጸልዮ በእንተ ሰላም ፍጽምተ ወፍቅር ተአምሆ በበይናቲክሞ በአምሃ ቅድሳት ክርስቶስ አምላክነ ይረስየነ ድልዋነ ከመ ንጣማ በበይናቲነ በአምሃ ቅድሳት ይቅረበሉልና መምስጎራ ብትና ናይ ይቅረታ ሰላምታ ንላወት ወንትመጦ እንበለ ኮነንየ እምሃብትከ ቅድስት እንተ ይእቲ እንበለሞ ሰማያዊ ብዘይ ፍርዲ ካብ ስጋኻ እንደምካን ውበትካን ክንቅበል ሃበና ንሳኻ ሞት ዘይብላ ሰማያዊት እያ ብጎይታና በኢየሱስ ክርስቶስ ምስኡን ምስ መንፈስ ቅዱስን ክብርን ስልጣንን ብኡ ዘለካ ዓለሙን ኩሉ ሰዓት ንዘለዓለም ዓለም ናይ ደስየት ቆጵሮስ ኤጲስቆጶስ ቅዱስ ኤጲፋንዮስ ዝደረሶ ናይ ቁርባን ምስጋና ጸሎቱን በረኸት አምላኩን ኦ እግዚኦ አይርፍ ነፍሰ አቡነ አንጦንዮስ ምስ ብፃን ጳጳሳትና በመቀሬስን አባ ሽኖዳ ምስኩልና ህዝበ ክርስቲያን ይኹን ንሃገርና ኤርትራ እነዛ ዘለና የሃገርን ብሰላምን ብረድኤትን ይሓልወልና ምስለ ነፍሰ ገብርከኖ ምስለ ኩሎም ሰማዕታት ኤርትራ ለዓለመ ዓለም እግዚአብሔር ምስለ ኩልክሙ ምስለ መንፈስከ ለአምላክነ ይደሉ አልባቤክሙ ሀበ እግዚአብሔር አምላክነ የውእቱ እግዚአብሔር በእበዩ ቅዱስ
ክርስቶስ በቅዳሴሁ እኮት በአኮትየቱ ወስቡ በስብሃቲሁ እግዚአብሔር በአምላክነቱ አብይ እዩ፣ ብቅዳሴው ቅዱስ እዩ፣ ብምስጋንኡ ምስጉን እዩ፣ ብግርምኡ ከዓ ክቡር እዩ። ካብ ዝነጀው ዘይብልዎ ጥንታዊ እዩ፣ ክሳዕ ሎሚ ዘይብልዎ ማእከላዊ እዩ፣ ክሳዕ ኣብዚ ዘይብልዎ ዳሕረዋይ እዩ። ንህልውናኡ ጥንቲ የብሉን፣ ኩነቱ ከዓ ፍጻሜ የብሉን፣ ንዘመኑ ቁፅሪ የብሉን፣ ንዓመታቱ ፍቅዲ የብሉን፣ ንውርዝናኡ እርጋን የብሉን፣ ፅንዓት ሓይሉ ድኻም የብሉን፣ ንመልክዑ ድማ ምድምሳስ የብሉን፣ ንብርሃን ገጹ ጽልመት የብሉን፣ ንባሕሪ ጥበቡ ደረት የብሉን፣ ንትእዛዝ የቕረታኡ መስፈር የብሉን፣ ንስፍሓት መንግስቱ መዐቀን የብሉን፣ ንስፍሓት ግዝኣቱን ወሰን የብሉን፣ ብሕልና ዘይረኽብዎ ስውር እዩ፣ ብልቦና ዘይምርምርዎ ረቂቕ እዩ፣ ንስታት ዘይበጽሕዎ ልዑል እዩ፣ ዓሳታት ዘይሕምብስዎ ቀላይ እዩ፣ ካብ ርእሲ እምባታት ልዑል እዩ፣ ካብ ዕንቈት ባሕሪ ዝዓመቐ እዩ፣ ነገሥታት ዘይለዓልዎ ጽኑዕ እዩ፣ መኳንንቲ ዘይቃወምዎ ዕውት እዩ፣ ምኽሪ ለባማ ዘጥፍእ ጥበበኛ እዩ፣ ሕሊና መኸርቲ ዘረስዕ ፈላጥ እዩ፣ ልጓም ጽንዓት ዝፈትሕ ሓያል እዩ፣ ኣስናን ሓጣን ዘድቅቕ እፅም ዕቡያት ዝቕጥቅጥን ጠባዕ እዩ፣ ገጽ ግቡዛት ዘዋርድ ክቡር እዩ፣ ብርሃን ሓጣን ዘርሕቕ ከኣሊ እዩ፣ ብጻይ ዘይብሉ ሓደ እዩ፣ ዘመን ዘይብሉ በይኑ እዩ፣ ሰማያት ክጠፍኣ እየን ምድሪ እውን ክትጠፍእ እያ፣ ኩሉ ድማ ኣብ ክንዲ ኩሉ ድማ ከም ክዳን ክበሊ እዩ፣ ንሱ ግና ክሳዕ ዘለኣለም ንሱ እዩ። ምምልላስ ባሕሪ መንክር እዩ፣ መንክርሲ ኣብ ልዕልናኡ ዘሎ እግዚአብሔር እዩ፣ ካብ ኩሉ ፍጥረትን ካብ ደቂ ኣማልክትን ዝመዓራረዮን ዝመሳሰሎን የልቦን፣ ኣምላኽ በይኑ እዩ፣ ጎይታውን ንሱ በይኑ እዩ፣ ፈጣሪ ድማ ንሱ በይኑ እዩ፣ ሰራሕውን ንሱ በይኑ እዩ። ነቲ ዝሓሰቦ ጥበብ ረዳኢ ኣይደልን፣ ነቲ ክገብሮ ዝፈተወ ከዓ መማኸሪ ይደልን። ነቲ ዝኾነ ኣቐዲሙ ከይኮነ ከሎ ከም ዝኾነ ገይሩ ነቲ ዘይተገብረ እውን ከይተገብረ ከሎ ከም ዝተገብረ ገይሩ ንኩሉ ይፈልጥ። ከይሓተተ ሕሊና ይምርምር፣ ከይመርመረ እውን ልቢ ይፍትን። ብዘይ መብራህቲ ድማ ኣብ ጸልማት ዘሎ ይርኢ። ንጻድቕ ጽድቂ ከይገበረ ይፈልጦ፣ ንሓጢ ከዓ ሓጢኣት ከይገበረ ይምይኖ። ንለባማት ካብ ሕቆ ኣቦኦም ከይወፅእ ይፈልጦም፣ ንሓጣን ድማ ካብ መጸናዲኦም ከይወፅእ ይርድኦም። ዝሕብኦ የልቦን፣ ዝስወረ እውን የልቦን፣ ካብኡ ዝኽወል የልቦን። ብኡ ኩሉ ግሁድ እዩ፣ ኣብ ቅድሚኡ ከዓ ኩሉ ስጡሕ እዩ። ኩሉ ኣብ መጽሓፉ ጽሑፍ እዩ፣ ኩሉ እውን ብሕሊናኡ ጽውዕ እዩ። ቁፅሪ ዘይብሎም ዓበይቲ ነገራትን ዘይምርመሩ ክቡራትን መንክራትን ይገብር። ካብ ዝረኣናዮ ግብሩ እጹብ እዩ፣ ካብ ዝሰማዕናዮ ከዓ ሓይሉ መንክር እዩ። ምስጋኑ እውን ካብቲ ዝነበሩና ንላዕሊ መስደምም እዩ። ካብ ጸልማት ፈልዩ ብርሃን ዝፈጠረ ንሱ እዩ። ምፍላይ ደመና ይፈልጥ፣ ንማይ ከዓ ከም ፍቓዱ ይኸፍሎ። ንሑርያቱ ብደመና ይስውር፣ ንምድሪ ፈጠራ መጠና ከዓ ሰርዐ። ፍጻሜኣ እውን ከም ኢምንቲ ተኸለ፣ መዓዝናውን ኣጽንዐ። ንባሕሪ ካብ ከብዲ ኣድያ ምስ ወፀት ብመዓፁ ሓፀራ። ክዳና ከዓ ደመና ገበረላ፣ ብግመውን ጠቕለላ ወሰን ገበረላ። ኣብ ውሽጣ ከዓ ማዕፁን መሸጎርን ሸመላ። ክሳዕ እዚ ብፅሒ ካብ ወሰንኪ ኣይትሕለፊ፣ ማዕበልኪ ኣብ ውሽጢ ክዳኣይካ ወስበላ። ኣብ ልዕሊኣ ድማ ብርሃን ወጋሕታ ተሰርዐ፣ ኮኸብ ጽባሕ እውን ትእዛዙ ፈለጠ። ንሱ ካብ ምድሪ ጭቃ ለዓለ፣ ሕያው ዝኾነ ሰብ ፈጠረ። ኣብ ልዕሊ ምድሪ ድማ ከም ዝዛረብ ገበሮ። ንሱ ክሳዕ ወሰን ባሕሪ በፅሐ፣ ኣብ ፀፍሒ ቀላይ እውን ተመላለሰ። ንዑ ካብ ግርማኡ ተላዕለ፣ ማዓጽሞት ይኸፍትሉ። ዓፀውቲ ሲኦል ከዓ ምስ ረኣይዎ ይድንግፁ። ንሱ ኣብ ትሕቲ ሰማይ ዘሎ ራሕብን ኣብ ልዕሊ ሰማይ ዝኸውንን ይፈልጥ። ብትእዛዙ ካብ መዝገቡ ጣቓ ይወፅእ። ኣብ ትሕቲ ሰማይ ዘሎ ንፋስ ድቡብ ከዓ ይመላለስ። ንዝናም ሰብ ኣብ ዘይብሉ ደቂ ሰብ ኣብ ዘይነብሩሉን ከይዘንም ኣብ ምድረ በዳ የጽንዖ። ንሱ መውሓዚ ማይ መደበ፣ በብዓመት ድማ
ክረምቲ የርሑ ብድሕሪኡ ከዓ ንሓጋይ ብግዚኡ የምፅኦ ንሱ ንደመና ብቓሉ ይፅውዖ ማይ ከዓ እናረዓደ ይምለሰሉ ንሱ ንመስመስታ ይልእኮ መስመስታ ይኸይድ እሞ እንታይ እዩ ከዓ ይብል ንሱ ብጥበቡ ንደመና ይቆፅር ንሰማይ ከዓ ኣብ ልዕሊ ምድሪ የቀይንኖ ንሱ በይኑ ኣርያማዊ ሓይሊ ለበሰ ብምስጋናን ብክብርን ከዓ ተሰለመ እሳታውያን ኪሩቤልን ብርሃን ዝልብሶም ሱራፊኤልን ብዘይዓርፍ ቃል ስቕ ብዘይ ይብል ኣፍን ብዘይደክም ልሳንን ንዕኡ ይቅድሱ ኩሎም ድማ ሓቢሮም ብሓደ ቃል ምልልስ ቅዱስ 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 እግዚአብሔር ጎይታ ሰራዊት ምስጋናኻ ሰማይን ምድርን ሙሉእ እዩ ይብሉ ቅዱስ እግዚአብሔር ጸባኦት ፍጹም ምሉእ ሰማያት ወምድር ቅድሳተ ስብሐቲከ እግዚአብሔር ቅዱስ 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 ኢኻ ንቅዱሳን ጎይቶኦም ኢኻ ክብሪ ምስጋናኻ ሰማይን ምድርን ሙሉእ እዩ ኩሉ ካብኡ እዩ ኩሉ ድማ ብኡ እዩ ኩሉ ውናቱ እዩ ሰማይ ብኡ እዩ ሰማያ ሰማያት ውናቱ እዩ ረሃብ ኣርያም መንበር ክብሩ እዩ ስፍሓት ምድሪ እውን መርገፂ ክብሩ እዩ ፀሓይ ናቱ እያ ወርሒ እውን ካብኡ እያ ከዋክብቲ እውን ግብሪ ኣእዳዉ እዮም ደመናት ሃዋርያቱ ሰረገላት ከዓ ሰረገላታቱ ከዓ ንፋሳት እዮም ግድግዳ ቤቱ እውን ሓዊ እዩ ሰንቀ ቤቱ ማይ እዩ ፀፍፀፍ ዝርያኡ ሰሌዳ በረድ እዩ ድንኳናቱ ድማ ብርሃናት እዩ ናይ መሰወሪ መጋረጅኡን ብርሃን መብረቅ እዩ መመላለሲኡ ኣብ ኣየራት እዩ ድምፂ ንባብኡን ብመስመስታ እዩ ቃል ነጎድጓዱ ከዓ ኣብ ሰረገላታት ኣሎ ባሕሪ ገረዱ ወሓሳ ኣፍላጋት ግዝኣቱ ቁርና ሰሓትያን ገበርቲ ፍቓዱ እዮም ካብ ወሰን ምድሪ ደመና ይውፅእ ኣብ ግዜ ዝናም ከዓ መብረቕ ገብረ ዝናማት እውን ከም ነጠብጣብ መሽረብ ይኽዑ ንግመ ከም ጣቓ ይዘርዎ ንበረድ ከዓ ከም ርፍራፍ የውርዶ ንእንስሳ እውን ሳዕሪ የለምልም ከምቲ ዝሓሰቦ ይገብር ከምቲ ጀመሮ ከዓ ይፍፅም ከምቲ ዝፈቐዶ እውን የካናውን የኽፍእ የጸብቕ ከዓ የድኪ የህብትም የሐስር የኽብር ይቐትል የድሕን የድዊ ይሐዊ ይኹንን የጸድቕ እዩ ንዝፈቐዶ ይምሕሮ ንዝደለዮ ከዓ የጨንቆ ንዝመሓረ ይምሕሮ ይቕረ ንዝበለሉ እውን ይቕረ ይብለሉ በከመ ምህረትከ ከአምላኪ ዋቶ በገማበሳነ በከመ ምህረትከ አምላክነ ዋቶ በከመ አበሳነ በከመ ምህረትከ አምላክነ ወበከመ አበሳነ ፍርሃት ዘይብሉ ሄር በቐል ዘይብሉ ነዋሃብ ቁጣዓ ዘይብሉ ዕጉስ ሓጢኣት ዘይብሉ ጻድቕ ርስሓት ዘይብሉ ንጹህ ጠዋይ ዘይኮነ ቅኑዕ እዩ ብዘይ ምክልኻል ወሃባይ ንፍገት ዘይብሉ ለጋስ ብዘይ ቅምን ቅንዓትን ሓዳግ ሓጢኣት ንዝፅውዕዎ ቀረባ እዩ ነቶም ዝፈርህዎ እውን ገባር ሰናይ እዩ ንዝክሕክሕዎ ርሑብ ማዕፆ እዩ ዕንቅፋት ዘይብሉ ጥጡሕ ጎደና እዩ እሾኽ ዘይብሉ ንጹህ መገዲ እዩ ጎይታ ጎይቶትን ኣምላኽ ኣማልክትን እግዚኣብሔር ንሱ በይኑ እዩ ብድሕሪ እዚ ካብ ደም ኣብኤል ጀሚሩ ክሳዕ ደም ዘካርያስ ወዲ በራኪዩ ዘሎ ደም ቅዱሳን ነቢያት ንምድሓን ዓለም ከም ዘይበቅዕ ምስ ረኣየ ክባልህን ክብጆን መዘከርታ ህያዋንን ሙታንን ድማ ናብ ቅድሚኡ ክእቱ ተበጃውን መድሓንን ወዱ ሰደደልና
በእንተ ብፅውዕ ወቀዶስ አባ እንጦንዮስ ሰማዕት ከመ ያዕረፈ እግዚእ ነፍሶ በሰላም ወይሲም ለነ የድኅ ኖላዊ ወአቃቤ ዲበ መንበሩ ወብፁዓን ጳጳሳቲነ አባ መቃርዮስ ወአባ ሲኖዳ እንዚአኮቶከ በጸሎቶሙ ወበስእለቶሙ እስጢፋኖስ ቀራሜ ሰማዕት ዘካርያስ ካህን ወዮሐንስ መጥምቅ ስሉስ ቅዱስ አብ ወልድ መንፈስ ቅዱስ ፍቁራን ክርስቲያን ዝኾኑ ህዝብኻ ብበረኸ ሰማያውያንን ምድራውያንን ባርክ። ጸጋ መንፈስ ቅዱስ ናባናላ ናይ ቅዱስ ቤተ ክርስቲያን ካብ ደጌታን ብምሕረትን ብሃይማኖትን ከም ዝረሓው ግበረልና። እምነት ቅድስት ሥላሴኻ ዛብ መፈጸምታ ስንፋስ ፈጽመልና። ጎይታ ኢየሱስ ክርስቶስ ንዝሓመሙ ህዝብኻ ብፀሓዮም እሞ ፈውሶም። መገሻ ንዝኸዱ ኣቦታትና ኣሕዋትና ንሓትናን ብቕኑዕ መንገዲ ምርሓዮም እሞ ብሰላምን ጥዕናን ኣቦቶኦም ምለሶም። ንፋሳት ሰማይን ዝናማትን ባርኽ። ከም መጠን ጸጋኻ ናይዚ ዓመት እዚኣ ፍረ ምድሪ እውን ባርኽ። ኣብ ገጽ ምድሪ ዘወትር ሓጎስን ተድላን ግብረልና። ሰላምካ ጽንዓልና ኩሉ ግዜ ንዓና ሰናይ ነገር ክሓስቡ ልቢ ጽኑዓትን ሓያላትን ዝኾኑ ምለስ። ኩሉ ሳብ ቅዱስ ቤተ ክርስቲያንካ ንዝእከቡ ሊቃውንቲ ቤተ ክርስቲያን ሰላም ሃብ። ኦ ኣምላኽና ነፍሲ ወከፍ በብስሞም ኣብ ቅድሚ ሓያላት ዝኾኑ ሰላም ኣብዝሓሎም። ብቕኑዕ ሃይማኖት ኮይኖም ንዝሞቱ ነብሳት ኣቦታትና ኣሕዋትና ንሓድና ናዕርፍ። ክርስቶስ ኣምላኽና ብኢየሩሳሌም ሰማያዊት ዋግኦም ክኸፍሎም ብዕጣን ቁርባን ወይኒ ድሚሮም መብራእቲ መጋረጃ መጽሓፍትን ባባት ኣቑሑ ቤት መቕደስ ንዝሓልዩ ባርኽ። ኦ ክርስቶስ ኣምላኽና ምሕረት ንምርካብ ምሳና ተኣኪቦም ንዘለዉ ኩሎም ራህራሃሎም። ኣብ ቅድመ ብርህን መደንገጽን መንበርካ ምጽዋት ንዘቕረቡ ኩሎም ተቐበለሎም። ዝተጨነቐ ሰብነት ኩላ ሕጉሳ ብጽኑዕ ማእሰርቲ ንዝኣስሩ ኣብ ስደትን ምርኮን ንዘለዉ ብመሪር መግዛእትን ተታሕዝቦ ኣምላኽና ብምሕረትካ ኣድሕኖም። ኦ መምህርና ኢየሱስ ክርስቶስ ናባኻ ኣብ ንጽልየሉ ግዜ ክንዝክሮም ዝኣዘዙና ኩሎም ኣብ ሰማያዊት መንግሥትኻ ዘክሮም። ንዓይኒ ኃጢአተኛ ባሪኻን ዘክረኒ። ኦ ጎይታ ህዝብኻ ድሕን ርስትኻ ባርኽ። ንዘለዓለም ሓልዎምን ኣዕብዮምን። መሃሮሙ እግዚኦ ወተስሃሎሙ ለሊቃነ ጳጳሳት ኤጲስቆጶሳት ቀሳውስት ወዲያቆናት ወኩሎሙ ህዝበ ክርስቲያን ኣብ ሰማይ ህሉ ከሎ መፀ ኣብ ምድሪ ከይተሰምዐ ድማ ተላእኸ። ዕለትና ብሮተንስ መንበሩ ከይተነቐነቐን ካብ ቦትኡ ከይተናወፀን ወረደን ውስተ ጽባእነት ሁሉ ምሉእ ከሎ ኣብ ማፀን ተፀንሰ ማኅተም ድንግልና ከይርሓወ ተወልደ ንናትና
ተነጸረ ህፃን ጠበወ ሙሉእ ሰብኣይ ክሳዕ ዝኸውን ከዓ በብንእሽቶ ዓበየ ብሕፅበት ካልኣይ ልደት ካብ ሓጢኣት እንትኸንፀሃና ኣብ መበል 30 ዓመቱ ኣብ ዮርዳኖስ ተጠምቀ ብዲያብሎስ ተፈተነ ጠመየን ጸምአን ወንጌል መንግስተ ሰማያት እናሰበኸ ተራእየ ተመላለሰ ተዘከረ እግዚኦ በውስተ መንግሥትከ ተዘከረ እግዚኦ ሊቅነ ተዘከረነ እግዚኦ በውስተ መንግሥትከ በከመ ተዘከርኮ ለፈያታዊ ዘማን እንዘ ሃሎከ ዲበ ዕፀ መስቀል ቅዱስ ድሕሪ እዚ ብምንጻግ ደሙ ቁስሊ ሕሙማት መንቲ ክኸውን ኣብ ልዕሊ መስቀል ኣዳው ንስቓይ ዘርግሐ ምሸት ሐሙስ በታ ናብ ዓርቢ ተውግሕ ለይቲ ኣብ ቤት ኣልዓዛር ዓርኩ ኣብ መኣዲ ምስ ተቐመጠ አንሰ ኦ እለዌክሙ ቀሳውስት ካብቲ ንድራር ዘምጽሉ ዘይበቕዐ ህብስቲ ስርናይ ብእዳው ኣልዓለ ከዝንቶ ወጽበ አማንን አምን ኣመስገነ ባረኸ ቆረሰ ድማ ነቶም ናቱ ደቀ መዛሙርቱ እዚ ብስ እዚ ምእንታኹም ዝቁረስ ምስ ስጋይ ሓደ እዩ እሞ እንኩ ብልዑ ኢለሃቦ አሜን አሜን ነአምን ወነዛመን ንስብሐከ ኦ እግዚእነ ወአምላክነ ከመ ዝንቱ ጽበ አማን ነአምን ከም ብሓድሽ ካብ ጽዋ ወይኒ ምስ ማይ ሓወሰ ኣመስገነ ባረኸ ቀደሰ እውን ንደቀ መዛሙርቱ እዚ ወይኒ እዚ ምስ ምእንታኹም ዝፈሰሰ ደመይ ሓደ እዩ እሞ እንኩ ስተዩ እናበልሃቦ አሜን አሜን ነአምን ወነዛመን ንስብሐከ ኦ እግዚእነ ወአምላክነ ዝንቱ ውእቱ በአማን ነአምን እዚ ስርዓት እዚ ንሰስካር ሞተይን ምትንስአየን ይኹንኩ
مبكر سم بيتنا أملاخنا نحن عونا بلعد بستسن إذا سوى أزن قدوس منفس حيل كسدلنا كاب حياونات كان لمن ندلنا ندلن محسننا اللونا نزه بستزي قدوس غاخا نزسوا أزوين ززارب دم قنخا يكبرو በኩሉ ልብን አሰብኩ ለእግዚአብሔር አምላክነ ህብረተ መንፈስ ቅዱስ ናየ ከመ ይጸግወነ እቶም ካብኡ ዝቕበሉ ሓደ ገርካሃ ንበረኸትን ንስረት ሓጢኣትን ንሓጐስን ንደስታን ንምሕዳስ ነፍስን ስጋን ክሳዕ መወዳእታ እስትንፋስ ጽንዓት ሃይማኖት ይኹኖ በዘዚአከ መንፈስ መንፈስ ቅዱስ በዝንቱ እርሱፎራ በዝንቱ በካነ ለኩሉ ዓለም ዘኩሉ ለዓለመ ዓለም ከስሙ ለእግዚአብሔር ከስሙ
ለጸሎት ንጥበብ ሃገራ በእዩ ማሕደርያ ከበእዩ ወሰና ከበእዩ ኣሰር መገዳ በእዩ ባሕሪ ተሳጊሩ ቀይሕ ወርቂ መንተሻየጣ ልዕሊ ደመና ደይቡ ዘውረዳ ኸመን እዩ ሞዋት ሰብ መገዳ ይፈልጣን እዩ ኣብ ባሕሪ ሰብ እውን የላን ካብ ኩሉ ሰብ ተረስዐት ካብ ኩሉ ዓዋብ ሰማይ እውን ተሃብአት ንዓ ዘጥረዩ ምስ እግዚኣብሔር ተዓራርኹ ንዓ ጸልኡ ከዓ ሞት ይፈቱ ካብ ፀሓይን ካብ ኩሉ ንብረት ከዋኽብትን ትደምቕ ምስ ብርሃን ተነጻጸረት ከዓ ንሳ ከም ቀዳመይቲ ኮይና ትርከብ ኣብ እርጋን ከላን ኩሉ ትሐድስ በብትውልድ እውን ናብ ንፍጻድቃን ትመሓላለፍ ንሳ ካብ ቁር ዕንቁ ትበልጽ ኩሉ ክብሪ ኣይመዛዘናን እዩ ምክርን ትእዛዝን ናታ እዩ ጽንዓትን ኣእምሮን እውን ናታ እዩ ነገሳት በኣ ይነግሱ ሓያላት እውን በኣ ጽድቂ ይጽሕፉ ዓበይቲ በኣ ይኸብሩ መኳንንቲ በኣ ርእሲ መንግሥተ ሰማያት ወርሱ ንዘፍቅርዋ ተፈቀር ንዝሕልዋ ትሕሉ ንዓብ ዘልዩ ከዓ ሞገስ ይረኽቡ ብመገዲ ሓቂ ትኸይድ ኣብ ሓቀኛ ሰብ ተሓድር
ዘፍቅርዋ ጥሪት ምእንቲ ክትቦም መዛግብቶም ተላኽ ትመልእ ብኣሰር ጽድቂ ትመላለስ እቱ ንኹሉ ዝፈልጥ ንሱ ይፈልጣ እቱ ንኹሉ ዝምርም ነገር ዳቕንዐ ንሱ ንስኒ ያዕቆብ ፈታዊ ንእስራኤል ቅዱሱን ሃቦ ብድሕሪ እዚ ከዓ ምድሪ ተራእየት ከም ሰብ እውን ተመላለሰት እነሆ ንገዛእ ርእሳ ቤት ሃነፀት ሸውዓተ ዓኑዳ ከዓ ቆመት ስብሕቲ ሓረደት ናይ ገዛእ ርእሳ ወይኒ ኣብ ገንዓ ዘለለት ማኣዳ እውን ኣሰናደአት ንኣገልገልታ ብነዊሕ ስብከት ፍልጠት ዘይብሉ ናብ ኣየልግስ እናበለት ለኣኸት ነቶም ኣእምሮ ዝጎደሎም ከዓ ህብስተ ይብልዑ ወይኖም ስተዩ ድንቁርና ሃዲኩም ብህይወት ንበሩ እናበለት ፀውዐት ጥበብ ዝተባሃለ ግና ብጥብዓት ስጋሁ ተበጀወናን ብምፍሳድ ደሙ ተሻየጠናን ንዘለዓለም ዓለም ንመንግስቱ ዝሓረየናን መድኃኒናን እዩ ወሃረየ ለመንግስቱ ለዓለም ዓለም ጸልዮ ويكون فقدك فكمل سمايك معه في تعين زلالة Sana wagaya kamanina linede lazabin salana ita leana exio isman sote ala hilana ብርሃናት እግዚአብሔር ናይ ስልጣናት እግዚአብሔር ጎይታ ሊቃነ መላእክቲ እግዚአብሔር ብሞት ተኣሲራ ንዝነበረት ነብሲ ፈትሃኻ ኣብ ጸልማት ተቖሪና ንዘነበረትካ ኣብ መከራ መስቀል ሓደ ወድኻ ብርሃኻ ሕማማትና ዝፈትሐኻልና ዝከብደና ኩሉ ዘርሓካልና ኩሉ ማእሰር ሓጢኣትና ዝበተካልና ናይ ስምብራትና መከራ ወሲድካ ድማ ዘሕወኻና ንስኻ ኢኻ ኦ ጎይታ ካብ ጥፍኣት ናብ ዘይጠፍእ መገዲ ቦታ ህይወት ዝመለስካና ንስኻ ኢኻ ኦ ኩሉ ዝሓዝካ ጎይታናን ኣምላኽናን ኣቦን ጎይታናን መድሓናን ኢየሱስ ክርስቶስ መጋረጅኡ ብርሃን ቅድሚ ገጽ እውን ሓዊ ዝኾነ መንበር ክብሩ ዘይትርጎም ንቅዱሳን ዘዳለዎ መዕረፉ እውን ዘይንገር እዩ ልብሱ ድማ መዛግብቲ ብርሃን እዩ ንቅዱሳን መላእክቲ ትሕልዎም ኩሉ ብምርኣይ ዝርዕደልካን ዝውድሰካን ንእምባታት ዘምክኾም ስሙ ክንገር ከሎ ማዕሙቓ ዝስንጥቕ ድማ ንስኻ ኢኻ ንሰማያት ብኢድካ ኣኪብካ ኸደንካ ምድርን ቀለያትን ሓቢሮም ዝርዕዱልካ ብኡ ኩሎም ሰራዊት ጸላኢ ዝጭነቑ ዲያብሎስ ወደቐ ኣራዊት ተረግጸ ከይሲ እውን ጠፍአ በኣኻ ዝኣመኑ ኣሕዛብ ከዓ በርሁ ብኡ በርሁ በኣኻ ጸንዑ ኦ ጎይታ ህይወት በኣኻ ተረእየ ተስፋ ከዓ ጸንዐ ወንጌል ተሰብከ ብኡ ጥፍኣት ማሰነ ዘይጠፍእ ጸንዐ ኦ ጎይታ ኩሉ ትሕዝ ኣምላኽና
ካብዚ ምሕወይ ህብስቲ ስጋ ወድኻ ክንቅበል ኣብቅዓና ካብዚ ፅዋ እዚ ነባቢ ደም ወድኻ እውን ክንሰቲ ድልዋት ግበረና ምስኡን ምስ መንፈስ ቅዱስን ክብርን ስልጣንን ዘለካ ሎሞን ኩሉ ሰዓት ንዘለዓለም ዓለም ኣሜን። ሰራዊተ መላእክቲ ለብርሃነ ዓለም ይቀውሙ ቅድሜሁ ለብርሃነ ዓለም ويقلبوا لمدعي على سياه ودمه لمدعي على ونبصر كربك لبرهان عالم بعمل زياه لكريستوس نجني ለተቃወሟት ቶርሳክሙ ንርአዮ ባእየንተ ወንጥሆበ አይራ ከመ ንትፈሳይ በቱ በጊም ጻቦ ክንሕጐስ ባይንትናው ንርአዮ በዳውናው ንጥባሓዮ ስጋኡ ምዝህብስ እዚ ሓደ ይኹን ደሞ ናብዚ ፅዋዕ እዚ ይፍሰስ ይምላእ ነዚ ህብስ እዚ ቅበል ከሎ ኻባና ንሓደ እኳ ብዘይ ደምን መንፈስን ስጋ ጥራሕ ከም ዝቕበል ኣይምሰሎ ከምኡውን ካባና ንዕን ከምኡውን ንሓደ እኳ ብዘይ ደምን መንፈስን ስጋ ጥራሕ ከም ዝቕበል ነዚ ፅዋዕ እዚ እውን ክሰቲ ከሎ ንሓደ ካባና ብዘይ ስጋን መንፈስን ደም ጥራሕ ከም ዝሰቲ ኣይምሰሎ እንታይ ደኣ ስጋን ደምን መንፈስን ሓደ እዩ መለኮቱ ምስ ሰብነቱ ሓደ ከም ዝኾነ ንዘለዓለም ዓለም ስገዶ ለእግዚአብሔር በፍርሃት እግዚኦ ንሰግድ ወንስየብሃ ንስሓ ጸሎቶ ጎይታ ኩሉ ዓለም ዝዓሳ እግዚኣብሔር ኣብ ቁስል ነብስናን ስጋናን መንፈስናን ትፍውስ ንስኻ ኢኻ በኣብ ሓደ ወልድኻ ጎይታናን ኣምላኽናን መድሓኒትናን ኢየሱስ ክርስቶስ ነቦና ጴጥሮስ ንስኻ ኸውዒ ኢኻ ብርስዛ ኸውሒ እዚኣ ንቤተ ክርስቲያነይ ካህንፃ ናይ ሲኦል ኣብ ደጊታት ከጥፍእዋን ከናውፅዋን ኣይክእሉን እዮም መፍትሒ መንግስቲ ሰማያት ንዓኻ ክበካ እየ ምድሪ ዝኣሰርካዮ ኣብ ሰማይ ዝኣስረ ኸውን እዩ ምድሪ ዝፈታሕካዮ ድማ ኣብ ሰማይ ዝተፈትሐ ኸውን እዩ ዝበልካዮ ንስኻ ኢኻ ሰቡትና ንስምባሮትካ ኩሎም በብስሞም ብቓል መንፈስ ቅዱስ ተፈትሑ ናፃ ዝወፁን ይኹኑ ሓጥን በደለኛን ብዝኾንኩ ባይ ብቓል ባሪኻ ብፍልጠት ብዘይፍልጠት እንተበደሉ ኦ ጎይታ ነዞም ኣገልገልትኻ ኣቦታተይን ኣሕዋተይን ኣጽኒዕኻ ሓለዎም እንተመሓጾሞም ከምኡኻ ሓጢአተኛን በደለኛን ዝኾንኩ ንዓይኒ ትሑት ባሪኻ ፍትሓኒ ኦ ስሉስ ቅዱስ ኣብ ወልድ መንፈስ ቅዱስ ዝተፈትሑን ናፃ ዝወፁን ይኹኑ ሓጥን በደለኛን ብዝኾንኩ ባይ ብቓል ባሪኻ ተፈትሑ ይኹኑ መሓሪ በዓል ብዙሕ ምሕረት መፍቀሪ ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት ተርሕቕ ናይ ሰቦትን ኣንስትን ባሮትካ ንስሓኦም ተቐበል ናይ ዘለኣለም ሂወት ብርሃንካ ኣብርሃሎም ኦ ጎይታ ኩሉ ሓጢኣቶም እውን ሕደገሎም ንስኻ ኣለዋ መፍቀሪ ሰብ ኢኻ እሞ ኦ እግዚኣብሔር ኣምላኽና በዓል ብዙሕ ምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባሪኻ ሓጢኣተይ ስረየለይ ንኩሎም ህዝብኻ
ካብ በደልን መርገምን ኣድሕኖም ኦ ጎይታ ብንዛረቦን ንሓስቦን ንሰርሖን ኩሉ ንዓኻ እንተበደልና ሓደገልና ስርየልና ናሕስየልና ቅረበለልና እግዚኣብሔር ኣምላኽና ንሰኻልዋ መፍቀሪ ሰቢኻ እሞ ኦ ጎይታ ዝተፈታሕና ነፃ ዝወፃና ንግብረና ንኩሉ ህዝቢ ኣብቲ ሓዮም ሓጢኣተኛን ዝኾንኩ ንዓይና ኣገልጋሊ ኢኻ እውን ፍትሓኒ ኦ ጎይታ ንርእሰ ሊቃነ ጳጳስና ኣባ አንጦኒዮስ ነብሱ ይዕርፍ ንጳጳሳትና ኣባ መቃርዮስን ኣባ ሽኖዳን ዘክሮም ኦ ኣምላኽና ንብዙሕ ዓመታትን ነዊሕ ዘመናትን ብጽድቅን ብሰላምን ሓልወልና ኦ ጎይታ ንመፍቀሪ እግዚአብሔር መላሕ ሃገርና ዘክሮ ጎይታ ንሃገርና ኤርትራ ዘክራ ኦ ጎይታ ንሊቃነ ጳጳሳት ኤጲስቆጶሳት ቀሳውስትን ዲያቆናትን ኣናጉንስትን መዘምራን ደናግል መነኮሳት ጥዋል ረዳእን ዘይብለን ዘኽታማ ሰቡእትና ንስትን ኣረገውትን ህፃናትን ኣብ ቅዱስ ቤተክርስትያን ካቆሞም ንዘለዉ ህዝብኻ ኩሎም ዘክር በእምነት ክርስቶስ አጽናዕዮም ነፍሳት አክብርቲ ወአእማዲከ ወልደ ኖ ጎይታ ብቁኑ ሃይማኖት ጸኒዖም ንዝሞቱ ኣቦታትና ናሕዋትና ሓትና ንዘክር ነፍሶም ምስ አብርሃም ይስሐቅን ያዕቆብን ኣንብር ንዓና ካብ ኩሉ በደልን መርገምን ካብ ክሕደትን ሓሲኻን መሓልን ምጓዝና ድሕነና ክሕደትን ርክሰትን ምስካዕትን ለውቲ ሃይማኖትን ኣረማውያን ካብ ምጽምባር ኣድሕነና ኦ ጎይታ ጥበብ ሓይሊ ልቢ ምስትውዓል ኣእምሮን ሃበና ኩሉ ሰዓብ ስልትለና ግብሪ ሰይጣን ካብ ሕጂ ክሳዕ ንዘለኣለም ፈጺምና ከም ንርሕቅ ግብረና ኦ ጎይታ ፈቃድካን ድሌትካን ኩሉ ሰዓብ ክንፍጽም ሃበና ስምና ምስ ኩሎም ቅዱሳን ሰማዕታት ኣብ መንግስቲ ሰማያት ኣብ መጽሓፈ ሕይወት ፀሓፈና ብጎይታና ኢየሱስ ክርስቶስ ምስኡን ምስ መንፈስ ቅዱስን ምስጋናን ስልጣንን ብኡ ዘለካ ሎሙን ኩሉ ሰዓን ንዘለኣለም ዓለም ናጽር ናጽር ቅድሳት ለቅዱሳን መንፈስ ቅዱስ እግዚአብሔር ምስለ ኩልክሙ ምስለ መሐረነ ክርስቶስ
ማረነ ክርስቶስ መሐረነ ክርስቶስ እግዚኦ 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 ክርስቶስ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ
እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ መሐረነ እግዚኦ መሐረነ ክርስቶስ መሐረነ ክርስቶስ ለውስተ ነስሐ ሃሎክሙ አትቱ ርእሰክሙ እግዚአብሔር አምላክና ንስሓን ዘለዉ ዝብኻት ተመልከት ከም ዕቤት ዝውሃትካ የቕረበለሎም ከም ዝምሕረትካውን በደሎም ደምሰሎም ካብ ኩልኩ ካሰውሮምን ሓልዎምን ዝቐደመ ኣበሳ ብሰላም ቅለልካ ነብሶም ጎጃ ኩኖም ናብ ቅዱስ ቤተ ክርስቲያን ካፀምብሮም ብሓደ ወድኻ ብጎይታናን መድሓናን ኢየሱስ ክርስቶስ ብመጎሱን ብምሕረቱን ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘሎካ ለሙን ኩሉ ሰዓን ዘለዓለም ዓለም ጫስኡ ለጸሎት እግዚኦ ተሳለነ ሰላም ለኩልክሙ ምስለ መንፈስከ ናይ ብሓቂ ስጋ ጎይታናን መድሓናን ኢየሱስ ክርስቶስ እዩ ኣሚኖም ካብ ንዝቕበሉን ህይወትን መድሓኒትን ንስረት ሓጢኣትን ዝወሃብ እዩ እዚ ናይ ብሓቂ ናይ ጎይታናን መድሓናን ኢየሱስ ክርስቶስ ክብር ደም እዩ ኣሚኖም ካብ ዝቕበሉን ህይወትን መድሓኒትን ንስረት ሓጢኣትን ዝወሃብ እዩ አሜን እዚ ናይ ብሓቂ ናይ ኣማኒኤል ኣምላኽና ስጋኡን ደሙን እዩ አሜን አሜን ኣኣምን ኣኣምን እመን እውን ስጋ ዳሓረይ ስንፋስ እዚ ናይ ጎይታናን ኣምላኽናን መድሓናን ኢየሱስ ክርስቶስ ብክልተ ወገን ድንግል ዝኾነት ካብ ቅድስቲ እግዝእትነ ማርያም ዝወሰዶ ምስ መለኮት ሓደ ዝገበሮ ስጋኡን ደሙ ከም ዝኾነ እመን ብዘይምትሕዋስን ምድብላቕን ብዘይምፍላይ ምልዋጥን ብዘበን ጴንጥራዊ ጲላጦስ ብሰናይ ምስክርን ሰማዕት ዝኾነ ምንታና ምእንቲ ህይወት ኩልና ሓሊፉ ዝሃቦ እዩ ኣኣምን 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 እመን እውን እዚ መለኮት ካብ ስግቱ ኮታ ሓንቲ ሰዓት ወይ ከም ቅፅበት ዓይኒ ከም ዘይተፈለየ እመን ካብኡ ብእምነትን ዝቕበልን ህይወትን መድሓኒትን ንሕድገት ሓጢኣትን ክኸውን ምንታና ኣሕሊፉ ሃቦ አሜን ኣኣምን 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 እመን እውን እዚ ናይ ጎይታናን መድሓናን ኢየሱስ ክርስቶስ ስጋን ደሙን ከም ዝኾነ ንዑ ምስጋናን ክብርን ስግደትን ዝግበኦ እዩ ምስ ለዋ ሰማያዊ ኣቡን ምስ ማሕወይ መንፈስ ቅዱስን ሎመን ኩሉ ሰዓን ንዘለዓለም ዓለም እግዚአብሔር አምላኸይ ባዘብለካ መስዋዕቲ ስጋ ወድኻ እነሆ ሓደ ወድኻ ምንታይ ሞይቱ እዩ እሞ በዚህ ሁሉ ኃጢአቴን አስየለይ እነሆ ኣብ ቀራንዮ ዝበለሰ ንጹህ ደሙ ወድኻ ምንታይ ይጠርዓሎ እዚ ዛረብን ናይ ባርያኻ ኃጢአት ዘስተስሪ ይኹን ምንቲ ደሙ ተቐበለለይ ከመይኩን ወድኻ ምንቲ ኸስምረካ ኪናትን ችግርን ተቐቢሉ እዩ ምስ ደዓንኩን ሰይጣን ኣብ ውሽጢ ልበይ ኣትዩ ብመንግቡ ወጊኒ እሞ ኦ ጎይታ
ንሱ ጽኑዕ ከሳሲ ስለ ዝኾነ ምሕረትካ ሃበኒ ብምኽንያት ኃጢአት ቀቲሉኒ እዩ ካብ ሕይወተይ ከበኻኽፈል ንዓይ ንምስሓት ካብ ዘይጸግብ ደፋር ሰይጣን ኣድሕነኒ ኦ ጐይታ ንስኻ ንጉሰይን ኣምላኸይን መድሓኒየይን ኢኻ እሞ ንዓይ ባርያኻ ቁስሊ ነፍሰይን ስጋይን ክትፈለይ ኦ ጌታ ኢየሱስ ክርስቶስ ብኃጢአት ኣብ ሰብነተይ ክሓድር ዝግባእኒ ኣይኮንኩን ኣነ ቖጢዕካየ ኣብ ቅድሚ ኣኸይን ክፉት ስራሕ ሰሪሐ እሞ ባርያኻ ብኣምሳልካን ዝፈጠርካዮን ስጋይን ነፍሰይን ትእዛዛትካ ብምፍራስ ኣርሲሐ ገለ ሰናይ ግብሪ የብለይን እንተኾነ ንዓይ ምፍጣርካን ምእንቲ ምድዓነይ ሰብ ስለ ዝኾንካ ምእንቲ ክቡር መስቀልካን መሕወሪ ስለ ዝኾነ ሞትካን ኣብ ሸሻተይ መዓልቲ ምትንሳኻን ኦ ጌታ ካብ ኩሉ በደልን መርገምን ካብ ኩሉ ርኽሰትን ከተንጻሕኒ እልምነካን መጸነካን ኣለኹ ነዚ ስጋኻን ደምካን ምስ ተቐበልኩ ንመውቀስን ንመፍረድን ኣይኹነኒ መሓረኒ ዳይ ይቕረ በለለይ ኦ ሕይወት ዓለም ብኡስ ስርየት ኃጢአተይ ድነት ነፍሰይ ናበኒ ብኽልተ ወገን ድንግል ብዝኾነት ወላዲትካ ብናይ ዮሃንስ መጥምቕ ልባኖን ብጸሎት ኩሎም ቅዱሳን መላእኽትን ብኹሎም ንሰናይ ተጋደልቲ ሰማዕታትን ጻድቃንን ክሳዕ ንዘለዓለም ዓለም ኣሜን በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። አብይ አትናቴዎስ ናይ እስክንድርያ ሊቀ ጳጳሳት ነታ መፍቀሪት እግዚአብሔር ሃገር መንበር ዘጌፀ ኦርቶዶክሳዊ ትምህርቱ ኣብ ትሕቲ ሰማይ ንዘለዉ ኩሎም ዝሓጎሰ ኣብቲ ብዛዕባ ናይ ክርስቶስ ሰብ ምዃን ዝፀሓፎ ድርሳኑ ድማ ናይ አብን ወልድን መንፈስ ቅዱስን ምስጋና ብሓቂ ሓደ እዩ። ባዕሉ ምስጋናይ ንኻልእ ኣይህብን እየ ከም ዝበለ ወልድ እውን ካልእ ኣይኮነን እንታይ ደኣ ናይ እግዚአብሔር ኣምላኻዊ ቃሉ እዩ። ንሱ ካብ ክልተ ህላዌ ሓደ ዝኾነ እዩ። ቀዳማዊ ቃል ካብ ክልቲኡ መለኮትን ሰብነትን ሓደ ዝኾነ እዩ። ብመለኮቱ ምስ ኣብ ማዕረ እዩ። ሰብ ብምዃኑ ድማ ምሳና ማዕረ እዩ። ንሱ ሓደ ጎይታ፣ ሓደ ክርስቶስ፣ ሓደ ገጽ፣ ሓደ ኣካል፣ ሓደ ዝኾነ ሰብ ዝኾነ ኣምላኽ ቃል ሓደ ህላዌ እዩ። ንሱ ብሓቂ ሓደ ኣካል ከም ዝኾነ ከምኡ ሓንቲ ፍቓድ ሓንቲ ሓይሊ ንሱ እውን ዘይልወጥ ኣምላኽ እዩ። ብመለኮቱ ድማ ጉድለት የብሉን። ነቲ ብስርዓት ካባና ዝወሰዶ ስጋ ከዓ ናይ ባዕሉ ገበሮ። እዚ እውን ኣካል እውን ህላዌያውን ተዋህዶ እዩ። ንሱ ሎሚ እውን ካብ ቅድስት ሥላሴ ሓደ እዩ። ንአብን መንፈስ ቅዱስን ብህላዌ ይመዓራርዮም እዩ። ሰብ ቅድሚ ምዃኑን ሰብ ምስ ኮነን ኣብ ሥላሴ ራብዓይ ቁጽሪ ኣይውሰኽን። ንአብ ብህላዌ ማዕሪኡ ስለ ዝኾነ ዘይሓምም እዩ። ብስጋ ምሳና ብህላዌ ማዕረ ስለ ዝኾነ ድማ ዝሓምም እዩ። ከመይ ኣምላኽ ቃል ብህላዌኡ መከራ ኣይተቐበለን። እንታይ ደኣ ብስጋ ብህላዌ ከማና መከራ ተቐበለ። ነገረ መለኮት ዝመሃረ ጎርጎርዮስ ድማ
ብሰብነቱ ሓማሚ እዩ ብመለኮቱ ግና ኣይሓምምን እዩ ተኣምራት ዝገበረ መከራውን ዝተቐበለ ሓደ እዩ ነታ ብስርዓት ብፍቓዱ ዝገበራ ብስጋ ናብ ሞት ዘብፅሕ መከራና ተቐበለ እቲ ብህላዌ ተዛራቢት ነፍስ ዘመዓራርየና ብስጋ መከራ ተቐበለ በለ ጸጋውን በረኸቶምን ምስ ኩላህና ህዝቢ ክርስቲያን ይወርድ መንፈስ ቅዱስ በላዕለ ህብስቱ ወወይኑ ሰበይ ብልካህን ጸጋ መንፈስ ቅዱስ ፈኑ ማእከለ ዛቲ ቅድስት ቤተ ክርስቲያን ይወልጦሙ ከመ ቅጽበት አባላተ ክርስቶስ ይኩኑ በኃይለ ጥበቡ እጹብ ወመንክር ኪኑ ሰላም ለክሙ ጻድቃን ወሰማዕት እላረፍኩ መዛት መዋያነ ዓለም አንትሙ በብዙ ትዕግሥት ሳሉ ቅድመ ፈጣሪ በኩሉ ሰዓት እንበለ ንስሐ ኪያነ ኢየሳነሙ ሰላም ለክም ጻድቃነ ዛቲ ዕለት ኩልክም ዕድዋንስ በበአስማት ቅዱሳነ ሰማይ ወምድር ማኅበረ ሥላሴ አንትሙ ዝክሩነ በጸሎትክሙ በእንተ ማርያም ሞተ ማኅፀነ ለክርስቶስ በሥጋሁ ወደሙ ኩነኔከ ሀባ ለሀገር ጽድቀከን ለወልዳ አግሬ ታይተይገ እግዚኦ ማረነ እግዚኦ ማረነ ክርስቶስ ማረነ እግዚኦ መሐረነ ክርስቶስ እንተ ማርያም ማርያም ማረነ ክርስቶስ እንተ ማርያም ማረነ ማርያም ማረነ ክርስቶስ እንተ ማርያም ማረነ ምሕረተ ወልድኪ ሳይሎ ይትመለነ ጸልዮ በእንቲአነ ወበእንተ ኩሎሙ ክርስቲያን እለ ይቤሉነ ተስካሮሙ በሰላም ወበፍቅረ ኢየሱስ ክርስቶስ ሰብሑ ወዘምሩ ቅዱስ ቅዱስ ስሉስ ዘይትነገር አበኒ ከመንሳእ ለሕይወት ዘንተ ሥጋ ወደመ
كنني عملني والفري زي عسل زي عسكري بشر عزيزة ولك زازيا كيفك عليك بتعمل سوى وتسوي جسدك يتقدس زيوس مركب علينا اسمها يا عليانت كنت وسيبون ولك سبحان بن لا عالم بن ولك سبحان لا تعلم اسمع يا لا ولا كان سبحان اسمع يا أنت ولا اسمع يا لعنت الكوث وسيب ولا كثر لا أعلم لا اسمها يا لعنت الكوث وسيب ولك سبحان قدوس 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 الذي المال الذي سجل الذي كونني وكونني هبني ناكبها من تكرر ناسكا فقادنا جور كدما من فيها خنبر تسمرك فري هبني بالمال عضوي الصوعات نجسها ونيتصور سلزي أولي تاسمكا ونايكدر نسخا حيان نسكت نسكت يقامون الزلالم أنا خيخون اسمها يا ليانت الكوت ولك سبحات العالم علم اسمها يا ليانت الكوت وسيب ولك سرعات لا أعلم اسمها يا أنت الكوت وسيب ولك سبحات لا أعلم اسمع يا لا الكوت وسيب ولك اسمع يا أنت الكوت وسيب
ስብሐት
وقدسانو ستن يوسبو وبكيلوتو سبو سبه وبجعل الجرن سبه بمزمور وسنقو سبه وبربورة الزيت سبه وفاثر بنزرا سبه بصناصل زسناي قالو سبه بصناصل وببابيل كله نفس سبه لእግዚአብሔር ስብሐት ለአብ ወወልድ ወመንፈስ ቅዱስ ለዓለሙ ለዓለመ ዓለም ናቁቶ ለእግዚአብሔር ቅድሳቶ ነስያነ ከመለ ሕይወተ ነፍስ የኮነነ ፈውሰ ዘተመጦ ነስ ወን ማኅፀን እንዘ ነሴቦ ለእግዚአብሔር አምላክነ ኦ ንጉሰይን አምላኸይን ልዕለ ብለካ ኣለኹ ኩሉ ሰዓት ንዘለዓለም ዘበሰማያት ይታብአነ እግዚኦ ውስተ መስቶት ተመጦ እምሥጋሁ ቅዱስ ወእምደሙ ክቡር ለክርስቶስ ኩሉ መዓልቲ ባረኸካ ንስምካ እውን ምስጋና ቅርብ ንዘለዓለም ዓለም ወናእኩቶ ይደልወነ ከመ ንሳተፍ ምስጢረ ክብርተ ወቅድስተ አፈይ ምስጋና እግዚአብሔር ይዛረብ ስጋ ዘለበሰ ሁሉ ድማ ንቅዱስ ስም የመስግን ዘለዓለም ዓለም ዘበሰማያት ይታብአነ
ከም ብሓድሽ ኩለን እግዚኣብሔር ኣቦ ጎይታናን መድሓናን ኢየሱስ ክርስቶስ ልምናለና ልማነና ይንዓቐ ናይ ተቖጣናን ምሕረቱ እውን ካባና ይርሓቐን እሞ እስመ መሃሪ ውእቱ እግዚአብሔር አምላክ ጎይታ ናይ ኩሉ ኣምላኽ ኢኻ ወጎይታ ናይ ኩሉ ንጉስ ኢኻ ወጎይታ ናይ ኩሉ መላኺ ኢኻ ወጎይታ ናይ ኩሉ መድሓኒ ኢኻ ወጎይታ ናይ ኩሉ ፈራዲ ኢኻ ወጎይታ ናይ ኩሉ መሕወይ ኢኻ ወጎይታ ናይ ኩሉ መጋቢ ኢኻ ወጎይታ ናይ ኩሉ ሰሳይ ኢኻ ስጋ ወድኻ ምስ ስጋና ሓደ ከም ዝገበርካ ደንቅቦኻ ምስ ደምና ከም ዝሓወስካ ከምኡ ንዓኻ ምፍራህ ብልብና ሰናይ ኣምልኾትካ እውን ኣብ ሕልና ናሕድር ንሕና ስጋውያን ኢና እሞ ሕጊ ስጋ ንሓስብን ስራሕ ስጋዊ ኢና ንሰርሕ ብመገዲ ስጋ ኢና እውን ንነብር ንስኻ ደኣ መንፈሳዊ ስራሕ መሃረና መንፈሳዊ ሕጊ እውን ኣለብመና ንስኻ ንዓና መንገዲ መንፈስ ምርሓና ንዓና ንሓጣን ተመሓርካና ሽኢኻ መሓር እትበሃል ንጻድቃን ስብ ምግባሮም ኢኻ ትምሕሮም ከም ጽድቆም እውን እትፈድዮም ዝቐደመ በደልና ይትዘክር ኦ ጎይታ ምሕረትካ ቅልጥፊ ይምጻእና ናባኻ ንጠርህ ናባኻ ንእዊ ናባኻ ንምህለል ኣሎና ንዘለዓለም ዓለም ሃብየ كنصر حبيك نعوي كان على لا ይበሉ መላእክተ ሰማይ ዝበላዕናዮ ቅዱስ ሥጋኻን ሰተናዮ ክቡር ደምካን ኃጢአትና ደምሲሱ መወዳእታና ዘጸብቕ ገጽካ ዘርኢ ኣብ መጽሓፍካ መጽሓፍ ሕይወት ኣስማት ኩልና ዘመዝግብ ግበረልና እቶም ስጋኻ ዘይበላዕና ደምካ ዘይሰተና ዘለናን ድማ ነቲ ዝሃብካና ግዜ ንሕና ክንጥቀመሉ እምበርቲ ግዜ ከይጥቀመልና ኣምላኽና ንስኻ ርድኣና እዚ ሕጂ ንኣትዎ ዘለና ጾም ናይ ጾም እዚ ኣጀንዳና ንስሓን ቅዱስ ስጋኻን ክቡር ደምካን ክኸውን ኣምላኽና ንስኻ ሓግዘና ጾም ከደ ጾም መፀ መዓልታት ዓመታት ክንቆፅር ዘይኮነስ እንታይ ደኣ ንጾም እዚ ኣምላኽና ዝጎደለና እንምላኣሉ ዘይገበርናዮ እንገብረሉ ብመንፈስ እንዓብየሉ ናብ መኣድኻ እንቐርበሉ ጾምን ጸሎትን ግበረልና ትብዓት ዘውህበና ሰማያዊ ነገር ዘርእየና ጾም ግበረልና ኣምላኽና ስለ ኩሉ ተመስገን ነፍሰ ገብርኖ ገነት መንግስተ ሰማይ ዕርፈልና ሕዙና ነፃና ንዓልና ብሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቃድካ እንታ ብሰማይ ከምኡ ድማ ምድሪ ይኹን ንዕለት መግብና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን እንደገና ክፉእ ድሕነና እምበር ኣብ ፈተና ኣይተእትወና መንግስትን ኃይልን ክብርን ዘለዓለም ናትካ ኢማ ኣሜን እወዝእትየ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ፍልናኸ ደንግል ኢኺ ብስጋኹ እውን ደንግል ኢኺ ኣደ እግዚኣብሔር ፀባዖት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹ ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ ይበልኪ ኃጢአትና ሰርየልና ናፈቱ ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን።
በስመ አብ ወወልድ ወመንፈስ ቅዱስ ወመንፈስ ቅዱስ ምስጋና ይሁን መድኃኒት ክርስቶስ መድኃኒት ክርስቶስ በስም ቅዱስ ልደት ቤተልሔም ጥምቀት ዮርዳኖስ ጥምቀት ዮርዳኖስ ሃይማኖተ ተዋሕዶ ድነ ሥጋ ነፍስ ድነ ሥጋ ነፍስ በእጃ ኩሉ ዓለም መስዋዕት ድነትና መስዋዕት ድነትና ክርስቶስ ካለ አምላክ በጌፋሲካና በጌፋሲካና ጎይታ Let's ክርስቶስ ፈጣሪ የሰማይ ፀሐይ በሰማይ በሰማይ ምድር ጸጋ አሜን ሃሌሉያ ኦሜጋ ነአምን ወልድ በወልድ ونعمل بوالد بوالد ونعمل በመንፈስ ቅዱስ በመንፈስ ቅዱስ ለአብ በወልድ በወልድ ለአብ በመንፈስ ቅዱስ በመንፈስ ቅዱስ
Amen, Bawan, Bawan. Amen, Amen, Bawan, Bawan. Wana Amen, Wana Oh, boy, Tara, Melalo, Kama. Oh, boy, Tara, Kama. Ana kita, aman sekali, saika. Nada kita beraman kata saika. Oh, going down, oh, going Maria
تيتاتيا أكل بغاتي دافيا أمنا هي مو ابنها كان قوسي أمو إقسكا نفسي نعم لك ما كمان نوي أنا كم ما تدرسي أقل تدافيا الله يا أبو أملك نقول يا أبو إنسك نفسنا أملاك ما قوى I don't know come on, take one, see a good man, take him. I'm not your more in the car, no, see a more in this car. You didn't sing loud. Think is in the በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ስድራ እግዚአብሔር ከመይ ሓዲርኩም? አሜን። ልዑለ ባህሪ እግዚአብሔር አምላክና ስሙ ይክበር ይመስገን። ንህፃናት መዘምራን ዝማሬ መላእክት የስማዕልና። አሜን። ዝማሬ መላእክት የስማዕልና። ህፃናት መዘምራን ሰለስተ መዛሙር ክዝሙሩልና ጸኒሖም እታ ሓንቲ ቀዳመይቲ ነአምን በአብ ወነአምን በወልድ ወነአምን በመንፈስ ቅዱስ በመባል በእግዚአብሔር አብ ነአምን፣ በእግዚአብሔር ወልድ ነአምን፣ በእግዚአብሔር መንፈስ ቅዱስ ነአምን በመባል በስላሴ አብን ወልድን መንፈስ ቅዱስን ከምነአምን እዮም ክዘምሩልና ጸኒሖም። ናይዚያ መዝሙርና መወከሲት ጥቕስ ካብ መጽሓፍ ቅዱስ ትኾነና ከዓ ወንጌል ማቴዎስ ምዕራፍ 28 ካብ 19 ክሳብ ቁጥሪ 10 ከምዚ ዝብል ነንብብ። ስለዚ ኪዱ ንኩሎም አሕዛብ ብስም አቦን ወድን መንፈስ ቅዱስን እናአጥመቅኩም ዝአዘዝኩኩም ኩሉ ክሕሉ ከዓ እናመሃርኩም ደቂ መዛሙርቲ ግበርዎም። እነሆ ድማ አነ ክሳብ መወዳእታ ዓለም ኩሉ መዓልቲ ምሳኻትኩም እየ እያ ትብል። ብስም አብን ወልድን መንፈስ ቅዱስን እናጥመቅኩም። እታ ካልአይቲ ብትግርኛ ኦ ጎይታና መን ኣሎ ከማኻ ንዓና ክትብል ኣብ መስቀል ተሰቂልካ ኢሎም ክዝሙሩልና ጸኒሖም። ኣብ ገላትያ ምዕራፍ 3 ካብ 13 ክሳብ 14 ከዓ ከምዚ ዝብል ነንብብ። ንሕና ነቲ ተስፋ መንፈስ ብእምነት ክንቅበሎ እቲ በረኸት አብርሃሙን ብኢየሱስ ክርስቶስ ንህዛብ ምእንቲ ክኸውን ሲ ኣብ ዕንጨይቲ ዝስቀል ዘበለ ርጉም እዩ ተጻሒፉሎ እሞ ክርስቶስ ምእንታና መርገም ኮይኑ ካብ መርገም ሕጊ ተሻየጠና እያ ትብል። ክርስቶስ ስሌና ሙማት እዩ። እታ ሳልሰይቲ ከዓ ሰአሊ ለነ ማርያም እመ አምላክነ ማርያም እመ መድኃኒነ ክብሉልና ጸኒሖም። ኦ ማርያም አደ አምላክና ኦ ማርያም አደ መድኃኒና ምእንታና ምሕረት ለምንልና እናበሉ ክዝምሩ ጸኒሖም። ኣብ ወንጌል ዮሐንስ ምዕራፍ 2 ካብ 1 ክሳብ 3 ድንግል ማርያም ዝለመነቶ ልመና ንርኢ። ኣብታ ሳልሰይቲ መዓልቲ ከዓ ኣብ ቃና ናይ ገሊላ መርዓ ኮነ። ኣደ ኢየሱስ እውን ኣብኡ ነበረት። ኢየሱስ ምስ ደቂ መዛሙርቲ ድማ ናብቲ መርዓ ተዓደመ። ወይኒ ምስ ተወድአ ኣደ ኢየሱስ ወይኒ እምበር የብሎምን በለቶ እያ ትብል። ደጊመ ጽኒልኩም ስለ ሰማዕኩምና እግዚአብሔር አምላክ ኣብ ትገብርዎ ጸሎት ጸኒሉ ይስማዓኩም። ካብዚ ብምቕጻል ዕለታዊ ትምህርቲ ወቦና ክወሃበናይ ናብ ወቦና ክሓልፈኩም።
በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ናይ እግዚአብሔር አምላክ ቤተሰብ ከመይ ኣለኹም? ድሓን ደለኹም? ከመይ ኣለኹም? አሜን። ቅዱስ እግዚአብሔር አምላኽና መሐሪ መድሓኒ አምላኽና ብምሕረቱ ብፍቅሩ ስለ ዝረአየና ናይ ሰዓት እዚኣ ሰባት ስለ ዝገበረና ክብርን ምስጋናን ንዑ ይኹን። ሎማዓንቲ ከም ኣቆፃፅራ ናይ ቤተ ክርስቲያንና ልዕል ኣላ ምስሊ ከም ኣቆፃፅራ ናይ ቤተ ክርስቲያንና ኣብ ዘመነ ክረምቲ ኢና ዘለና። ኩሉ ኣስተምህሮ ናይ ቤተ ክርስቲያንና ክሳብ ዛ ሎማዓንቲ ሰንበት ብክራማት ኣብነት እናሃበ ክርስቶስ ዝመሃሮ ትምህርቲ ንዑ ካብቲ ወንጌል ቤተክርስቲያን እናመረፀት ኣብ ክራማት ብቃል ኣምላኽ እንታይ ክንመሃር ንኽእል? ምክንያቱ ሰብ ዝመሃር እንታይ እዩ? በቲ ዝሰምዖን በቲ ዝሪኦን በቲ ጥቕኡ ዘሎን እዩ። ስለዚ ኣብ ዘመነ ክረምቲ እዚኣ ሎማዓንቲ ዘላ ሰንበት ኣብ መንጎ መድሃኒ ዓለም ካብ ዕለት 24 ክሳብ 29 ብግእዝ እዛ ሰንበት እዚኣ ኣብ መንጎ ዕለት 24 29 እንተውዒላ እዚኣ እታ ኣብኣ ዝወዓለት ሰንበት ልክዕ ከም መድሃኒ ዓለም ጌርና መድሓኒ ክርስቶስ መድሓኒ እዩ ኢና ሎማዓንቲ ኩሉ እቲ ንባባት ተሪኢኹሞ ክርስቶስ ካብ ጃልባ ጠፋኣና ክብሉ ከለዉ ኣብቲ ማዕበል ካብ ጃልባ ማዕበል ክዓብጦም ስለ ዝደለየ ማዕበል ክውሕጦም ስለ ዝደለየ ክርስቶስ ኮታ ኣድሕነና ጠፋኣና ክብሉ ከለዉ ክርስቶስ መድሓኒ ምዃኑ ብኡ ገይሩ ይገልፀሎም ኣሎ። ክርስቶስ ካብ ስጋዊ ሕማምና ይፍውሰና እዩ። ክርስቶስ ገሊኣቶም ምእንታና እናሞቱ ከለዉ ገሊኣትና ከዓ ስለቶም ዝሞቱልና ብሂወት ንነብር ኣለና። ገሊኣቶም ምእንታና እናሓመሙ ከለዉ ንሕና ከዓ ስለትሶም ዝወሰድዎ መስዋእትነት ንሓውል ኣለና ንፍወስ ኣለና። ኩሉ እቲ ዝሓምምን እቲ ዝፍወስን ግን ኩሎም ካብ እግዚአብሔር ኣምላኽ በረኸት ክረኽቡ እዮም። እቲ መዝሙር ናይ ሎማዓንቲ እንታይ ዝብል ነይሩ? እቲ ዝዘርእን እቲ ዝዓፅድን ክልቲኦም ብሓንሳብ ክሕጎሱ እዮም። እቶም ትዘርኡ ብብኽያት ብድኻም ትዘርኡ ዘበልኩም ኩላትኩም ሰባት በኣኹም ተሓጒሶም እዮም። ሰባት ፍሬኹም በሊዖም እዮም እሞ ምስኣቶም እግዚአብሔር ኣምላኽ ሰማያዊ ሓጎስ ክበኩም እዩ። ስለዚ ኣምላኽ መድሓኒ ናይ ሎማዓንቲ ናይ ቤተክርስትያንና ማእኸላ ክርስቶስ መድሓኒ እዩ። እቲ ማቴዎስ ምዕራፍ 8 ዲና አንቢብና 16-17 ክንርኢና ድኻምና ወሰደ ሕማምና እውን ጾረ በዚ ከዓ ተበጀወና በዚ ከዓ ኣድሓነና ከምቲ ነቢ ኢሳያስ ዝበሎ ማለት እዩ። ምሸት ምስ ኮነ ኣጋንንቲ ዝሓደሮም ብዙሓት ናብኡ መፁ። እቲ ብነቢ ኢሳያስ ንሱ ድኻምና ወሰደ ሕማምና እውን ጾረ ዝተባሃለ ምእንቲ ክፍፀም በቃሉ መናፍስቲ ኣውፅአ ሕማም ንዘለዎም ኩሎም ድማ ኣሕወየ። ኣምላኽና መድሓኒ ኣምላኽና መሕወይ ከሕወየና ከሎ ግን ብዋጋ ብምኽፋል ክርስቶስ ካብ ኩሉ ስጋዊ ውድቀትና ናብ እግዚአብሔር ኣቦ ከቅርበና ከሎ እግዚአብሔር ኣቦ ዝፈትዎ ወዱ ምእንታና በጃ ከፊሉ እዩ። ደም ክርስቶስ እዩ ኣድሒንና። ሕጂ እውን ሓዋርያት ምእንታና ሞይቶም ንሕና ከዓ በቲ ሶም ዝተወፈይዎ ተወፋይነት እናሓውለና። ሓዋርያ ጳውሎስ ኣብ ስግኡ ስቃይን ሕማምን ነይርዎ ግን ንብዙሓት ከዓ ፈዊሱ። ስለዚ ኣብዚ ክርስትናዊ ሂወት ገሌና ንዘርእ ገሌና ንሕዊ ገሊኦም ከዓ ይሓዊ። ነዚ ኩሉ ዝገብር ኣምላኽ ከዓ ብምስጋና ክንቅበሎ እቲ ዝዘርእን
እቲ ዝዓፅድን ክልቲኦም ብሓንሳብ ክሕጎሱ እዩ ዝብል ዘሎ እቲ ናይ ሎም መዓልቲ መዝሙርና እንድሕር ብትግርኛ ክንሪኦ ኮይና እንታይ ዝብል ነይሩ ኣብ መዓልቲ ሰንበት ኢየሱስ ናብ ቤት ጸሎት ኣይሁድ ኣተወ ሰንበተይ ኣኽብሩ ኢሉ እውን መሃሮም ብሰንበት ኣጋንንቲ ኣውፅአ ብቓሉ ለምጻማት ኣንጽሐ ኣብ ሰንበት ኣብ ምድሪ ጡፍ ኢሉ ጸብሪ ገበረ ብጥፍጣፉ ዕውር ኣሕወየ እቲ ዝዘርእን ዝዓጽድን ሓቢሮም ምእንቲ ክሕጐሱ ደመና ናብ ኩሉ ምድሪ ዝናብ ምእንቲ ኸውርዱ በቲ ንሱ ዝደለዮ መንገዲ ይእዝዞም ምድሪ ርያ ኣመስገነቶ ባሕሪ እውን ሰገደትሉ እዩ ዝብል ሕጂ ምድሪ ኣመስጊናቶ ምድሪ ኣመስጊናቶ ኩላ ምድሪ ንኣምላኽ ተመስግኖ ባሕሪ ከዓ እቶም ማዕበላት እውን ንኣምላኽ ሰጊዶምሉ ሰጥ ኢሎምካ በቲ እሱ ዝገሰጾም ምግሳጽ ማለት እዩ ስለዚ ኩሉ ፍጥረት ብኡ ዝኾነ መድሕን ኣምላኽ ምሳና ኣሎ እሞ ኣብ ኩሉ ዝፍውስ ኣምላኽ ነዚ ኣምላኽ እዚ ሒዝና ክንጓዓዝ ነዚ መድሓኒና ክንፈልጥ ያ ቤተ ክርስቲያን በዚ ሎማዓንቲ እዚ ትምህረና ዘላ ማለት እዩ ካብቲ ወንጌል ምንባብ ክንጀምር እሞ እቲ ማእኸል ናይቲ እናተገለጸልና ክኸይድ እዩ ምስ መሰየ ኣጋንንቲ ዝሓዘሮም ብዙሓት ናብኡ ኣምጽኡ እቲ ብነቢ ኢሳያስ ንሱ ድኻምና ወሰደ ሕማምና እውን ጾረ ዝተባህለ ምእንቲ ክፍጸም ብቓሉ መናፍስቲ ኣውፅአ ሕማም ንዘለዎም ኩሎም ድማ ኣሕወየ ኢየሱስ ኣብ ዙርዩ ብዙሓት ህዝቢ ምስ ረኣየ ንማዕዶ ክሳገሩ ኣዘዘን ሓደ መምህር ሕጊ ናብኡ ቀሪቡ መምህር ናብ እትኸዶ ዘበለ ክስዕበካ በሎ ኢየሱስ ድማ ወኻሩ ጉድጓድ ኣለወን የዕዋፍ ሰማይ ድማ ሰፈር ኣለወን ወዲ ሰብ ኢየሱስ ግና ርእሱ ዘጸግዓሉ እኳ የብሉን በሎ እዚ ሕጂ ናብ መሪሕነት ይደሊ ምስ ኢየሱስ ወደ መዝሙር ምዃን ማለት መሪሕነት ምቕባል ማለት እዩ እዚ ንሕና ተቐቢልናዮ ዘለና መሪሕነት ማዕርግ ክትከብረሉ ዘይኮነ ክርስቶስ ናብዚ መሬት እዚ ዝመፀ ከገልግል እምበር ክግልገል ኣይኮነን መፅዩ ነቶም ናብኡ ዝመፁ ዘበሉ ከዓ ኩሎም ነቶም ዘፍቅሮም ከገልግልዎ ይፀውዕዎም ሕጂ ወደ መዝሙር ናትካ ክኸውን ክብል ከሎ እዚ ፈሪሳዊ መፅዩ ገዛ ክህበካ ወይ ሰፈር ክህበካ ወይ ሴኪሪቲ ክትረክብ ኢልካ ናባይ ከይትመፅእ ምክንያቱ ኣነ ንባዕለይ እውን ወኻሮ ሃዲመን ዝሕበኣሉ ጉድጓድ ኣለወን ኣነ ግን ክሕዝኑ ከለዉ ኣብ ቃሊዕ ክፀንሕ ጉድጓድ እውን የብለይን ዝፈሓርክዎም እቶም ዓበይቲ መራሕቲ ዝበሃሉ ዝኾነ ሽግር ክገጥሞም ከሎ ዓብዪ ታነላትን ጉድጓድን ኣለዎም ሰብ ዘይረኽቡ ወዲ ሰብ ግን ጉድጓድ ናይ ወኻርያ እውን የብሉን ከም ጭሩ እውን ዝሓድረሉ ዘዕርፈሉ ቦታ የብሉን ስለዚ ናብ መሪሕነት ናብ ጎይታ ክመፅእ ዝደሊ እቲ ከገልግል ዝደሊ ነዚ ፈሊጡ ክመፅእ እዚኣ እታ ናይ ሓድሽ ወንጌል ፅዋዕ እቲ ፍሉይ ካብ ብሉይ ኪዳንን ሓድሽ ኪዳንን ዘለዎ ናብቲ ቤተ ኣሮን ቤተ ክህነት ክትመፅእ ከለኻ ማዕርግን ክብርን ወልሓንቲ ሽግር ትበሃል ኣይመፀካን ሃዋርያ ናይ ክርስቶስ ክትኸውን ከለኻ ግን ነዚ ኢኻ ትሕፀ ዘለኻ እዚ ኸ እቶም ካልኦት መታን ክሓዊዩ ክርስቶስ መድሓኒ እዩ ከድሕን ከሎ ከዓ ብሰባትን በቶም ንሱ ዝለኣኾምን እቲ ምድሓን ኩሉ ካብ ኣምላኽ እዩ እቲ መንገዲ ግን ኣለዎ ምድሓን ግን ናይ ኣምላኽ እዩ ስለዚ እቶም ዝዘርኡን እቶም ዝዓፅዱን ሓቢሮም ክሕጎሱ እዮም እቲ ዘሕጉስካ እቲ ዘድሕነና መድሕን ዓለም ክርስቶስ እዩ ሓደ ካልእ ከዓ ካብ ደቀ መዛሙርቱ ጎይታይ ከይደ ነቦይ ክቐብሮ ፍቐደለይ በሎ ኢየሱስ ግና ሰዓበኒ ደኣ ምዉታትሲ ንምዉታት ይቕበርዎም ሕደጎም
ብስጋ ዝሞተ ክንቀብር ኣይኮነን ናብ ክርስቶስ ናብ መልእኽቲ ክርስቶስ ተቐቢልና ብነብሲ ሰብ ከይመውት እምበር ብስጋ ዝሞቱ እቶም ብነብሲ ዝሞቱ ክቐብርዎም እዮም ብስጋ ይሞቱን ዘለዉ ብህይወት እዮም ዘለዉ ብነብሲ ዝሞቱ ግን ስጋዊ ጥራሕ እንተኮይኑ ትናብራኻ ስጋዊ ነገር ጥራሕ ክሰርሕ ኣነ ግን ንሰማያዊ ነገር የፀዊዐካ ዘለኹ ነቶም ብስጋ ዝሞቱ እቶም ብነብሲ ዝሞቱ ክቐብርዎም እዮም ንስኻ ግን ነቶም ብስጋ ዝሞቱ ዘይኮነ ነቶም ብነብሲ ዝሞቱ ከተድሕን ንዓ ነቶም ብስጋ ዝሞቱ ዝቐብርዎም ዘለዉ ብነብሲ ዝሞቱ ንዖም ከተድሕን ንዓ ብዛዕባ ናይቶም ስጋ ብስጋኦም ዝሞቱ ወልሓንቲ ሽግር የለን ድቐብሮም ኣይስእንን እዮም ስለዚ እቲ ፃዊዒት ናይ ጎይታ ብመከራን ኩሉ ነገር ሓዲካን ክትጎይ እዩ እቲ ዝዘርአን ትዝዓፀደን ከዓ ብሓባር ክሕጎስ እዩ እዚ ተደጋጋሚ መዝሙር ናይ ሎማዓት ዝነበረ ትዝርአን ትዝዓፀድን ብሓንሳብ ክሕጎስ እዮም ምክንያቱ እቲ ዘድሕን ንክልቲኦም ዓስቦም ክህቦም እዩ ኢየሱስ ግና ናብ ጃልባ ምስ ደየበ ደቀ መዛሙርቱ ሰዓብዎ እኖ ከዓ እታ ጃልባ ብማዕበል ክሳብ እትጉልበብ ኣብቲ ባሕሪ ብርቱዕ ምንዋፅ ኮነ ንሱ ግና ደቂሱ ነበረ ደቀ መዛሙርቱ ቀሪቦም ኦ ጎይታ ጠፋእና ኣድሕነና እናበሉ ኣተንስእዎ ከም ዘድሕን ተፈሊጥዎ ኣድሕነና እናበሉ ኣተንስእዎ ንሱ ከዓ ኣቱም ሰብ ጎደሎ እምነት ንምንታይ ከትፈርሁ በሎም ሽዑ ተንሲኡ ንንፋስን ባሕርን ገሰጾም ካብ መሬት ፀብሪ ገይሩ ኣዒንቱ ዕውር ኣሕወየ እብል ነይሩ ብቲ መዝሙርና ናይ ሎማዓንቲ ዝዘመርናይ መሬት ተኣዚዛቶ ንባሕሪ ከዓ ብልና ኣሎ ሕጂ ንንፋስን ንባሕርን ከዓ ኣዘዞም ንሶም ከዓ ተኣዘዝሉ ኩሉ ፍጥረት ብቃሉ ዝገበረ ኣምላኽ ንሱ እዩ ትመድሕና ኢየሱስ ናብ ስግር ሃገር ጌርጌሶን ምስ በፅሐ ብዛዕባ ኣብዚኣ ጃልባ ክርስቶስ ነይሩ ኣብ ግብሪ ሃዋርያት ከነንብብ ኮልና ሰሚዕኹማ ተኾይንኩም እታ ግብሪ ሃዋርያት ሃዋርያ ጳውሎስ ብመርከብ እንዳኸዱ ከለዉ እታ መርከብ ማዕበል ምስ እናወፃ በቃ መሬት ክርእዩ ተማህሊሎም ጌና ከለዉ እቲ መዕቀኒ ይሰዱ ክንዲዚ 100 ሜትሮ ክንዲዚ 50 ሜትሮ በቃ ንክድሕኑ ብምልኦም ነብሶም ከይትጠፍእ ኣብ ቅድሚ ኣምላኽ ብፍርሓት እቶም ነታ መርከብ ዝመርሑ ዝነበሩ መራሒ መርከብ እንታይ ይባሃል ካፒተን እቶም ካፒተን እንታይ እዮም ደልዮም ንነብሶም ጥራሕ ሃድሙ ሕጂ መልህቕ ድሰዱ ዘለዉ ከምቲ ዝዕቁንዎ ዘለዉ ዝዕቁኑ ዘለዉ መሲሎምሲ ጃልባ ከውርዱ ከለዉ ሃዋርያ ጳውሎስ ርእይዎም እቲ ኸድሕን ኢልካ ትፅበዮ ካፒተን ተሃዲሙስ እንታይ መኽተርፎም እዩ ዝኩሉ ህዝቢ ከምኡ እዩ እዚ ሕጂ ንምውታን ክቐብርዎን እዮም ዝብሎ ዘሎ እቲ መሕብኢ ጉድጓድ የለን ዝበሃል ዘሎ ክስዕብ ዝደልየ ንክርስቶስ ከምኡ ዓይነት ምስዓብ ዳሕራይ ማዕበል ምስ መፀ ጃልባ ካውሪድካ ምህዳም የለን ምክንያቱ እሱ ተሃዲሙ ኩሎም ህዝቢ ኣምላኽ ክጠፉ እዮም ሕጂ ሃዋርያ ጳውሎስ እንታይ ገይሮም እዚኦም ካብዚኣ መርከብ እዚኣ ተሃዲሞም ድድሕን ሰብ የለን ሓቂ ኢኻ ድሓር ነቶም ወተሃደራት ምስ ነገሮም ኣንቢብናያ ተኸይና እታ ግብሪ ሃዋርያት ነቶም ወተሃደራት ምስ ነገሮም እንታይ እዮም ገይሮማ ነታ ጃልባ ቁርፅ ኣቢሎም ናብ ባሕሪ ዘርብዮማ እታ ጃልባ ጠፊኣ እቶም ክመርሑ ዝኽእሉ ኣፍልጦ ዘለዎም ሰባት ግን እታ ምምራሕያ ስራሕ ተዋሂባቶም ክመርሑ ከኣሎም ህዝቢ ከዓ ዲሒኑ ስለዚ ክርስቶስ ኣብታ ጃልባ ኣሎ ክርስቶስ ካብታ ጃልባ ኣይሃደመን ኣባ ኣይደሎ ከምኡ
اتزرئن اتزعصدن بحنساب كحجوسو بحنساب كسرحي أملاخ زدل زلو أملاخ محوي محاري كم حرنا خلو اتزحكم إن حمام خلو نبعلو يحكم اتزفوس إن حمام خلو يفوس اتزقلقل إن دخل مخلو نسبات يتصنع هنا تهاري باولوس كوم إيلو أبدا خامي زبرته أبسقاي بزح سقاي نيرني قلنا أملاخ لمينا يوم أملاخ اتي أبسقاي زنبرة سقاي كالقسلي فقدو أي نبرة كل كان فقد أملاخ تمالالي شو كل هيوتو ناتا سقاي سلازي اكزابير أملاخ مدحانيو قلنا انت هوين دا أنا عايز يدحانني أملاخ بغلتي لسره انتي له هواريا باولوس امبارسي له هواريا باولوس هبكالاي كورنثوس معراف 14 موت أبانا يعيلو هيوت كا أبخاتكم تعيلا كلتي عيل موت أبانا تعيلا سالا زموتنا عيو يعيلو سالا استساقنا عيو يعيلو سالا كله بمكرا استعقسنا سالا استعقسناكم زغلنا قلقلناكم كلنا نحنا قل كم شمنا كم قنعات دي قلقلتو وانت تسويعنا هنا قن كل زي بكل الناس عرفنا كريستوس لعل كبل كريستوس متان كلعل اتا بأملاخ زتوهابت الدحنت ناب كل عالم متان كتب محلالف إذا موتن إذا سقاين أبانا يعيلو أملاخ كا يخبر الله التمدحانن التهيوتن التتعنان كا أباكم يعيلو نأملاخ كا تمسجنوا لهم كمتي مدري أمسجناتو بحري سجيرات اللو نحنا خا توم زحونا نمسجنو توم زقلقلنا خا أملاخ بأنا جيرو سلزعاية نفلتتنا نتسقانا سلزتقومو تتقاملو نكو عن نخونتو يكونن إلنا نأملاخ بأي زعاية خا أملاخ تمسجن نبل مالت أبتي نموتات زتنس أملاخ مبر أبجزاء رأسنا مئنتي كينو كلسي كلاي كورنثوس معرف حدي تملس زلهم أبتي قدر شعته أبتي نموتات زتنس أملاخ مبر أبجزاء رأسنا مئنتي كينو كلسي موت كم اتفردنا أوشتنا يسمعنا نيرو نسو كاب كندز أكل موت أدحيننا يدحننا دمالله ندحرايون كدحنناي بو تسفى نقبرالنا انت موتناون كتنسأنا مغنيات كابتن نموتان زي تنسى أملاخ سل زأمناي إذا عيوزي إذا أقلقلوت زي تقبلنا يا زلنا أبتخلت صعفات نترينا قبر هوريات نقر مقدنا رينا إنا يعقوب زبلنا زلخ أنتايو لسان مراحيتها كم زهم لسان احنا مراحي نايتا كابتن نايتا مركب تهديمهم كلهم صطفوا لساننا أخوهم مراحيت ناي أكلاتنا لساننا خنعقسا أنت زي كألنا لساننا عقبنا صبق نقر راح نزارب الله أنت لنا إزي أتمرح سلازي إتا مركب بنيشتي مزوريت كندز تأكل مركب معبايا كندا عدت خون مركب سبنيشتي نقر تطاوي وان تخينهم سي إتا ملحس كا كوميا لنفسنا تطاوي مريحنت كا خومي نابلي زمهر زرلو سلازي اتزرقن زعصدن بحبارك حقوس يمي كما أخلنا يتمزمور نزمورو نبرنا كاوش تطلق إلكا تزمير كايا كله بحنساب كوينو اتناي بيتا كريستيان سرعاتن تأملاخ زبلنا زلون بدعمي نأملاخ ندا مسكنكا تحقوس بتأملاخ زي سرع لنا سرعات مالدي التقدامي تزهنا ببت النباب كا قدامي كورنثوس معراف 10 أملاخ إسرائيلاويان كندي سناي نجر غير اللومين كندي صبق نجرات ريوم يوم
بدمنان ببحرن موسيات ميقوم كاب كوحي ماي زفلفل ناي كوحي صوري ماي فلتر زغونه ماي هيوت زهب ماي ستيوم جن دحري أقروم ريمم أبت مريحنتون موسى نامرحم كله حراي أبتصبقنا بحماقن بت مريحنت عزيزهم كيكودو أبت مريحنت أقروم ريمم كمتم زقروم رومو كيتخونو خنياتو التزرئن تزعصدن كلت يوم أملاخ سليوم يحلي سلازي نتزرئون معنك أفي أي تخونو كلاتهم منفسهم مقبولعو كلاتهم منفسهم مسستيو اتي كابت خوحي كريستوس انت خونا بمبزحتهم أملاخ يتحقوسن سلازي ريسهم أبريخات بتي نترفه إذا خاخم تنساتهم كي تتمنيو نحنا مئنتي كين منيو ملب مخننا تهزب قبل عنك ستن تقمته خصاوت وانتن زبل كم صحفه كمتم قلياتهم نعن حجت انك قلنا زلو زينين كمتن قلياتهم مملخ تطاوت اي تكونون كريستوس طرح ابي هيوتكم ينقس مدحنيكم فلتو كمتم قالوت مملخ تطاوت اي تكونون كمتم قلياتهم زمن زرو امو بحنت معلتي 23 شح زموتو أين منزل كمتي قلياتهم نእግዚአብሔር زفتن ومو بتمان دطفؤ نكريستوس أين فتنو كم أون كمتي قلياتهم زعزمزم أمو اتي زقزف ملأخ زطفؤم أين عزمزم مخنياتو إذا كله ملبى مخخونيو زبصحهم نتوم مودأتا غزي زركبناخا كاب كمزي ملبى مخلبم እግዚአብሔር አምላኽ ይመዕደናሉ ስለዚህ አሰራርሓኒ አምላኽ እቶም ጸጋ ዝበዝሓልና ሒዝናዮ ክንቁመጥ ደይኮነ እምብዛ ኸማን ከነገልግል አምላኽ ጸጋ ከብዝሕልና ከሎ ዕዳ ከም ዘለና ብዙሓት ሰባት ይእውዱና ከም ዝኾኑ ክንፈልጥ ኣለና ዕዘዝ ድበለ ጸጋ ተለካ ዝበዝሕ ሰብ ከዓ ንዓኻ ጥምት ማለት ስለዚህ እግዚአብሔር አምላኽ ንገሌና ያዓየልና ኣሎ ንገሌኦም ከዓ በቶም ከዓየሎም ዝደልየ እንዳገበረ ይፍውሶምን ይሕጉሶምን ኣሎ መድሓኒ ዝኾነ እግዚአብሔር አምላኽና ስለቃሉ ምስጋና ይኹን ክብርና አምላኽ አሜን كم يعدلكم ما يكليكم تم كل جزية خم وترو مرخب زهانا حو أقرباء ابتفل عليه بتاعكم كبليتي سعادة سعادية مسانا زلهم بطات أديتات حواتحات كم دكنا أبزل زلهم سلام እግዚአብሔር لنعخاتكم يكون أملاخنا نبزغ الدسن كبرتن معلتي بسلام بطعنا حبين نعملخون مشكانان خمس سلزة أخبرنا كبري مشكانان ويكون إسانا دكنا زماري ملاقتي يسمع كان إسانيتكم كساب إرقنا هون دما بمزمورنا أملاخنا أقلبلكم نبر دما يابهر سأقو يبزحلكم أبنا أبي كشي يوحنس قال هو تسمعنا كم تسمعنا يوم كنبر كم تسمعنا يوم ما كنا مالالف أو كنا هذه 30
ስሳሚቲ ፈንሰናይ ፍረኹም ፈሪ እግዚአብሔር እንኩልና ይሐግዘና አራይ ሓበሬታ ቀደም ብናይ ማማ ትብለፅ ክጅምር እየ ኣዴና ትብለፅ ወልዳይ ንልዕሊ 10 ዓመት ኩልና ንፈልጣ ኢና ዝሓለፈ ሰንበት እውን ኣብዚኣ ምሳና ፊዳ ቆሪባ እያ ማለት እዩ ሕጂ እውን ኣብ ደገ ወፂና ዘቆርናያ ንዓ ማለት እዩ ኣዴና ኣደይ ትብለፅ ዕድመ ኣሎ ጥዕና ምስኣን ኣሎ መንበሪ ወረቐት ዘይምህላው ኣሎ ኩሉ ድማ ተኣኻኺቡ ከምተን ዓበይቲ ኣዴታትና ዝረኽብኦ ክትረክብ ኣይትኽእልን እያ መንበሪ የብላን ምስ ዕድመ ድማ ጥዕና ድማ ነሰባህለላ ነርና ኢና ሓያለ ገረያ ጥዕና ሃብስን ሕጂ ግን ብጣዕሚ እና በርትዓ ድማ ኸይድ ስለ ዘሎ ፍቓዳን ቤተሰብን ድማ ኣብ ዓዲ ማይፀሎት ትሕፀብ እንተመለሰላ ኢሎም እውን ንዓዲ ክትከይድ መዲባ ኣላ ዝያዳ ጸሎት ንዘክራ እቲ መገዲ ንፅባሕ እዩ ተሓሲቡ ዘሎ መድሃኒ ዓለም መዓልቲ እሞ ባዕሉ ቅድሚኣ መሪሑ ብድሕሪኣ ድማ ሓልዩ ኣብቲ ደልዮ ድማ ይብፅሓያ እቲ ሕጂ ዝወሰደቶ ቅዱስ ስግኡን ክቡር ደሙን ድማ ስንቅን ደገፍን ሓይልን ምርኩስን ድማ ይኹና እቲ ግን ኩልና ንፈልጥ ኢና ዝኾነ ነገር ጥሮታ የብላን ውሉድ እውን የብላን ንሕና ኢና ደቃ እሞ ከክእለትና መፋነዊ ንስንቂ ዝኾና እቶም ዘሎና ከክእለትና እቶም ዘይብልና ድማ ዝያዳ ብጸሎት ድማ ንሓግዛ እሞ ከምቲ ኩሉ ግዜ ንገብሮ ኣብዚ ቤት እዚ ዝሓተተ በረኸት ኣሎ ኣብዚ ቤት እዚ ድማ ኩሉ ግዜ ፅጉም ተረዲኡ ዝሓዘነ ተፀናኒዑ ዝሓመመ ድማ ተደጊፉ እዩ ዝኸይድ እሞ ኩልና ከክእለትና ምናልባስ ካሽ ዘይሓዝና እውን ንሓፍትና ሳባ ዝየት ክንገብረላ ክረዲት ካርድ እውን ክንጥቀም ንኽእል ኢና ምክንያቱ ሃንደበት ስለ ዝኾነ እሞ ዝያዳ ድማ ብጸሎት ንዘክራ እግዚአብሔር መገዲ ሰላም ይግበረላ ዓዲ ፈውሲ ዓዲ ጥዕና ድማ ይግበረላ እሞ ኣሕዋትና ክዘሪኦም እሞ ከክእለትና ድማ እግዚአብሔር ከም ዘግበረልና ነብል ሓራይ ቤት ወልደ ሓራይ ካልእ ኣቦና ኣቦይ ቀሽ ተስፎም ገሽሎ ከምኡውን ኣቦና ኣቦይ መርጌታ ድማ ምስ ገለ ምእመናን ደቂ ቤተ ክርስቲያንና ናይ መበል 28 ዓመተ ጉባኤ ኮንፈረንስ ኣብ ካሊፎርኒያ ኦክላንድ ቤተ ክርስቲያን ቅድስቲ ማርያም ክካየድ ቀኒዩ ኣብኡ ቀኒዮም ኣለዉ እሞ ፅባሕ ድማ ኩሎም ይምላሶም እሞ እግዚአብሔር ከዱ ሰላም ገርሎም እሞ ክምለሱ ድማ መገዶም መገዲ ሰላም ይግበረሎም ሰላም ምፁና ብጸሎት ንዘክሮም ከምቲ ኣቦና ቀሺ ዮሃንስ ዝበለና ንፅባሕ ሰኑ ድማ መድሃኒ ዓለም እዩ ንግሆ ከም ሰንበት ቀዳሲ የሎና ሰዓት 2 ማህሌት ክንጅምር ኢና 6 ድማ ቅዳሴ ክንኣቱ ኢና እሞ እቶም ካብ ስራሕ ዕረፍቲ ዘሎና እቶም ግዜ ዘለና መፂና ድማ ነዚ ክቡር መዓልቲ ተሳታፍቲ ቅዱስ ቁርባን ክንከውን ኣገልግሎት ኣሎና ከምኡውን ንዝመፅእ ዘሎ ዓርቢ ብፈረንጂ 7 ነሃሰ ብግእዝ ድማ ነሃሰ 1 ጾመ ፍልሰታ ዝኣትወሉ እዩ ንክልተ ሰሙን ን15 መዓልቲ ማለት እዩ ምሸት ካብ ሰዓት 6 ምህልላ ኣሎና ካብ ሶሚ ክሳብ ዓርቢ ቀዳም ግና ንግሆ ሰዓት 6 ኢና ንጅምር ማለት እዩ
ሰንበት ድማ ብሰንበታ እሞ ዓርቢ ምሸት ክንጅምር ኢና ዓርቢ እዩ ዝኣቱ ፆም ፅቡቕ ምጅማር ይግበረልና ቁፅሪ መዓልቲ ቁፅሪ ዓመታት ቁፅሪ ኣዋርሕ ከይከውን ፆምና ገለ ኣጀንዳ ሒዝና ብመንፈስ ክንዓብየሉ ዘይገበርናዮ ክንገብረሉ ዝያዳ ኩሉ ድማ ኣብቲ ፆም ዝሰዓረሉ ንሓጢኣት ስዒረ ብቅዱስ ስጉኡን ብክቡር ደሙን ድማ ተዓዊተ ነዚ በዓል ከውዕልአልና ኩልና እቶም ኣብኡ ዘይበፅሓና ዘለና ኣምላኽ ኣይኮነ እንደየብፅሓና ባዕልና ኢና ምብፅሕ ኣብና ፍቓዱ ይኩን ንብል ኢና እሞ ኣብ መስቀል ምስ ወዓለ ቅድሚ 2000 ዓመት ፍቓደኛ ምስ ኮነ እሱ ፍቓድና እዩ ዝሓክስ ዘሎ እሞ ፍቓደኛታት ኮይና ነዚ ፆም እዚ በጃኻትኩም ስጋ ተጠመየት ሎሚ ስጋ ገዲፋ ፅባሕ ስጋ ተበልዐት ናብ ዝነበርታ እያ ትምለስ ካልእ ንግበረሉ እዚ ፆም ንነፍስሓሉ ናብ ቅዱስ ስጉኡን ክቡር ደሙን ድማ ንቕረበሉ ንተዓረቐሉ ዝጎደለና ድማ ንመላኣሉ እሞ ስለ ኩሉ እግዚኣብሔር ኣምላኽና ክብሪ ምስጋና ንዑ ይኮን ብርኩ ፆም ግበረልና ኣውደ ዓመትና ኪዳነ ምህረት ኣብ ቨርጂንያ ከነብዕል ኢና ኣብቲ ቅዳሴ ክህልወና እዩ ቀዳም ስለ ዝወዓለት ሓንቲ ቤተክርስትያን ስለ ዝኾና ክንከይድ ኢና እሞ ሓውና ሰሎሞን ይምዝግባ ኣሎ ሓንቲ ባስድያ ክልተ ባስድያ ክንከይድ እንዳቐረበ ኸይድ ስለተሎ መዓልቲ ድማ እቶም ግዜ ዘለና ኣብ ሓውና ሰሎሞን ንመዝገብ ፅቡቕ ፆም ግበረልና ስለ ኩሉ እግዚኣብሔር ክብሪ ምስጋና ንዑ ይኮን ሓውና ደከረ ሓበሬታ ኣለዎ እሞ ብድሕሪኡ ብፀሎት ክንዓፁ ኢና ሰላም ከመይ ቀኒኹም ከመይ ኣርፊድኩም ሽም እግዚኣብሔር ተመስገነ ይኹን ከምቲ ልሙድ በቲ ዝሓለፈ ሰሙን ዝኣተወ ኣታዊ ክጅምር እየ ዝሓለፈ ሰሙን ብጥቕልሉ 4380 ኣታዊ ኮይኑ ካብዚ ናይ ኣባልነት 1520 ዕሽር 1300 ከምኡውን ሎሚ ተኣከበ 1560 ኣታዊ ኮይኑ ኣሎ ነቲኦም ኩልኩም ዝሃብኩም እግዚኣብሔር ባርኩም ብተወሳኺ ሎሚ ኣብ ሳንዱቅ ተራኽበ ናይ ዕሽር $400 ተቐቢልና ኣለና ዝሓለፈ ሰሙን እውን እዚ ኣልዒለ እያ ነይረ እቲኦም ቤተ ክርስቲያን ተገልግሉ እዚኦም ኣቦታት ፍሉይ ዝበለ መደብ ቀሪቦምና ኣለዉ እዚ ድማ ዝመፅእ ዘሎ ቀዳም ኦገስት 8 ኣብ ደገ ሰላም ሰዓት 10 እዩ ዝኾነ ትምህርቲ ደልዩ ሕቶ ዘለኩም እዚኦም ኣቦታት ተራኺብኩም ክትሓቱ ዕድል ንህበሉ መዓልቲ ስለ ዝኾነ ጥዕመኩም ኩልኩም ክትሳተፉ ይዕድመኩም እዚኣ ቫን ናይ ቤተ ክርስቲያንና ኩልኩም ትርእይዋ ትኾኑ ኢኹም ኣብ ደገ ፓርክ ጌራ እቲ ቫን ክግዛእ ከሎ ብዙሕ ተስፋ ነይሩ እቲ ተስፋ እንታይ ነይሩ ኣዴታት ካብ ተፈላለየ ቦታ ናብ ቤተ ክርስቲያን ክመፃላ ኣብኡ ከለና ድማ ሰርቪስ ክትህብ እያ ግን ካብቲ ጠቀምናላ ኣብ ፓርክ ጌራ ግዜ ተሕልፎ እንዳነውሐ ኸይድ ኣሎ ሕጂ ሞንታይ ፓርክ ምግባር ፀገም ኣይነበረን ዝሓለፈ ሰሙን ግን ዝሓለፈ 2 ሰሙን ኸውን ከነ ተሰኣፈቲና ፀገም ኣጋጢሙና ማለት እዩ ሽዑ ናብ ሜካኒክ ወሲድና እያ እቲ መካኒክ ምስ ረኣዮ ብዙሕ ጠጠው ብምባል ማይ ናይ ምእታው እቲ ዝኽፍታሕ ዝኽእል ነገር ስፓናቶ ኮይኑ ናይ ምንቅስቓስ ፀገም
ብተወሳኺ ድማ ብዙሕ ጎደሎታት ኣብኡን ነቲ ኤሌክትሪክ ኮርድ ዝበልዓ ከምዚ ጨዋ ገለ ነይረን መስለኒ ብዙሕ ጠጠው ብምባልሲ ልዕሊ 2400 ዝኸውን ኣውፂና ኣላ ማለት እዩ ሕጂ ኣብ ቦርድ ምስ ተራኸብና እንታይ ኢልና ካብ ጠጠው ትብል ንጎ ወፃኢ ክንውስኸላ ኢና ግን እስከ ናብቲ ሰብ ንምፃእ እሞ ዝኾነ ሓሳብ ዘለዎ እንታይ ክንገብር ንኽእል ብዛዕባ እዚኣ ማኪና ዝኾነ ሓሳብ ዘለዎ ሰብ ተሃልዩ ናባና እሞ ድሕሪ ኣገልግሎት ንዑና እሞ እስከ ሓሳባት ፍልይ ዝበለ ሓሳብ ዘለዎ ሰብ ተሃልዩ ክንሰምዕ ንደሊ ኣለና እሞ እንተዳ ዝኾነ ድሓንያ ዝሓለፈ ግዜ ኩሉ ምስ ተዓረየት ኣቦታት ናብ እቲ ሪትሪት ሒዞም ኸይዶም ነይሮም ማኪና ድሓንያ ትጎይ ግን ኣብዚ ጠጠው ተኢላ ኣብቲ ዝነበርናዮ ክንምለስ ስለ ዝኾንና ዝኾነ ሓሳብ ዘለዎ ሰብ ተሃልዩ ድሕሪ ኣገልግሎት ተዛረቡን እሞ እቲ ሓሳብኩም ክንቅበል እዚኦም ከባቢና ዘለው ህዝቢ ከምቲ ትፈልጥዎም ናይ ወረቐት ፀገም ዘለዎም ኣብኡ ኮይኑሎ ድማ ናይ ሃብቲ ፀገም ዘለዎም እዮም ዝሓለፈ ግዜ ንክሪስማስ ናይ ጊፍት ናይ ቆልዑ ጊፍት ጌርናሎም ነርና ከምኡ ስለ ዝገበርናሎም ድማ ናይ ብሓቂ መስኪኖምና ሕጂ ድማ ቤት ትምህርቲ ምጅመር ኣሎ ባክ ቱ ስኩል ኢቨንትስ ሓስብሎ እሞ ዝኾነ ክትሕግዝዎ ትኽእሉ ክልተ ባኮ ጌርና ኣለና ኣብቲ መእተዊ ናይ ደገ ሰላም ሓደራ ኢኹም እቲ ትኽእልዎ ክትህብዎም ንምንታይ ኩሉ መዓልቲ መፂና ፓርክ ጌርና ገዛውቶም ኣፃቢብና ምኻድ ጥራይ ክኸውን የብሉን ንሕና እውን ነዚኦም ከባቢና ዘለው ከመይ ጌርና ኢና ከነገልግሎም ንኽእል እዚ ሓንቲ ዕድል ስለ ዝኾነ ሓደራ ብለኩም ብተወሳኺ ቅድሚ 3 ሰሙን 4 ሰሙን ክኸውን ሕጂ እቲኦም ኣብ እንደ ኣቡነ እንድርያስ ዘለዎ ኣሕዋትና ብዛዕባ ፋንድሬይዚንግ ትኬት ክሸጡ ኣብዞም ተሓጋገዞም ድራር እውን ምስኦም ከነምሲ ሓፊቶምና ነይሮም ከምቲ ሰማዕኽዎ እቲ ድራር እውን ፅቡቕ ሓሊፉ ማለት እዩ ስለዚ ድሕሪ እቲ ድራር ደብዳቤ ሰዲዶምልና ከንብበልኩም ናይ ምስጋና መልእኽቲ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ናብ ደብረ ሰላም መድኃኔዓለም ለኤርትራ ኦርቶዶክስ ቤተክርስቲያን መጀመሪያ መንፈሳዊ ሰላምታና በመቅዳም ዝሓለፉ ሒደት ሳምንታት ኣብ ዝነበርና ናይ ድለባ ገንዘብ መደብ ንዝረኣኹምና ፍሉይ ምትሕብባርን ኩሉ ዓይነት ደገፍን ማለት ትኬት ብምዕዳግ ወፈያ ብምሃብ ናይ ቤተክርስቲያን ንብረት ብምጭራት ቅዱሳን ኣሳእል ብምግዛእ ከምኡውን ኣብቲ መዓልቲ ብኣካል ብምምፃእ ብቐንዱ ድማ ብፀሎት ንዝገበርኩምና ድጋፍ ብልቢ እንዳመስገና እቲ ለሚንካዮ ዘይኸልእ ወሃቢ ኩሉ ዝኾነ እግዚአብሔር ኣምላኽና ዘውፃእኹሞ ዕፅፊ ገይሩ ይተካኣልኩም። ሰበኻ ጉባኤ መርሆ ኣቡነ እንድርያስ ናይ ኤርትራ ኦርቶዶክስ ቤተክርስቲያን ኢሎም ሰዲዶምና ኣለው። እሶም እውን ፅቡቅ ስለ ዘሕለፉ ፅቡቅ ድማ ድለባ ስለ ዝገበሩ ድማ ኣምላኽ ይመስገን። ኩሉ መዓልቲ ድማ ቤተክርስቲያንና ኣብዚ ተሳቲፍና ናይ ካልኦት ቤተክርስቲያን ፅቡቅ ክንገብር ንዓና እውን ተሐጉሰና ስለ ዝኾነ ንኩልና እንኳ ሓጎሰና። ብሩኽ ሰሙን ይግበረልና። ሰላም ይረኸበና። ራይ መደብና ብጸሎተ ክንዓፁ ኩልና ዓፍ ንበል። አንኖ አርስቲከ ቅድመ እግዚአብሔር አምላክነ
وجبروه كائنا كما يباركه آمين يا እግዚኦ አድህን ሕዝበከ ወባርክ ርስተከ እግዚኦ አድህን ሕዝበከ ወባርክ ርስተከ እግዚኦ አድህን ሕዝበከ ወባርክ ርስተከ ረአየን ዋል ለመስቀል ዓለም ወቀባል ቤተክርስቲያንከ ቅዱስ ታጸይቃ ዘብካ በደሙ ኮለዋት መልከ እግዚእነ አምላክነ ለነ ኢየሱስ ክርስቶስ ወፀዋዕካቱም ለነገሥተ ሕዝብ ቅዱስ ለመጻእክሙ ወለተጋባይክሙ ለጸለይክሙ ሳዛቲ ቅዱስ ቤተ ክርስቲያን ለበላይክሙ ሥጋ ቅዱሰ ወለሰተክሙ ደመ ክቡረ እስራኤል ማርኩም ወዘይ መጽእከክሙ በእንተ ሥጋ መለኮት ወእንተ ደሙ ደመ ወሥርዓት ኢየሱስ ክርስቶስ ወልደ እግዚአብሔር ጸባዖት ወልደ ማርያም ድንግል በድንግልና ጸንሰት ወድንግልና ሥጋት እንተ ለዓለመ ዓለም እግዚኦ መሐረነ ክርስቶስ መልአክ ዓሰርተ ክልተ እግዚኦ መሐረነ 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 ክርስቶስ ከምኡውን በእንተ እግዝእትነ ማርያም መሐረነ ክርስቶስ መልአክ ዓሰርተ ክልተ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም መሐረነ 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 ክርስቶስ እግዚአብሔር ያሉ ምስለ ኩልክሙ ምስለ መንፈስከ አሜን። እግዚአብሔር ንባሮትካ በሰላም ባርከና ዘተቀበልናዮ ስጋኻን ደምካን ንሕደት ሓጢአት ይኮነና ኩሉ ሓይሊ ጸላኢ ብመንፈስ ክንረግዝ ስልጣን ሃበና ካብ ኩሉ ክፉ አድሕነና ናብ ኩሉ ንጓድኣ ጸንብረና ቅዱስ ክቡር ደሙን ዝሃበና ቡሩክ እዩ ጸነሳይነ ወሕይወት ረከብነ ኃይለ መስቀሉ ኢየሱስ ክርስቶስ ሕያው እግዚኦ ነአኩት ነስአነ ጸጋ ዘመንፈስ ቅዱስ በሰላም ቅዱስ እግዚአብሔር አምላክና በዛ ቅድስት መዓልቲ ከካብ ቤትና ናብ ቅዱስ ቦታኻ ብድሓነ ሰላም ዳኸኸብካና ክብርን ምስጋናን ንዓኻ ይኹን እናብ ቤትና መምላስና ድማ ኣምላኽና مقدنا مقدها مقد سلام برد تقدمنا مريحها بعدين حليها بما نسقامنا قريب كاملخنا رحوقون قربا قوزنا قوزا سلام قوزا دحام قبرلنا كم زنا قزم نسخلنا زي كون مملاسنا دم أملاخنا قدلنا تمالي دخلنا يحيد مليء تباريخنا تقدسنا ካልኦ ሰባት ኮይና ናብ ቤትና ክንምለስ ድማ ስራሕ ሓግዘልና እዚ እናኣትዎ ዘለና ፆም ድማ ኣምላኽና ኩሉ ህዋሳትና ካብ ሕማቕ ነገር እንፀመሉ ዓይንና ካብ ሕማቕ ምርኣይ ልሳንና ካብ ሕማቕ ምዝራብ ኣእዛንና ካብ ሕማቕ ምስማዕ ልብና ካብ ሕማቕ ምሕሳብ ሕልናና ካብ ሕማቕ ምሕላብ ኣእዳውና እኩይ ተግባር ካብ ምግባር ኣጋርና ውልናብ ርኩስ ቦታ ካብ ምኻዳ ፅመና ህዋሳትና ክንቋፃፀር ተኽኢልና ኣምላኽና ንብልዕ መስተ ክንቋፃፀር ንኽእል ኢና እሞ ቀዳማይ ፆምና ዝክኸውን ኣምላኽና እንሪኦ ንፅድቂ እንዛረቦ ንክብርኻ እንሓስቦ ሰማያዊ እንኸዶ ቅዱስ
እንገብሮ ሰናይ ክኸውን ኣምላኽና ንስኻ ርድኣና በፀሙ ዝድማ ኣምላኽና ዝጎደለና እንምላኣሉ ዘይገበርናዮ ንገብረሉ ተኣዘዝናዮ ንፍፅመሉ ዝያዳ ኩሉ ድማ በፀሙ ዚ ኣጀንዳና ብንስሓ ጌርና ናብ ቅዱስ ስጋኻን ክቡር ደምካን እንቐርበሉ ፆምን ጸሎትን ሱባኤን ግበረልና ኣምላኽና ነቲ ትበና ዘለኻ ግዜ እቲ ግዜ ክጥቀመልና ዘይኮነስ ንሕና ነቲ ግዜ ክንጥቀመሉ ኢና እሞ ነቲ ግዜ ክቡር እሞ ኣምላኽና ኣብ ክብሪ ኸነውዕሎ ሕጂ እውን ንስኻ ርድኣና ዝገሹ ድሓን ምለሰልና ዝወፈሩ ድሓን የትወልና ኩሎም ወሊድና ንዕብዮም ዘለና ድማ ኣምላኽና ተባረኹ ተቐደሱ ግበረልና ነዴና ትብለት ባርያኻ ወለተ ትንሣኤ ድማ ኣምላኽና ጥዕና ሂብካ ምርኩስ ኮንካ መገድኻ መገዲ ሰላም ግበረላ ኣምላኽና ከይትደክም ሓይሊ ከይትሓምም ፈውሲ ከይትዕንቀፍ ድማ ምርስኩ ኮንካ እግዚኣብሔር ኣምላኽና መገዳ ሰላመት ኢኻ ዓዲ ጥዕናኣ ዓዲ ሰላማ ድማ ግበረላ ኣምላኽና ብሓዘን ዘለዉ ህፃና ንዓልና ኣብ ጭንቅን መከራ ዘሎ ምሰሮ ፍጠረሎም ጠምዮም ፀምዮም ድራእ ለሲኖም ጭነቑ ዘለዉ ድማ ስኻ ናይ በረኸት ኣምላኽ ኢኻ ብበረኸትካ ምልኣዮም ብስጋት ነብሲ ተኣሲሮም ጸልማትን ቀትርን ዘይፈልጡ መዓልትን ለይትን ዘይፈልዩ ኣዳዎም ሰብ ሰንሰለት ኣጋሮም ብመቐውሒ ተኣስሩ ድማ ኣምላኽና መቐውሖም ሰይርካ ሰንሰለቶም በቲካ ሓራውፃልና ንኩልና ድማ ካብ ሰንሰለት ሓጢያት ካብ ማእሰር ሓጢያት ዲያብሎስ ዝኣሰረና ድማ ኣምላኽና ንኩልና ፍትሓና ንኩሎም ኣብ ሕማም ዘለዉ ኣስማቶም ንፈልጦም ዘይንፈልጦም ንሕና ቁሩብ ኢና ንፈልጥ እስኻ ግና ንኩሎም ትፈልጦም ኢኻ እማ ኣምላኽና ነዞም ንፅውዖምን ዘይፀዋዕናዮምን ድማ ንኩሎም ብዓይኒ ምሕረትካ ጠምተልና ወለተ ሚካኤል እዮብ ወልደ ኣብ በረከተ ኣብ ወልደ ገብርኤል ኢያሱ ርብቃ ምልእተ ጸጋ ወለተ ትንሣኤ ወለተ እግዚ ብርሃነ መስቀል ሩታ ነቢያት የማነ ብርሃን ቅድስተ ሐና ተስፋ ገብርኤል ላይከ ገብርኤል ፍሬ ወይን አጸደ ማርያም ክብራ ጽጌ ሐና እህተ ገብርኤል እግዚአብሔር ጽጌ ማርያም አጸደ ማርያም ኤልሳቤጥ ወልደ ማርያም ወለተ ኪዳን ሽምዖን ሰይፈ ሚካኤል ወለተ ማርያም የወልድ ማርያም ኤልያስ ውዳሴ ማርያም ወለተ መድህን ጽጌ ወይን ተክለ ማርያም ወልደ ዮሐንስ ወለተ ሚካኤል መረተ ስላሴ ሪተ ዮሐንስ ገብረ ኪዳን ወለተ ብርሃን ወለተ ኢየሱስ ወለተ ትንሣኤ አረገ ወይን ወለተ ማርያም ወልደ ሙሴ ኃይለ ሚካኤል ወለተ ጊዮርጊስ ሰልዋን አም ወለተ ጻድቃን ምልዕተ ጸጋ ገብረ ኢየሱስ ፍቅርተ ኢየሱስ ወለተ ጽዮን አመተ ጽዮን ፍቅረ ማርያም ኩሎም አምላኽና ነቶም ዘይጸዋዕናዮምን ጸዋዕናዮምን ስቃዮም ትፈልጥ ሕማሞም ትፈልጥ ኢኻ እሞ ንኩሉ ዝኸውን ድማ ፈውስለካ ኣነ ፈዋሲ ኢኻ እግዚኣብሔር ኢልካ ኢኻ እሞ ሕማሞም ፈውስ ስባሮም ጸግን ስቃዮም ኣቕልል እግዚኣብሔር ኣምላኽና እቶም ጥዕና ዘለና ድማ ጥዕና ናትካ እምበር ናና ከምዘይ ምዃኑ ፈሊጥና ድማ ጽቡቕ ነገር ክንገብረሉ ተኣዘዝናዮ ክንፍጽመሉ ኣምላኽና ስኻ ርድኣና ብናይ ኣዴና ቅድስት ድንግል ማርያም ኣማላድነት ብናይ መላእክቲ ተራዳእነት ናይ ነቢያትን ሐዋርያትን ጻድቃንን ሰማዕታትን ጸሎት ኣይትፈለየና ነፍሲ ባርያኻ ንሆ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ከምቲ ሐዋርያት ዝምሃርካዮም ኣብ ሰማያት ትነብር ኣቦና እንዳበልና ንጽዋዓካ ኣለና ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፍቃድካ ኩንታ ኣብ ሰማይ ከምኡ ድማ ምድሪ ይኹን ንዕለት መግብና ለመሃበልና ሕና ንዝበደሉና በደሎም ከም ዝሓደግናሎም በደልና ራእሳና እንደገልና ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግሥትን ሓይልን ክብርን ንዘለዓለም ናትካ ኢማ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹም ብሕልና ክድንግል ኢኺ ብስጋክ እውን ድንግል ኢኺ ኣደ እግዚኣብሔር ጸባኦት ጐይታ ሰራዊት ሰላም ለክለኹም ንስኺ ካብ ኣንስቲ ብርክተ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኸ እዩ ኦ ፍስሕቲ ደስ ይበልኪ ኃጢአትና ሰሪየልና ነፍቱ ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን።